ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናብ ናቕፋ ሕጂ ናበይ ኣሎ? ናብ ናቕፋ ሕጂ ናበይ ኣሎ? ይካሎ ጅግና ይካሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ ንጭራስ ፍጻመ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ ዕርዲ ቴስታ ዘንቆልቁል ምሩባ ፈልከትና ዶ ረኺበን ጸበባ ርኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ድያ ተቐበለን ከም ዛሬባ። ይከኣሎ ጅግና ይከኣሎ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጎስዕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕሰም ሰዓታ ኣብ ዓበትና ናብ ቃሕሰም ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ክኾብ ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባላይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ፋና ባና ናጽነት በሪሁ ወሊዑ ፋና ባና ናጽነት በሪሁ ወሊዑ ፋና ባና ናጽነት በሪሁ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ሃጸይነት ከሎ፣ ተደራቢ ሓይሊ ኸታር እንታይ ናኸተሎ፣ ተበራበር ሓፋሽ ሻምና ኣናትሎ፣ ታሪኽ ክፍጸም እዩ ገና፣ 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 ኣብ ውሽጢ መስርሕና። ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታር እንታይ ናኸተሎ፣ ተበራበር ሓፋሽ ሻምና ኣናትሎ፣ ታሪኽ ክፍጸም እዩ ገና፣ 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 ኣብ ውሽጢ መስርሕና። ናብታ ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምዃን ኣቢዋ እምበራታ ክንደይ እኳ ጽዒሩ። ዘበነ ጓዕጸጽ ውጥን ውራ ውራ ታሪኽ ፍጸም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ከስራ ዳና ምስ ውጹዕ ሓፋሽ ህዝብና። መጸግም ዘዋሪ ነባር ሰውራ ሓራሪ። ውዲት ዓለም ይቀየር ሜላታት ዓቐኑ ፈላለ ይኹን ክንዲ መዓት ታሪኽ ቃልሲ ሓፋሽ እንታይ ብዝንጋዓት ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብልን ሰጋእ፣ ህያው ምስክር ትሕልፍ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቀጥላ ብደምና ምስ ውጹዕ ሓፋሽ ህዝብና። መጸግም ዘዋሪ ነባር ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና፣ ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ክዕንበብ እዩ፣ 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 እዩ ፍትሓዊ መስመርና። መጸግም ዘዋሪ ነባር ሰውራ ሓራሪ። ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ኣብ ዓለምና ህዝብና ህዝቢ ኤርትራ እዩ። ንሰላም ኣዝያ ክብርቲ ምዃና ዝፈልጥ ክቡራት ዝኸፈለ እንተሎ እውን ህዝብና ህዝቢ ኤርትራ እዩ። እዚ ንትምክሕቲ ዘይኮነ ብግብሪ ፍረ ናቱ ኸኣ እዩ ደሴት ሰላም ተባሂልና ካብ ሙሉእ ዓለም ሓዊ እናተናኸሱ ኣብ ገዛና ግን ማይን ጸባን ዝነትዕ ዘሎ። ስለዚ ሲ እቲ ደሴት ሰላም ዝኸውን ንሰላም ክቡር ዋጋ ምኽፋላ፣ ክቡር ዋጋ ከም ዝተኸፍላ ንሰላም ምዕቃባ እውን ህዝብና ስለ ዝፈልጥ እዩ። ሕራይ እምበኣር ዓዲ ገሊኦም ተሓሪዶም ተቖሪጾም ክበሃሉ ከለዉ ኣባና ኸኣ ተፋቒሮም እዩ። ስለዚ እዚ ስለ ዝኣምን ከኣ ኣይጠራጠርን። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ትከታተልዋ ዘለኹም ምብላዕኻ ዝለመደ ክርእየካ የንባሁቕ እያ ትብል። ምብላዕኻ ዝለመደስ ክርእየካ የንባሁቕ ኣብ ዝብል ኣርእስቲ እዩ። ከምቲ ወትሩ ኩሉ ግዜ መደብና መደብ ደቂ ሓደ ልቢ ከምቲ ኩሉ ግዜ ድብለኩም እቲ ግዜ መታን ክንቁጠበሉ ምናልባት ን20 ደቂቕ፣ 10 ደቂቕ፣ 20 ደቂቕ ወይ ፍርቂ ሰዓት ክንጽበ ንኽእል። ካብኡ ንንዮ ግን ኩሉ ግዜ እቲ ክንምህሮ ወይ ክንመሃረሉ ኢለ ኣልዒለዮ ዘለኹ ኣርእስቲ ባዕለይ ኣብ ምግላጽን ኣብ ምትንታንን ተኣትየ ብድሕሪኡ ኣብ ምቕባል ከምዚ የለ ኩሉ ግዜ ሓበሬታ ይሕብር እየ። ምክንያቱ እዚ ኩሉ ግዜ እቲ ርእስቲ ባዕለይ ስለ ዘውፅኦ ኣብ መጨረሻ እውን ክዛዝሞ ስለ ዘለኒ። ግን ኩሉ ግዜ ንዓይ እንታይ የዕግበኒ እንተኢልኩምኒ ስንቀይ ዕጥቀይ ህዝቢ እንድዩ። ናይ ህዝቢ ድምፂ ከዓ ንዓይ የዕግበኒ እሞ ኣቐድም ኣቢልኩም እጃምኩም ክተበርክቱሲ ሃይ እንተትብሉኒ ክንደይ ምቁር ነይሩ። በዚ የማን ዕጥቀይ ንስኹም፣ በዚ ጸጋም ዕጥቀይ ንስኹም፣ ብድሕረይ ድርዐይ ንስኹም፣ ብቕድመይ ከዓ መብራህቲ ናተይ ኢኹም እሞ ቅድም ናይ ህዝቢ ክሰምዕ ደስ ስለ ዝብለኒ ሃይ በሉኒ። ከምቲ ልሙድ ሃይ ስጋዕ ትብሉኒ ግን ሓንቲ ከጋብዘኩም እየ። ከምቲ ልሙድ ኣብ ኢንባክስ ሃይ በሉኒ። ሰናይ ምክትታል ይግበረልና። ሕራይ። ሕራይ ደጊመ ሕጂ እውን ሰላምቶም ሕጂ ተኣትዉ ዘለኹም ካብ ራስ ቄሳር ክሳብ ራስ ሰመራ ናይ ምሻት ኣርእስትና ከምዛ ትሪእዋ ዘለኹም ምብላዕኻ ዝለመደ ክሪኤካ ኣምልኾኻ ዝብል እያ ክትከውን። ስለዚ ሃይ በሉኒ ከምቲ ልሙድ ኣብቲ ኢንባክስ ስጋዕ ሃይ ትብሉኒ ግን ሕጂ እውን ኣብኣ ሓንቲ ሙዚቃ እየ ከጋብዘኩም። እታ ግዜ ግን ክንጥቀመላ ኣቐዲምኩም ሃይ ተትብሉ ጽቡቕ ነይሩ። ጀምፕ በተር ካብ ድሕሪ ክትገብር ከኣኒ እዚኣ ሕጂ ካብዚኣ ከማን ንገዛ ምሳ። ሃይ ጀሚሮም ስለ ዘለዉ እቲ ግዜ ክንቁጥብ ናይ ሙዚቃ ግዜ ስለ ዘይኮነ ኣብ መንጎ መንጎ እዩ። ስለዚ ሃሎ ብፀይቲ ገነት ተኽሊት ከመይ ኣምሲኺ? መርሓባ፣ መርሓባ ሄኖክ። መርሓባ፣ መርሓባ ገነታ፣ ከመይ ኣምሲኺ? ድምፂ ውስኽ ኣቢልኪ። ሰላም ኢና፣ እግዚኣብሔር ይመስገን። ከመይ ቀኒኹም? ከመይ ኣለኹም ኩላትኩም ደቂ ሓደ ልቢ? ዋላ፣ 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 ከምዚ ትርእዮ ዘለኺ ብልዑልና ስተይልና ዝጎደለ ክንምልእ እዩ ዝበሃል ዘሎ ኣብዚ ገዛና። መቸም ከምዚ ትርእዮ ከሎ ፍሕሽውሽው ድበለ እዩ። በቃ፣ በቃ፣ ከምኡ ኢና ንደሊ። ኩሎም ሰላም በለለይ ደቂ ሓደ ልቢ። ሕራይ፣ ሰላምታኺ ጠዓመ ብሉ ኣለዉ። ሕራይ ብፀይቲት ገነት ተኽሊት። ሕራይ፣ ምስታ ኣርእስቲ ዶ ክኣቱ? እወ። ሕራይ፣ እወ፣ ምብላዕካ ዝለመደስ እንተረኣየካ እምባሆቕ ድያ ዘላ እታ ኣርእስቲ? እወ፣ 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 ክርእየካ እምባሆቕ እያ ዘላ። እወ፣ እንተረኣየካስ እምባሆቕ እያ። እወ፣ እንታይ ደኣ፣ ምብላዕካ ዝለመደስ እንተረኣየካስ እምባሆቕሲ፣ እዞም ጨምላቓት ዓጋመ፣ እዞም ረሳሓት፣ ቅድሚ ሕጂ፣ ቁስልና ይንሕኸኽ፣ የሕዋት ኢና ኢሎም፣ እዚ መለስ ዜናዊ ቀደም ከምኡ ኢሉ ተዛሪቡ ነይሩ። እዚኦም ከዓ ቁስሊ ሓኺኾምሲ ጨው ነስኒሶም እዮም። ነቲ ቁስልናስ ሓኺኾሞ ጨው እዮም ነስኒሶምልና። ስለዚ መሲልዎም ሕጂ ከም ቀደም ገዳፋት እዮም፣ ይገድፉልና እዮም ኢሎም። ኣሕዋት ኢና፣ ኢሳያስ ኣፈወርቂ ከዓ ግደፈልና ኢሎም ይዛረቡ ኣለዉ። በዓል ፀሃየ ዋላ ኣባይ ፀሃየ። ሕጂ፣ ከም ቀደም መሲልዎም፣ ሕጂ ግን ከም ቀደም ኣይኮናን ዘለና። ንሕና ገዳፋት እንዲና፣ ለዋሃት፣ ገዳፋት፣ ርህሩሃት ኢና። ፍቕሪ ንደሊ፣ ሰላም ንደሊ ኢና። ግን ከ እንድሕር በዲሎምኻ፣ ሓንሳብ በዲሎምኻ ተሕልፈሎም ኢኻ። ናይዚኦም ግን ጠላማት፣ ሓሳዳት፣ ሓዊ ዓይኖም፣ ርጉማት እዮም። እዚኦም ምዃኖም ጎረቤትና ከማን ዘሕዝን እዩ። ስለዚ ክርእዩና እዮም እዞም ባሃቑ፣ ኩሉ ሻዓ ከዓ ንዓና ክርእዩ ከም ባሃቑ ክነብሩ እዮም። ኣምባሂቖም ከዓ ይትረፉ። ንሕናሲ ከም ቀደም ኣይኮነን ዘሎ ልብና ዋላ ኣተሓሳስባና ተቐይርና፣ ተቐይርና ኢና። እሶም ኣብ ዓዶም፣ ንሕና ኣብ ዓድና። ሰላም ኣብ ደደለናዮ ንኹልና ሰላም ይግበረልና። ኣሜን። ሰላም ናይ ኣምላኽ። ኣሜን። ስለዚ ክርእዩና ከም ባሃቑ ክነብሩ እዮም ንዘለኣለም። ባሕርና ከም ባሃቑ፣ ባሕርኹም ገመል ስተየሉ፣ ገመልኩም ኣስይብሉ ነይሮም። ገመልና ጥራይ ደይኮኑ ዝሰትይዎ፣ ሕጂ ሙሉኣት እንስሳታት፣ ሙሉእ ሃገር፣ ሙሉእ ዓለም ዝሰትየላ እዩ። ንሳቶም ግን መሲልዎም ገመልና፣ ገመል ዝሰትየሉ ጥራይ መሲልዎም ይዛረቡ ነይሮም። ሕጂ ከዓ በዓት ሓርገጽ ዝነብዑ በዓል ኣባይ ፀሃየ፣ ግደፉልና እምበር፣ ኣሕዋት እንዲና፣ ኣብ ኤርትራ ከይድና ሜትና እንዲና፣ ኣብ ትግራይ መፂኦም መይቶም እንዲዮም ይብሉ። እዎ መይቶም ተሰዊኦም ስዋኣት ኣሕዋትና፣ እዞም ጀጋኑ ስዋኣትና፣ እዞም ክቡራት ኣብ ደይ ዓዶም ከይዶም እዎ መይቶም ንሰላም፣ ንፍቕሪ፣ ንሓድነት ኢሎም። ግን ከ ጠላማት ስለ ዝኾኑ ጠሊሞምና። ሕጂ ከዓ ክርእዩና ከም ባሃቑ ክነብሩ እዮም እምበር ንዓናስ ኣይረኽቡናን እዮም፣ ዕድል ረኸቡ። ከምዚ እንዳበልኩ ዘረባ ይዓጹ። Thank you፣ ዓወት ገነታ። ንሓፋሽ። ዓወት ንሓፋሽ። ኣነ እውን የመስግነኪ ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ። የቐኒየለይ ብፀይቲ ገነት ተኽሊት። Thank you። ሕራይ፣ ካልኦት ተለኹም እውን ክርእየ፣ እቲ ግዜ ክንቁጥብ ሃይ ተበልኩም ፅቡቕ እዩ። ሚኪኤል፣ ኦኬ፣ ድሕሪ እዛ ሓፍትና ሃበኒ። ሕራይ። ሚኪኤል በረኸት፣ ሚኪኤል በረኸት ኦሜጋ። ሃሎ ሚኪኤል። መርሓባ ሄኖክ። ከመይ ኣምሲኻ? ደሓን ዶ? ሰላም፣ ሰላም፣ ሰላም። ደሓን ዶ ቀኒኻ? ግርም፣ ግርም። ሕራይ፣ ትከታተለና ኣለኻ መስለኒ ኣብ ላይፍ ኢና ዘለና። ጀሚሩ ቁሪ ኮይኑ ገለ። Anyway፣ ኣትሊስት ኣንቢበ ጸኒሐ በዚ ዝቐነየ ኩነታት። ሚኒስትር ኣባይ ፀሃየ፣ መስራቲ ህወሓት፣ ንእሽተይ ተዛሪቡ ነይሩ፣ ሓፃር ቪድዮ ነይረ፣ ኩሉ ክሪኦ፣ ግን ንእሽተይ ዓው በል ድምፂ። ፖይንት ሒዘ ወፅየ። እወ። ያ፣ ንእሽተይ ፖይንት ሒዘ ወፅየ ካብታ ዝበላ ደጋጊሙ፣ ብሓንሳብ ተቓሊስና ኢና ኢሉ ኣብ ሰውራ፣ ሰውራ ከሎ ማለት እዩ። ያ፣ እዚ ሪያሊቲ እዩ፣ ኩላና ንፈልጦ ኢና። ምድጋም እውን ኣየድልዮን እዩ፣ ግን ተዛሪብዎ ስለ ዝኾነ፣ ኦኬ። እዛ ዘረባ እዚኣ ግን ናይ ኣባይ ፀሃየ ኣቐድም ኣቢሉ ክዛረባ ነይርዎ። ሕጂ እቲ ግዜስ ኣይኮነን። Anyway፣ ድሒሩ፣ ቁሩብሲ ድሒሩ። እዚ ሕጂ መዓስ ክዛረቦ ነይርዎ? እንተወሓደ ኣብቲ ናይ ህወደግ መለስ ከሎ ወይ ሃይለማርያም ደሳለ ከሎ ኣንተ ክዛረቦ ንሕና ኦኬ፣ ህወሓትሲ ብልቦም ንናይ ህዝቢ ኤርትራ ሓልዮም ብሓቂ ክስታይ ይገብሩ እዮም ዋላ እቲ ክስታይ መልና ነይርና። ሕጂ ግን እታ ኩነታት ኣብ ዓቕሊ ጽበት ወይ ኣብ ሓኒካ ከለኻ ዝዝረብ ዘረባ ግን ምናልባት ነቲ ናይ ህዝቢ ኤርትራ ክስታይ ከደናግር ይኽእል እዩ እየ ድብል ኣነ ብናተይ። እቲ ኩነታት ሕጂ እቲ ናይ ኢትዮጵያ ስለ ዝተቐያየረ ከይከውን ንሳ ክብለካ ኢለ ሄኖክ ሓወይ። ዝኾነ ናትካ ርእይቶ ተልዩ ወይ ተዓዘብቲ ከኣ ዕድል ክህብ እየ። Anyway, thank you. ኦኬ፣ thank you። የመስግነካ ኣነ እውን ሚካኤል በረኸት። የቐንየለይ። Thank you። ሕራይ። ኦኬ። ልዋም ገሬ፣ ልዋም ገሬ። ልዋም ገሬ። ሃሎ። ሃሎ፣ ሃሎ፣ ሃሎ። ሃሎ፣ ኣቦና ወዲ በርሀ፣ ከመይ ኣምሲኻ? ሰላም፣ ከመይ ኣምሲኹም? ደሓን ዶ ኣምሲኻ? ኩሉ ሰላም እዩ፣ ደሓን ዲኻ? ሕራይ፣ ንተኸታተልቲ መደብናን ኩሎም ኣብ ደገን ኣብ ውሽጥን ኣብ ሰራዊት ኤርትራን መንግስቲ ኤርትራን ህዝቢ ኤርትራን እንቋዕ ኣብዚ ርሑስ ሓድሽ ዓመት ከብጽሓና፣ ካብዛ ቁሩብ ተዋሲኣ ዝሓለፈት ዓመት ዝበለጸ ዓመት ክገብረልና ኣምላኽ ፍቓዱ ይኹን። ኩሉ ዓመን ወእንቱም ብኼር፣ ኩሉ ሓደ ኣብዚ ቦታ ዝከታተል ዘሎ ሽኩራን፣ ኩሉ ሽኩራን ዓመት ንጥዕና ይግበረልና፣ ናይ ሰላም ይግበረልና። እዚ ዓመት ሓያሎ ተርእታት ተሰሪሖማ ሓሊፎም እዮም። እዛ ትመጽእ ግን ነቲ ኩሉ ትዛዝምን ዝበለጸ ዓወት ኣብ ዝበረኸ ክትኮነልናን ናይ ጥዕናን ሰላምን ፍቕርን ክትኮነልና እግሪ መንገደይ በዚ ይላቦ ወይ ከዓ ሓሳበይ ይህብ። ብዝኾነ ናብቲ ርእሲ ገጽና ካብታ ርእሲ ክንከይድ ንእሽተይ ርእይቶ ክንህብ ከም ዝበልዎ። ምኽንያቱ እንታይ ዝብሉ ዓረብ ክምስሉ ከለዉ ሲ ኣልቁንያ ኣሕሰን ብኸሽመል ሲዱ ይብሉ። ደርፍስ ብመልሓስ ዋንኡ ክድረፍ ከሎ እዩ ጥዑም ስለ ዝብሉ፣ እታ ርእሲ ውፂእኻያ ስለ ዘለኻ ክንድቲ ዝሓሰብካሉን ከተውፅኦ ከለኻ ዝሓሰብካዮን ስለ ዝኾነ ንዓኻ ንገድፎ ዝርዝሩ። ብዝኾነ እንዳረኣካ ምብላዕኻ ዝለመደ እንዳረኣካ ምብሃቑ ዝበሃል ኣባይ ፀሃየ ወይ ኣባይ ገብረክርስቶስ ወይ ደብረፅዮን ዘይኮነ ኢትዮጵያ ምስናይ ንዕኦም መሻርክቶም ካብ 52 ኣትሒዞም ንዓና ህዝብና ኣየድልዮም እዩ፣ መሬትና እዩ ዘድልዮም። ስለምንታይ ንሕና ዕድልና ድዩ ኮይኑ ኣጋጣሚ ኣብ ዕይንቲ ቦታን ሃብታምን ጽብቕትን ብልጽትን ካብ ኩሉ ናይ ቀይሕ ባሕሪ ኩርናዕ ሃብታም ሃገር ብወደብን ብመሬትን ዝኾነት ሃገር ተፈጢርና፣ ጸላእትና ኸኣ ብማዕረቲ ጽባቐና ስለ ዝጥምቱና ከም ባህኡ እዮም ዝነብሩ። ሕጂ ነባይ ፀሃየ ንገለ ኢልና ሕፅር ቢልና ከይንሪኦ፣ ብመሰረቱ ደስ ኢልዎም ዘይኮነ ወይ ጽቡቕ ጌርና ዘይኮኑ፣ እቶም ሕጂ ኣለኹ ኣለኹ ዝብሉ ዘለዉ ርእሰ ማላውያን ወይ ከዓ ምዕራባውያን፣ እሶምን ካልኦትን መሻርክቶምን ዋላ እቶም ኣብቲ ከባቢና ዘለዉ ከም ደሓን ኣብዚ ከባቢ ባሕርና ዘዕለቕልቑ ዘለዉ ትማል ሓንቲ ኩንታል ተምሪ ክሕግዙና ኣይከኣሉን። እኳ ዳ ከጻብቡልና ዝነበሩ ምዃኖም ታሪኽ ናይ ትማል ኣደባባይ ዝምስክሮ እዩ። ስለዚ ብሰፊሕ ኣጠማምታ ክንርኢ ይግባእ። ኤርትራ ኣብ ዞባናን ኣብ ከባቢናን ምስዚ ኩሉ ነውፂ፣ ምስዚ ኩሉ ናይ ጸላእቲ ውዲታት ግን ኤርትራ ኣቐድም ኣቢልካ እውን ኢልካ ነርካ፣ ጸላእቲ ናይ ሰላም ክትብል ከለኻ ጽቡቕቲ ዘረባ ዘይትርሳዕ ኩሉ ክሕዛ ዘለዎ። ሰባት ኣብ ነንሕድሕዶም ዝባልዕሉ፣ ኣብ ነንሕድሕድና ንፋቐረሉ፣ ተዋሓደ ብጉዳይና ንሓስበሉ፣ ወፊርና ንኣትወሉ፣ ብቐቢላ፣ ብሃይማኖት፣ ብኣውራጃ ዘይንገራጨወሉ፣ በዚ ዝተዓስቡ ወናማት ዝመስሉ መንባሕቕቲ እውን እንተኾኑ ደቂ ሃገር ብሽዱሽተ ጉጅለታት፣ ሰለስተ ብጉጅለ ክርስትና ዝመስሉ፣ ሰለስተ ብጉጅለ እስልምና ዝመስሉ፣ መቁጠሪ ዘይብሎም ጣኦታውያን ብዝገብርዎ መናወራ እውን ዘይፈናቀር ህዝቢ ኤርትራ ናይ ብሓቂ ዮሃና ዝግብኦ። ጸላእትና ከም ባህኡ ዝኽእሉ ብምኽንያት ዝብላዕ እዩ። ኩሉ ግዜ ከልቢ ናብ ጥቓኻ ደቂሱ ከሎ እንተዘይደርቢኻሉ ኣንቃዕሪሩ ነታ ኢድካ ካብታ ማእዲ ተልዕላ ቁሊሕ ክብል ከምዚኣ ኢሉ ክቆልበካ ዝደሊ። ስለዚ ንዓና ዝብላዕ ስለ ዘለና ከምዚ ክገብሩ ባህርያት እዩ እሞ ብኣንፃሩ ግን ንሕና ፀርፍን ሃጠው ቀጠውን ስምዒትን ድራማን ገዲፍና ፅልእን ቅርሕንትን ገዲፍና ግዝያዊ ምቅያምና ገዲፍና ኣብ ዝለዓለ ኩርናዕ በብዝመፅዎ ክንገጥም ክንክእል እንድሕር ኮይና ዘይክንድህለል የብልናን። ከምቲ ዝበልካዮ ከምቲ ርእስኻ መሪሕዎ ዘሎ ሎሚ ንዓና መሰረታውያን ወያነ ድዮም ፀላእትና ካልኦት ክብል ተኽኢለ ኣነ ብናተይ ትዕዝብትን ናተይ መዕቀንን ስለ ዘለኒ ንግዜ ዝገድፎ። ስለምንታይ ወያነ ሕጂ ንዓይ ፀላእተይ ንፈተውተይ ንክኾኑ ኣይክእሉን እዮም። ስለምንታይ ንባዕ ነብሱ ዘይከኣለ ሰብ ክፀልእ ንክፈቱን ኣይክእልን እዩ። ኣባይ ፀሃየ ከምዚ ሓውና ክብሎ ዝፀንሐ እዚ ሽሞም ስለ ዘይፈልጦ ሚኬለ ወ ክብሎ ዝፀንሐ ከምኡ ሓፍትና ገነት ክብረት ይሃባ ነቲ ሽማ ኣይፈለጥክዎን። ኣባይ ፀሃየ እቲ ናይ ህዝባዊ ወያነ ሓርነት ትግራይ ጥራሕ ዘይኮነስ ናይ ተጋድሎ ሓርነት ህዝቢ ትግራይ መስራቲ ናይ ኢዱን ኢፒዲኤም እዚ ሕጂ ወያነ ዝተባሃለ ተጋድሎ ሓርነት ዝብል ዝነበረ ሓራ ትግራይ ዝብል ንኤርትራ ሒዙ ሓሸዋ ምላሽ ምስ ኤርትራ ዘዳውበና እውን ከም ክሊ እውን እንተኾነ ከም ክሊ ከም ሃገር እሞ ንግደፎ ሃገሮም እያ ኤርትራ ትመፃፅኦም። ቀይሕ ባሕሪ ንምርካብ እቲ ውዲት ነይሩ። ኢሎም ኣይነቐሉን። በዓል በይሉን በዓል ልኡል መንገሻ ምስ በዓል ትታለው ምስ በዓል መን መን ኣነ ሓሙሽተ ኣድግን ሻዱሻያን በቕሊ ከለዎም በጋጣሚ ፈልጦም እየ። ስለዚ እንታይ ኢና ክንብል ሕጂ ካብ ፃባ ዘይተረኽበስ ካብ ማይ ጨባ ሕጂ ካብ ወያነ ንዝገብርዎ ነገር ሃልዩ ይኮነን ሃመማን ዘይቀተለ ቅሕር እምበር ንባዕሎም ክድሕኑ ይክእሉን እዮም። ስለዚ በዚ ከዓ እዮም ዓቕሊ ፅበት ዕንፆ ዕንፆ ንማዕፆ ብባንዴራን ብገለን ዕለቕሊቖም ኣብ ሰላማዊ ሰልፊ ዝውዕሉ ዘለዉ ስራሕ ገዲፎም እዮም። ሓደ ነገር ክጠፍእ ከሎ ከዓ ከምኡ ይገብር። ዋላ ንህቢ ካብ ጎድኡ እንድሕር ተተንኪፉ እንድሕር ውሽጡ መይቱ ክነፍጥ ደልዩ ኣብ ደገ ዝዕገርግር ፈቐዶ ቆፅሊ ይሰፍር። ስለዚ ሓደ ፖለቲካዊ መነፀር ክህልወና ኣለዎ። የግዳ ካልኦት ኢትዮጵያውያን ከ ብናተይ ኣረዳድኣ እዚ ብልቦና ክትሓዝ ዘለዎ እምበር ናይ ብሓቂ ወናማት ፈተውትና ዝኾኑ ኮኑ ኩሎም ከምቲ ዝበልካዮ እምባሆቕ እዮም ዘለዉ ኣይሃቦም። ከምቲ ኣብ ድራማ ጅሮም ቆቋሕ ዘሎ ደይ ሰብ ደሓን ነቒሎም ኣይሃቦም ኣየጨብጦም ኣይዕውቶም ዝበለቶ ታንኪ ኣይዕውቶምን ሓድነትና እዩ እምበር እዛ ሃገር እዚኣ ንኸይንብተን ብዓጥሚ ተነዲቓ ንኸይንፈላለ መስዋእቲ ዝሓለፈላ ዋጋ ኩሉ ዝተኸፍለላ ክብርቲ ሃገር ስለ ዝኾነት ብዘይ ቃል ዓለም ነዊሕ ቃልስን ስራሕን እውን ሕጂ ድልየና ኣሎ። ብሩኽ ሓድሽ ዓመት ይግበረልና። ከምቲ ዝበልካዮ ፅቡቕ ኣርእስቲ እዩ። እንታይ ግን ከተኣሳሰር ደልየ ኣጭብጥ ኣቢልና ኣብ ዝሞቱ ኣብ ጉድጓድ ዘይኣተዉ ሳንዱቕ ዘይተረኽቦም ሬሳታት ኣይንዛረብ። ኩንኡ እውን ክንጥምት ይግባኣና። ኣብ ኩንኡ ክነስተብህል ይግባኣና። ግዝያዊ ውሕጅ ክወስደና የብሉን። ብግዝያዊ ሓጎስ ክንሰክር የብልናን። ብግዝያዊ ዓወት ክንሰክር የብልናን። ብግዝያዊ ኩነታት ከዓ ክንስነፍ የብልናን። ከምቲ ባህሪ ህዝባዊ ግንባር ምክንያቱ ካብ ዓዲ ጎንበሎ ካብ ዓዲ ያዕቆብ ሳሕል ተመሊሽካ ካልኣይ ምግዳል ምውዳቕን ምትሳእን ናይ ቃልሲ ባህሪ ስለ ዝኾነ ብዝኾነ ሓድሽ ተርእዮ ክንጉህር ወይ ብዝኾነ ዘጋጥም ከዓ ክንደክም ዘይኮነ ልዕሊ ኩሉ ሓድነትን ፍቕርን ናይ ዝኾነ ይኹን ሰባት ብፍላይ እዞም ኣብዚ ሜዳ ንቀላቐል ገዛ ይባ ገዛ ካባ እንዳ ክሶባ እንዳ ክስቶባ ክህልወና የብልን። ስለቲ ሓያል ፃዕርኹም ዘይሕለል እናመስገንኩ ንዝረኣዩ ኣሉታዊ ሸነኻት ከዓ ፈውሲ ሓሞት ኢልካ ዝሓረድካያ ሓሞት ትስእነላ ስለ ዝኾነ ቀንዲ ዓይንናን ርእስናን ኣብዚ ኩሉ ዓለማት ዘሎ ብፍኒስትራ ምስ ኣነ ኣብ ዓራተይ ከለኹ እቲ ሓደ ኣብ ምድሪ ቤት ከሎ እቲ ሓደ ኣብ ክሽነ ከሎ ተራኽቡና ዘለኹም እዚ መራኸቢ እዚ ክምዕብል ናይ ፍቕሪ ናይ ሓድነት ደም ስኑ ዝውሕጥ ክኸውን ከዓ ንእግሪ መገዲ ይላቦ። እዞም ደም ባሁቕ ዘለዉ ግን ወይልኦም ፃፀ ከኣቶም ሃመማ ከኣቶም እንተዘይኮይኑ ኣፎም ሃህቢሎም ክተርፉ እዮም። ድሕሪ ሕጂ ደም ባሃቆ እንተንባሃቆ ኣይረኽበናን እዩ። ተማሂርና ኣሊና። እታ ቀዳመይቲ ንኩሉ ተሃስየና ዝነበረት ቃል ዓለም ዘይብላ እገዳ ትበሃል ፀልማት እያ። ድሕሪ እዚ ናብዚኣ ክንምለስ ከዓ ኣይንኽእልን ኢና። ንሕና ዘይኮንናስ እቶም ሒዞሞ ዘለዉ ወናማት ነቲ ስራሕ ብውሕሉል ኣገባባት ክኸይድ እዩ፣ ኩሉ ከይድ እዩ። ኣባይ ፀሃየ ኣሕዋት ምዃንና ምንጋር ኣይኮንናን ንደሊ። መቃብር ኮምቢያ ኣነ ውዒለዮ። ዝኾነ ሰብ ክሓተኒ ተደልዩ ከይወፃኹ ይሕተተኒ። ጠንቂ ናይ ወራራት ምጅማርን ስጋብ መወዳእቱ ዕለት 14 ኩናት ክሳብ ናይ ኣልጀርስ ዕለት 18 ወርሒ 6 ናይ ተፃብኦ ጠጠው ምባልን ክሳብ ናይ ወርሒ 12 2000 ዓመተ ምህረት ወርሒ 12 ዕለት 12 ናይ ኣልጀርስ ስምምዕን ኣብቲ ግንባር ስለ ዝነበርኩ ሎሚ ኣባይ ፀሃየ ክዳህለና ይክእል፣ ኣሕዋት ምኳንና ክነግረና ይክእል። ድስትን ኩስኩስን ክሰርቕ ፀኒሕካስ ኣሕዋት ኢና ምባል ኣይኮነን። ንሕና ብመሰረቱ ግን ድስትና ይውሰዱ፣ ብዕራይና ይውሰዱ ኣይውሰዱ ኣይኮነን፣ ኣግማልና ይውሰዱ ኣይኮነን። እዚ ኩሉ ከምቲ ኩሉ ሻዕ ትብሉ ሓቂ እዩ። ግን እንታይ እያ ዝብል ኣነ ብመሰረቱ እዮም ኣሕዋትና ኮይኖም ዘይፈልጡ። ንሕና ኤርትራ ኢና ንበሃል፣ እሶም ኢትዮጵያ እዮም ዝበሃሉ። ስለዚ ብጉርብትና እዩ። ሓትኖይ ኣብኡ ከይዳ ትውለድ፣ ኣብ ምኡነት ሓደ ትውለድ፣ እንድሕሪ ሓደ ይምሰል ሕብርና፣ ጸሎትና ሓደ ይምሰል፣ ቤተክርስትያንና ሓደ ይምሰል። ኣነ ቤተክርስትያን ኣይኮነን ሓወይ ንዓይ። ኣነ ሓምድ እድሪስ ዓወተን ዓልየትን እዮም ኣሕዋተይ ንዓይ። እዚኦም ከዓ ንድሕሪት ኣይቁነናን እየን፣ ዛህባያ እየን ዝቁነና። እዚአን እየን ኣሕዋተይ። ኣስላም እዮም ኣሕዋተይ፣ ኣስላም እዮም ኣሕዋተይ፣ ክርስትያን እዮም ኣሕዋቶም። እቶም ብሓንሳእ ንወድቕ ንትስእ ኣሕዋት ንበሃል ንሕና ኢና፣ እዞም ትሽዓተ ብሄራት። እሶም ግን ጎረቤትና እዮም ዝበሃሉ። እንድሕሪ ሓደ ወዲ ዓዲ እንግሊዝ ወሊድላ ሓፍትና ወይ ስኻ ካብ ዘለኻዮ ዓዲ ወሊድካ ኣሕዋትና ክኾኑ እቶም ብስምካ ስኻ ኢኻ ንዖም ወሊድካ ኣሎም። ሓውና ዝወለደሎም ከዓ ንብሎም፣ ወዲ ሓውና ንብሎ ነቲ ቆልዓ ምናልባት። ስለዚ ብብሱል ክንሪኦ ይግባኣና። ዘረባ ከዓ ኣንዊሐ ንካልኦት ዕድል ክህብ መታን ከምቲ ትብሎ ግዜ ኣኽለካኒ ዘሎ። የቐንየለይ። ወትሩ ዓወት ንሓፋሽ። ዓወት ንሓፋሽ። የቐንየልና ኣቦና ወዲ በርሀ። ኣነ እውን የመስግነካ ብስመይን ብስም መደብ ደቂ ሓደ ልብን። የቐንየለይ። ሓራይ። ኦኬ። ኦኬ። ሪኣክሰፕት። ኦኬ። ኦኬ። ሓራይ ካልኦት እውን የለኹምን መስለኒ እንተዘይተጋግየ። ናይ ቀደም ብዙሕ ስለ ዘለና ኣነ ካብዚ ሕጂ ደኣተዎ ሰዓት እየ ድርኢ። ኦኬ። ምናልባት ሓንቲ ምልስ ኣቢለ ንድሕሪት ከስምዓኩም እየ። ምክንያቱ ኩሉ ግዜ ካብ ሕሉፍ እንድሕር ዘይትመሃር ኮንካ መኽስብካ ውሑድ እዩ። ካብ ሕሉፍ ክትመሃር ኣለካ። ኦኬ። ራይ፣ ናብዚኣ ክመልሰኩም እየ ሓንሳብ። ጽን ኢልኩም ስምዕዋ። ኣቦይ ቀናዝማች ተስፋ ስላሴ ኪዳነ፣ ጋዜጠኛ ኣብ ስደት። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ሚኒስትሪ ዜና እናሰራሕኩ ከለኹ እቲ ሓበሬታ ብኸመይ መጺኡኒ፣ መን ምስ መስፍን ተስፋ ስላሴ ኣራኺቡኒ ይዝክሮን። ኣቶ መስፍን ወዶም ንቐናዝማች ተስፋ ስላሴ ኪዳነ እዩ። ብምትሕብባሩ ብዕለት 27 ወርሒ 7 1998 ኣብ ቃሓውታ ናብ መንበሪ ቤት ኣቦይ ቀናዝማች ተስፋ ስላሴ ኪዳነ ከም ዝኸድኩን ንኣስታት 3 ሰዓታት ቃለ መሕትት ከም ዝገበርኩሎምን ዝመዝገብክዎ መዘከሪታት የረጋግጹ። ዝሃቡና ሓበሬታ ብኸመይ ተጠቒመሉ እውን ዝርዝር እኳ እንተዘይዘከርክዎ፣ ህቡብ ደራስን ናይ ታሪኽ ተመራማርን ኣቶ ኣለምሰገድ ተስፋይ ዝጸሓፍክዎ ኣንቢቡ፣ ወይኒ ገረዝጊሄር ኣሰንያቶ ኣብ ቤተይ መጺኡ ናብኦም ክወስዶ ሓቲቱንስ ኣራኺበዮም ነይረ። ኣቦይ ቀናዝማች ተስፋ ስላሴ ኪዳነ ሽዑ ቅድሚ 20 ዓመታት ወዲ 92 ዓመትን ብመስፍን ወዶምን ቤተሰብን ፈላጢኦምን ኣቱም ተባሂሎም ዝጽውዑን ዕድመ ምድፋእ ነቲ ምስ ጉልበቶም ዝነበሮም ዝናን ክብርን ከም ዘየጉድለሎም ክዕዘብ ከኣልኩ። ሜስ እምበር ማይ ሰትዮም ዘይፈልጡ፣ ናብርኦም ጠልን በረኸትን ዝነበሮ ቀይሕ ጉልቡት ግሩም በዓል ሻም ሰብኣይ ኣቦይ ቀናዝማች ተስፋ ስላሴ ንመብዛሕትኡ ዝሓለፍዎ ጉዕዞ ህይወት ዘይርስዑ፣ ብዕለታትን እዋንን እናዘከሩ ኣዘንተውለይ። ሓደ ሓደ ዝዓቀብክዎ ሰነዳት እውን ነበሮም። ኣብ ምቕራብን ምንባብን ድማ ወዶም ኣቶ መስፍን ተስፋ ስላሴ ይተሓጋገዞም ነበረ። ዳርጋ ኩሉ ናይ ስራሕ ግዜኦም ኣብ ኢትዮጵያ፣ ብዝያዳ ኸኣ ኣብ ትግራዮም ኣሕሊፎሞ። ዕላልና ኣብቲ ብምኽንያት ባድመ ኣብ መንጎ ኤርትራን ኢትዮጵያን ኲናት ዝተጀመረሉ ኣሰንባዲ እዋን እዩ ዝነበረ። እወ፣ ብዛዕባ ባድመ፣ እዛ ካብ ዜሮ ንእለቱ ናብ ሄሮ ዝተቐየረት ጉዳመኛን ዕድለኛን ኤርትራዊት ዓዲ። ስማ ካብ ኤርትራን ኢትዮጵያን ሓሊፉ ዓለም ፈሊጥዋስ ገና እውን ህቡብነታ ኣይወደቐን። ኣነ ኸኣ ከም ሰበይ ቅድሚ 20 ዓመታት ብዛዕባ ባድመ ጽሒፈን ሕጂ ኸኣ እደግሞ ኣለኹ። ኣብዚ ቅነ እዚ ካብ ኢትዮጵያውያን ብሓፈሻ ካብ ትግራዎት ከኣ ብፍላይ ዝስማዕ ዘሎ ድምፅታት ብፍላይ ከኣ እቲ ባድመ ናትና እኳ እንተኾነት ዓለም ካብ ፈረደትና ንሰላም ክንብል ንኤርትራውያን ዘይንህቦም ዝብል ከም ትካቦ ንመጽውተሎም ዘስምዕ ዘረባታት ዝያዳ መዘከሪታተይ ክፍትሽ ኣተባቢዑኒ። ቅድሚ 20 ዓመታት ኣቦይ ቀናዝማች ተስፋ ስላሴ ኪዳነ ዝሃቡኒ ሓበሬታ ኸኣ ረኸብኩ። እዚ ሓበሬታ ንዝሰፍሐ መጽናዕቲ መበገሲ ክኸውን ስለ ዝኽእልን ብዛዕባ መጻኢ ክትሓስብ ሕሉፍ ክትውከስ ኣገዳሲ ስለ ዝኾነን ቃል ምስክርነት ኣቦይ ቀናዝማች ተስፋ ስላሴ ኪዳነ ከም ዘለዎ ኣቕርበልኩም። ነቲ ናይ ኣስታት 3 ሰዓታት ዕላል ጸሚቐዮን ናይ ጽሑፍ መልክዕ ኣትሒዘዮ እምበር ኣብ ትሕዝትኡ ዝገበርኩሉ ለውጢ የለን። እቲ ቅድሚ 20 ዓመታት ዝጸሓፍክዎ ክረኽቦ ስለ ዘይክእል ገለ ኣስማትን ኣሃዛትን ጌጋ እንተተረኺቡ ኣቐዲመ እቕሬታ ኣሓትት። ቃል ምስክርነት ኣቦይ ቀናዝማች ተስፋ ስላሴ ኪዳነ እዚ ዝስዕብ እዩ። መሬት ኩሉ እያ። መሬት ትንፋስ ብርኪ። መሬት እውን ዝተዓመፀ ከብዱ ክመልእ ሰላም ረኺቡ ናብኡ ክኣቱ ማለት ነበረ። ክብረት ዕብየት መሬት። ብ1935 ኣብ መዓስከር ጥልያን ኣብ ትሪፖሊ 3 ዓመትን መንፈቕን ገይረ። ብድሕሪኡ ብኢትዮጵያ ብ1941 ኣብ ጎጃም ክፍለ ሃገር ደጋምት፣ ደጋድም፣ ደንበጫ ኣመሓዳሪ ነይረ። ብ1943 ክሳብ 1962 ኣብ ታሕታይ ኣድያቦ ዓዲ ሃገራይ ኣመሓዳሪ ኮይነ። ብድሕሪኡ ብ1971 ፈረንጂ ናብ ኣኽሱም ተቐይረ ጥሮታ ወፅየ። ብያራ ባድመ፣ ዓዲ ሓርማዝ፣ ኣንበሳ፣ በረኻ ጸሊም ኮሎ እየ ዝፈልጦ። ሽራሮ ሰብ ዝበሃል ዓዲ ይነበሮን። ኣብ ዓድታት ኣዝሖ፣ ገባስዓ፣ ማይ መልዖ፣ ምሕምባስ ኣባጊዕ፣ ሕረት፣ ዓዲ ኣውዓላ፣ ኩሉ እንዳሊሎ ምላሽ ዝበሃል ዓድታት ኤርትራውያን ባዕልና ዋዕላ እናገበርና ጣይሽናዮ። ንሕና ኤርትራውያን ኣብቲ ከባቢ 54 ታቦት ኣእቲና። ትግራዎት ግን ታቦት ይሰርቁናን ኣብ ግዜ ፌደሬሽን ብፍላይ ጎንፂ ይገብሩልና ነይሮም። ሎሚ ደኣ ኩሉ ፈሊጥዎ እምበር ትግራዎት ንኤርትራውያን ክወሩና ሓድሽ ኣይኮነን። ቅድም እውን ብ1957 ፈረንጂ ወረዳ ጽምብላ፣ ወረዳ ኣስገደ፣ ሽራሮ፣ ጥምብላ፣ ኣስገ፣ ሰየምቲ ኣድያቦ፣ ሓደግቲ ዝበሃሉ ወረዳታት ኪዱ ንኤርትራውያን ውረርዎም፣ ዝዘመትኩሞ ንዓኹም ተባሂሎም ገዛ ኣትዮም ኩሉ ዝስከምዎ ጠስሚ ከይገደፉ ወሲዶም ብዕራይ ሓሪዶም በሊዖም ከይዶም። ኣብቲ እዋንቲ ብ1957 58 ሸፋቱ ንጸዓዱ ከቲሮም ዘሚቶሞም ነበሩ እሞ መንግስቲ ኸኣ ንኹሉ እቲ ከባቢ ዓድታት እቲ ገንዘብ ክፈልዎ በለ። ሽዑ ትግራዎት ካብ እንዳሊሎም ምላሽ መሬት ኤርትራ እዩ፣ ኤርትራውያን ይኽፈልዎ ኢሎም። ሽማግለታት ኤርትራውያን ከኣ መሬትና ምዃኑ ቅድም ብጽሑፍ ኣረጋግጹልና ኢሎም ሓተቱ። ትግራዎት ብጽሑፍ ኣረጋጊጾምሎም። እቶም ኤርትራውያን ከኣ እንቋዕ መሬትና ምዃኑ ኣመንኩም እምበር ነቲ ገንዘብ ንኸፍሎ ኢሎም ከፊሎሞ። እቶም ሽዑ ሽማግለ ዝነበሩ ክልተ ኤርትራውያን ሊባን ዝዓዶም ከንቲባ በላይ ኢማምን ዴዳ ዝዓዶም ከንቲባ ተስፋ ማርያም ኣበድን እዮም። ባድመ መጀመርያ ሰብ ዝኸረማ ድማ ብ1956 ዓመተ ምህረት እዩ። እቶም መጀመርያ ዝመጹ ኸኣ ይዕብዮ መንግስቱ ዓዲ ሕምብርቲ፣ ጋርዛ ሃውኪ ዓዲ ሕምብርቲ፣ ባሻይ ማሕሪ ገረንስአ ዓዲ ሕምብርቲ፣ ገብረ እዝግሄር በራኺ ዓዲ ሕምብርቲ፣ ኣረቃ ዘርአ ዓዲ ሕምብርቲ፣ ሻድሻይ ከኣ ኣነ ባዕለይ ዘነባበርክዎምን ዝጨራሕኩሎምን እየ። ንመጀመርያ ግዜ እዞም ሽዱሽተ ደቂ ሕምብርቲ ብ1956 ንባድማ ሕምብርቲ ከሪሞማ ባዕለይ ኣጣይሰዮም። ንዴዳ ዘጣየሱ ኸኣ ቀዳማይ ሸቃ ስባቱ፣ ካልኣይ ባሻይ ፍስሃ ተስፋጼን፣ ሳልሳይ ገብረዝግሄር ተስፋጼን። እዞም ሰለስቲኦም ንመጀመርያ ግዜ ንዴዳ ኣጣይሶማ። ንደንበ ገዳሙ ኸኣ ደቂ ደሽም ዝዓዶም ኣቦይ ገዳሙ ስለ ዝመስረትዋ ብስሞም ደንበ ገዳሙ ተባሂላ ተጸዊዓ። ዓዲ ማእለል እውን ከምኡ ንሸቃ ገርህላሰ ማእለል ብሽም ኣቦኻ ጸዋዓዮ ኢለዮ ዓዲ ማእለል ተባሂላ ሽዑ ጨሪሕናዮ። ነዚ ደቂ ዘርኡ ዝመስረተ እውን ኣቦኡ ነዚ ሕጂ ወዱ ኣብ ኣስመራ ዘሎ ምስ በሉ ኣቦይ ተስፋስላሰ መስፍን ወዶም ዋና እንዳ ኦሎምፒክ ኤሌክትሮኒክ ኢሉ መለኣሎም። ኣቦይ ተስፋስላሰ ይቕጽሉ። ብ1963 ልኡል መንገሻ ስዩም ረዳእዝጊ ዝብልዎ ናይ ሕርሻ ክኢላ ኮይኑ ናቶም ሕርሻ የካይድ ነይሩ። ልኡል መንገሻ ነዛ ኤርትራውያን ደቂ ሕምብርቲ ዝመስረትዋ ባድማ ሕምብርቲ ትበሃል ዝነበረት ተሪፉ ባድማ ይርጋ ትበሃል ኢሉ ኣዚዙ። ኣቦኡ ንመንገሻ ክፍክሩ እንከለዉ ኣባ ይርጋ ይብሉ ስለ ዝነበሩ ብሽም ኣቦኡ ክትጽዋዕ ደልዩ። ኣብቲ ከባቢ ሰለስተ ትራክተራትን ኣሽሓት ሸቃሎን የዋፍሩ ነይሮም። ንዓይ ከኣ ንኤርትራውያን ቀረቡ እናበለ መሬት ይወርር ኣሎ ኢሎም ናብ ኣኽሱም ቀይሮምኒ። ሽዑ መንገሻ ስዩም መዓስ መጺኹም ኢሉ ሓቲቱኒ። መዓስ መጺኻ ትብለኒ ደኣ ንጎ ንጎ ዶ ትርእየኒ የለኻን? ጥሒነ ከም ኢደይ ክበልዕ እንተበልኩኻ ከሊእካኒ። ካብ ንስኻ ትህበኒ ግን ስጋ ገመል ይበልዕ ኢለዮ። ሽዑ ስጋ ገመል ይበልዕ እንተ ኢልካ ይሽፍት ማለት እዩ ነይሩ። ሽዑ ንመንገሻ ስዩም ምዝራብ ማለት ንእግዚኣብሔር ከም ምዝራብ እዩ ዝሕሰብ ነይሩ። ካልእ ሰብ ተዓጢቑ እናሰገደሎም እንከሎ እየ ከምኡ ኢለዮ። ክንደይ ናይ ቅትለት ፈተነ ገይሮምለይ ኣይሰመረሎምን። ንኩናማ እውን ኣነ ባዕለየ ጭቅነት ኣቢለ ጣይሰዮም። ኩናማ ናብ ሽራሮ ዝኸድሉ ምኽንያት ከኣ ካሳ ዝተባህለ ኩናማ፣ ሓርማዝ፣ ረዳ፣ ኪዳነ ማርያም፣ ለማ፣ ኣድያቦ፣ ሽዋ ዝበሃሉ ደቂ ነይሮሞ። ደቁ ንሽራሮ ከይዶም። ወዲ ሓፍቱ ንካሳ ጥልያን ዝተባህለ ኩናማ ድማ ንሰቲ ካሳን ንብረቱን ወሪሱ ንኣደምቲ ሰፊሩ። ኣብ ትግራይ ዝነበሩ ኩናማ ናብ ኤርትራ ክምለሱ ይደልዩ ነይሮም። ወያነ ይኽልክሎም ነይሩ። ነዚ ዝብለኪ ዘለኹ መሐበሪ ክኾነኪ ኣብ ሽሓ ወዲ ኩላላ ገዛ ካሳ ዝበሃል ቦታ ኣሎ። ብ1977 ክሳብ 1978 ወያነ ንባድመ ናትናዩ ክብልዎ ጀሚሮም። ብወርሒ 4 1980 ወያነ ዓጢቖም መጺኦም ምስ ጀብሃ ንሳልስቲ ኣብ ገምሃሎ ተዋጊኦም ወያነ ተመሊሶም። ብወርሒ 6 1981 ህዝባዊ ግንባር ንባድመ ሒዛቶ። ብወርሒ 3 1982 ከኣ ህዝባዊ ግንባር ንባድመ ንወያነ ረኪባቶም ኣብኡ ዝነበረ ኤርትራዊ ናብ በዓል ሽላሎ ፋሕ ኢሉ። ቅድሚኡ እውን ኤርትራዊ ብዙሕ ግፍዒ ረኺቡ እዩ። ብ1967 68 ኤርትራውያን ዓሳውርታ ኣብ ሽምብሊና፣ ኣጽራጋ፣ ማይ ሓርማዝ፣ ኣዝሖ፣ ማይ ሓራውስ፣ ኣብ ርሒብ ባይታ፣ ጉቦ፣ ሆሆየ፣ ኩሉ ከባቢ ኣድያቦ ይቕመጡ ነይሮም። ኣብ ከባቢ ስገደ ኸኣ ኣብ መይሊ፣ ማይ ዕባራ ልዕሊ 1500 ዝኾኑ ዓሳውርታ ይቕመጡ ነይሮም። ንብረቶም ገፊፍኩም ስጎግዎም ኢሎም ክንደይ ኣንስቲ ኣብ መገዲ እናወለዳ ሓጋይ ስለ ዝነበረ ከብቲ ዝብላዕ ስኢነን ዝወደቐት እናገደፉ ዝኸደት እናሰዓብዋ ንዓበይቲ ወለዶም በጃኹም ኣጸግዑልና እንተ ሞቱ ኸኣ ቅበርዎም ኢሎም ገዲፎሞም ከይዶም። ሸውዓተ ዝኾና ነፍሰ ጾራት ዝነበራ ሞይተን። ሓሙሽተ ዝኾና ነፍሰን ወፂአን ደቀን ሞይቶም። ሰለስተ ኸኣ ደቀን ድሒኖም ንሰን ሞይተን። ኣቦታቶም ንደቆም ብጀንቢል ተሰኪሞሞም ከይዶም። ኣብ ማይ ሸግሊ ከባቢ ጉጋሮ ናይዞም ግዳያት ዘርኢ ገና ብህይወት ነዚ ዘረጋግጹ ኣለዉ። ከይድ ክጣይቁሎም። ገለ ግን ኣብ ከባቢ ኣፅራጋ ተቐቲሎም እዮም። ባሻይ ናስሮ፣ ዑመር ግዲ ዝበሃሉ መሰኻኽር ኣብ ማይ ሸግሊ ኣለዉ። ከመይ ነይሩ በል እዮም። ካብቶም ሕጂ ዝዝክሮም ካብ መይሊ ዓሊ ሽም፣ ካብ ኣፅራጋ ባሻይ ነስሮ፣ ካብ ኣዝሖ ዓሊ ገደን ዑመር ገደን፣ ካብ ሽብሊና ሽፋ ዓሊ ዝበሃሉ እቲ ግፍዒ ዝወረዶም እዮም። ብዙሓት ኤርትራውያን ታኒካ ማይ ከየልዓሉ መረብ የሳግርዎም ነይሮም። ብ1978 79 ድሕሪኡን ክሳብ 200 ዝኾኑ ኤርትራውያን ብወያነ ተቐቲሎም። ወሲዶም ወሲዶም ከምዛ ናይ ሽላ ንደርሆ ዝገብራዮም ዝገብርዎም ነይሮም። ሎሚ ንብረቶም ይወስዱ፣ ኣብ ሳልስታ ነዛ ነፍሶም የጥፍእዎም። ሰብ ዝቐትልሉ ዝነበረ ቦታ ሓደ ኣብ ወረዳ ሽራሮ ደደቢት ማይ ሓንሰ ክኸውን እንከሎ፣ ካልኣይ ኣብ ወረዳ ዓዲ ወሓላ ሓሸንገ ዝበሃል ቦታ እዩ ነይሩ። ደም ሰብ ተኻዒዱ ድቀስ ኮይኑ ሽዑ ዝሓዝክዎ ናይ ገሊኦም መዝገብ ኣሎ። ኣስፋ እምባዬ ኣርዓዶም፣ ዓዶም ደንበላስ፣ ካብ ሽረይ ተርኢ፣ ወልደ ኣብ ስብሃቱ ጎሎም፣ ዓዶም ኣኼት፣ ካብ ሽረይ ተርኢ፣ ገረቸኤል ገረሞ፣ ዓዶም ደቀ ቲዓስ፣ ካብ ሽረይ ተርኢ፣ የሺ ወንድም ገብረ የሱስ፣ ዓዶም ዓዲ ስመሩ፣ ካብ ዓዲ ሃገራይ፣ ብርሃነ ዓባስ፣ ዓዶም ደንበላስ፣ ካብ ዓዲ ሃገራይ፣ ገብረ ክርስቶስ ጸጋይ ጉርጃ፣ ዓዶም ደንበላስ፣ ካብ ዓዲ ሃገራይ፣ ጸጋይ ወልዳይ፣ ዓዶም ደንበላስ፣ ካብ ዓዲ ሃገራይ፣ ገብረ ጻድቕ ጸጋይ፣ ዓዶም ሊባን፣ ካብ ዓዲ ሃገራይ፣ ቀሺ ተወልደ ገብረ ስላሴ ኪዳነ፣ ዓዶም ጽልማ፣ ካብ ወግሪ እኽሊ፣ ቀሺ ጽገ ማህደረ፣ ዓዶም ደንበላስ፣ ካብ ሽራሮ፣ ሃለቃ ዕቑበ ደበሳይ፣ ዓዶም ዓዲ ገብራይ፣ ካብ ሽራሮ፣ መንግስቱ ተሰማ፣ ዓዶም ሰራዬ፣ ካብ ዓዲ ኣውዓላ፣ መሓሪ ተሰማ፣ ዓዶም ሰራዬ፣ ካብ ዓዲ ኣውዓላ፣ ወዲ ዳልሽ፣ ዓዱ ዓዲ ኾላ፣ ካብ ዓዲ ኣውዓላ፣ ነጋ ካሕሳይ ሃይለ፣ ዓዶም ደንበላስ፣ ካብ ዓዲ ኣውዓላ፣ በላይ ካሕሳይ ሃይለ፣ ዓዶም ደንበላስ፣ ካብ ዓዲ ኣውዓላ፣ ጓል ስማ ዘይሓዝክዋ፣ ጓል ካሕሳይ ሃይለ፣ እዞም ሰለስተ ደቂ ካሕሳይ ሃይለ ኣሕዋት እዮም። ተኽለ ዕቑባ ስላሴ፣ ዓዶም ደቂ ሸሓይ፣ ካብ መንጠብጠበ፣ ሓኒታ ጽገ ገብሩ፣ ዓዶም ዓዲ ኸፈለት፣ ካብ ዓዲ ገብራይ፣ እዚኦም እቶም ዝዝክሮም ብወያነ ዝተቐትሉ እዮም። መሬቱ ዝተዓመፀ ከብዱ ክመልእ ሰላም ረኺቡ ናብኡ ክኣቱ ማለት ነበር። ክብረት፣ ዕብየት፣ መሬት። ንብረትና ተወሪስና ጥራይ ኢድና ዝተረፍና ኸኣ ብዙሓት ኢና። ናተይ ጠሓኒት መኪና፣ 200,000 ዝግመት ንብረት እኽሊ፣ 5,000 ካሬ ሜትር ምስ ሸሞንተ ዝካረ ገዛውቲ ዝነበረ ኩሉ ኣብ ዓዲ ሃገራይ ዝነበረ ንብረተይ ወሪሶሞ። ኣነ ቅድሚ ወያነ ምምስራቱ ጥሮታ ነይረ። ካብ ዓራት ብቓሬዛ ሒዞምኒ ኸይዶም። ክልተ ወርሒ ምስ ተኣሰርኩ ከይትወፅእ ኢሎምኒ ሃዲመ ናብ ባድመ ኤርትራ ኸይደ። ካብ 1979 ክሳብ 1982 ኣብ ባድመ ነይረ። ባድመ ወርሒ 3 ብ1982 ህዝባዊ ግንባር ንወያነ ምስ ሃበታ ናብ ኣስመራ መጽአ። ናይዚ ወደይ መስፍን ተስፋስላሴ ልዕሊ 150 ኩንታል ጣፍ፣ ዳጉሳ፣ ዕፉን፣ ናይ ገዛ ንብረት ብምልኡ፣ 20 ዝኾና ጣል፣ ሰለስተ ኣእዱግ ገመል፣ 20 ከብቲ፣ ክልተ ክፍሊ ገዛ፣ ኩሉ ተወሲዱ። እዚ ሕጂ በስመራ ዘሎ ኣእምሮኡ ስሒቱ መጻሕፍቲ ተሰኪሙ እናዞረ፣ ክርስቶስ ክወርድ እዩ፣ ሳዋ ናይ ክርስቶስ ከተማ እያ፣ ኣብኡ ክኸይድ እየ ይብል ኣሎ ዝበሃል ዘሎ ዑቕባ ገርግሽ ስብሓት ለኣብ ዝተባህለ በዓል ደቂ ሽሓ እዩ። ኣብ ሽራሮ ገዛውቲ፣ ከብቲ፣ ካልእ ብዙሕ ንብረት ነይርዎ። ወያነ ኣሲሮም ቀጥቂጦሞ፣ ደሓር ሃዲሙ ናብ ህዝባዊ ግንባር ናብ ከረን ከይዱ። ብኣ ጌራ ንፋስ ኣትያቶ፣ ሰበይቱ ጥራይ ኢዳ ተሪፋ፣ ሕጂ ኣብ ኦም ሓጀር ሻሂ ኣፍሊሓ ደቃ ተናቢ ኣላ። ጽገ ተስፋጽዮን፣ በዓልቲ ቤት ሓኔታ ጸጋይ ሓይለንኪኤል፣ ኣብ ዓዲ ሃገራይ ወዳ ቀቲሎም ንብረታ ወሪሶሞ። ሃብታ ክዘርፍዋ እንከለዉ ጓል 80 ዓመት ነይራ። ኣረጊት እየ፣ ክሰርሕ ኣይክእልን እየ፣ ገዛ ሃቡኒ ኣካርየ ክበልዕ እንተበለቶም፣ ወያነ ለሚንኪ ብልዒ ኢሎማ እናለመነት ሞይታ። ሊባን ዝዓዱ ገብረ ንጉስ ቀሺ ዓመጸት ኣብ ሽራሮን ዓዲ ሃገራይን ዝነበረ ንብረቱ ተወሪሱ ጥራይ ኢዱ ተሪፉ። ዓዲ ቆላ ዝዓዱ ገብረንስአ ገብረህይወት እውን ከምኡ ኣብ ሽራሮ ዝነበሮም ንብረትን ገዛን ወሪሶሞ። ወያነ ንተቐማጢ ኣድያቦ ናይ ኢድዩ ሰዓቢ እዩ ኢሎም ኣይኣምንዎን እዮም ነይሮም። ካብ ደርጊ ዝቐተሎ ሰላማዊ ህዝቢ ኸኣ ወያነ ዝቐተልዎም ይበዝሑ። ኣመሓዳሪ ሽረ ዝነበረ ኣብርሃ በላቸው ንወያነ፣ ኣነ ዝቐተልክዎም ህዝቢ ዶ ይበዝሑ፣ ንስኹም ዝቐተልኩሞም ንጸባጸብ ኢልዎም። ክሳብ እዚ ዳሕራይ 1980 ናይ ደርጊ መርበብ ክንበትኽ ኢና ኢሎም ነቲ ህዝቢ ለይትን ቀትርን እናኣከቡ ኣብ ሓድሕዱ ከም ዝባላላዕን ከም ዝለኻኸምን ገይሮሞ ብዙሕ ህዝቢ ተቐቲሉ። ብዘይካ ምውፋር ኣሓ ካልእ ስራሕ ዘይፈልጥ ዝነበረ ህዝቢ ኣድያቦ ግን ደርጊ ፈጺሙ ኣይኣተዎን ዝነበረ። ኣብቲ ሓለዋ ወያነ ዝበሃል ሰፊሮም ዓመታት ዝኣሰርዎም ዝወጽእ ሰብ ኣይነበረን። ቀዋሚ መእሰሪ ቦታ ስለ ዘይነበሮም፣ እቶም ዝተኣስሩ ኣበይ ከም ዘለዉ ኣይፍለጡን እዮም ነይሮም። ከምዚ ናትና ዝሃደሙ ኸኣ ነይሮም። ህዝቢ ክሳብ ዝደሓር፣ ነቶም ዝተቐትሉ ተስካር ክንገብረሎም ንገሩና ኢሉ ይሓትት ነይሩ። ደሓር ዋዕላ ገይሮም፣ ማለሊት ዶ ገለ ኢሎም፣ ምቕታል ህዝቢ ጌጋ እዩ ነይሩ፣ ክጻረ እዩ ኢሎም ንሰምዕ። ዝኣኽለን ጥሒነን በዓለ ማርያም ይብላ እዩ ናይዚኦም። ሓርነት ሰብኡት ጀጋኑ ግን ብጊሓት እዮም ፈሊጦሞም። ንሶም ሶዳን ከይኣተዉ እንከለዉ፣ ኩሉ እቲ ኣብቲ ከባቢ ዝነበረ ሰብና እሕሕ ዝብለሉ ነይርዎ። ወዮ ፍቕሪ ስለ ዝጸንሓኩም ግን ናይዚኦም ተግባር ተኸዊሉኩም ጸኒሑ። በሉ ደሓን፣ ዋላ ደንጉዩ፣ እንቋዕ ሕጂ ገጽ መለስኩም። ሕራይ ሰሚዕኹሞ ኢኹም ቅድሚ ሕጂ። ሕጂ ንምንታይ እየ ደጊመዮ? ምናልባት ኩሉ ግዜ እንታይ ኢና ንብል ንሕና? መበገሲ ታሪኽ ዘይብሉ ከምዚ ሱር ዘይብሉ ገረብ እዩ፣ ወይ መሰረት ዘይብሉ ገዛ እዩ። ንጽልኢ ይኹን ንቕርሕንቲ፣ ንፍቕሪ ይኹን ንኹሉ ነገር መበገሲ ኣለዎ። ምናልባት እቲ ሕቶ ንመን እዩ እዚ ሕጂ መጺኡ ዘሎ? ነቶም ኣሕዋት ኢና ትብሉ። ህዝቢ ትግራይሲ ሓውና እዩ ትብሉ። ካብኦም እንድሕር ኣለኹም ማይክ ክበኩም ሃይ በሉኒ። እቶም ህዝቢ ትግራይ ንምንታይ ኢና ንህዝቢ ትግራይ፣ ህዝቢ ትግራይ ትብል ሄኖክ ትብል ሓደ ሓደ ክልተ ኣለኹም እቶም፣ ገለ ገለ ማለት እዩ። ማይክ ክበኩም ዋላ ተጋሩ እንተሊኹም እዚ ሓሶት እዩ ትብል እንተለኻ ክበካ። ምኽንያቱ ሓደ ካብኦም ስለ ዝነበርኩ ኣነ ወይ ስለ ዘለዉ ከዓ ምሳና ካብኦም ዝነበሩ ኣቦታትና ስለ ዝኾኑ እዚኦም ኩሎም ክፅውዑ ፀንሑ ኣቦታትና እዮም። እቶም ዝጠፍኡ ኣቦታትና እዮም። እቶም ተዘምቱ ኣቦታትና እዮም። እቶም መስረትቲ ኣቦታትና እዮም። እቶም ህልዋትን ዘየለዉንስ ኣቦታትና እዮም። እንታይ ይብሉ ኣቦታትና? ዝቐበረ ይንገርካ፣ ዘልቀሰ የርድእካ ዝበሃል ምስላ ኣሎ። ንሕና ብመሰረት እምበር ብሃበ ተረኽበ ዝበሃል ታሪክ የብልናን። ኣብ ልዕሌና ዝወረደ በደል ነፍሲ ወከፍ ኤሪትራዊ ኣብቲ ግዜ እቲ እኳ ዋላ መራኸቢ ብዙሃን እንተዘይነበረ፣ ሕጂ ግን ታሪክ ኣቦታትና ጽቡቕ ነቲ ጽቡቕ ክንዕቅቦ ኢና። ኣብ ልዕሌና ዝወረደ ኣሰቃቂ ኢሰብኣዊ ከዓ ግድን ኤርትራዊ ክፈልጦ ኣለዎ። ፈታዊኻ ክትፈቱ ግድን እዩ፣ ጸላኢኻ ክትጸልእ ከዓ ባህሪ እዩ። ምናልባት ኣብ ሰብ ኣብዛ ዓለም ንነብረላ ዘለና ማለት እዩ። ኩሉ ግዜ፣ እንታይ ኢና ክንብል ከም ሰባት ማለት እዩ፣ ኩሉ ግዜ እቲ ንጥቀመሉ ሜላታት ማለት እዩ። ሜላታት እንታይ እዩ? ኣነባብራ ሜላ ዝበሃል ኣሎ። ምስ መን? ምስ ጎረቤትካ። ሕጂ እዚኦም ኣብ 1900 እዚ ኩሉ ቦታታት ክፅውዕ ፀኒሐ ኩሉ ንፈልጦ ኢና። እዚ ኩሉ ፍርቆቶ ዘይኮነ ብፍላይ ገለ ኣለዉ ፈልጥዎ እዮም ኣብዚ ድሓን ብዘይገድስ። ኣብ 1956 ክንደይ ዓመተ ምህረት ኣለና? ካብ ሽዑ እቲ ሒዙ እዚ ወያነ ዝበሃል ገና እዚ ወያነ ከይተመስረተ እውን እቲ ህዝቢ ማለት እዩ ብራእስታት ብኣሉላታት እናተዘርበ እዚ ደርጊ ዝበሃል ኣብዚ ድብሎ ዝፀንሐ ኣድያቦ ደርጊ ዝበሃል ከይኣተዎ ከይዱ ሓደ በሪኽ ቦታ እዩ። በሪኽ ቦታ ጥራሕ ዘይኮነ ስትራተጂያዊ ቦታ ክንሱ ግን ጀብሃ እውን ስለ ዝነበሩ ሻዕብያ እውን ስለ ዝቀላቀልዎ ምቹእ ኣይነበረን ንፀላኢ። ብባህሪኡ ደርጊ ከዓ ፅርግያ እዩ ዝፈቱ፣ ከምዚ ናይ በጊዕ ብዙሕ ገቦታት ምድያብ ደሓን እዩ ደርጊ። ጥዑም እዩ፣ ፅርግያ ፅርግያ እዩ ዝኸይድ ከም ናይ ታንኪ። እዞም ኩሎም ኣብዚ ዝፅውዑ ዝፀንሑ 54 ታቦት ናይዞም ሃገራውያን ኤርትራውያን እዩ። እዚ ኩሉ ክፅዋዕ ዝፀንሐ ምናልባት ሕጂ ኣስማት ክፅዋዕ ዝፀንሐ ኤርትራውያን ዘውፅዎ እዩ። ብያራ ክብለና ፀኒሑ። ብያራ ብቋንቋ ኩናማ እዩ፣ ፃዕዳ ማይ ማለት እዩ። ብያ ማይ እዩ፣ ራ ከዓ ፃዕዳ ማለት እዩ። ብያራ ንሳቶም ሰፍሩ ኣለዉ። ኩናማ ዝበሃል ከዓ ናይ ትግራይ ዘርኢ ዘለዎ ኩናማ የለን። ሽምብሊና ክብለና ፀኒሑ። እዚ ሽምብሊና ገዛ ሽውሊ እዩ ዝበሃል። እቲ ሽውሊ ከዓ ኩናማ እዩ። መዳበ ዝበሃል ኣሎ ጥቓ ሸራሮ ዝብለኩም ፀንሐ። እዚኦም ንገዛ ርእሶም እዚኦም ዝብለኩም ዘለኹም። እዞም ኣፅረጋ ማይ ሓርማዝ ዝበሃሉ እዚኦም ከዓ ዓሳውርታ ክብለኩም ከሎ ሳሆ እዮም። እዞም ሳሆ ካብኦም ንስክላ ዘምለጡ ነዛ ንህይወቶም ዝደሓኑ ኣብ ማሽግሊ ኣለዉ። እቶም ኦሪጂን መበቆል ናቶም። ማሽግሊ ዘይፈልጥ ሰብ የለን። ብጉልጅ ኣብ ላዕሊ ገፅካ ንምብራቕ ክትከይድ ከለኻ ማሽግሊ ዝበሃል ኣሎ። እዚኦም ሳሆ ወይ ከዓ ዓሳውርታ ተባሂሎም። እዚኦም እውን ብሃይማኖትን ብገንዘቦምን ዝወረዶም እዩ። ኣብ 1956፣ 57፣ 58 ዝምታይ ዝሞትዎም ተባሂሎም እዮም ዝዘምቱ። ብድሕሪኡ እዚ ዝፀንሐ፣ እዚ ኩሉ እዚ ክብለና ዝፀንሐ፣ እዚ ዴዳ ዝበሃል ዘሎ ኣብቲ ከበሳ ዝነበረ ዴዳ፣ ኣብዚ ታሕታይ ከዓ ዴዳ ኣሎ። ሸቃ ንጉሰ ክብል ፀንሐ ንዓይ ኣቦይ፣ እዚ ኣባሓጎይ ንዓይ ሸቃ ንጉሰ ዝበሃል ኣባሓጎይ ቆመናይ። ተረዲኹምኒ ዶ? እዚ እንታይ እዩ ዝገብር ነይሩ እንድሕር ኢልኩም፣ ካብቲ ከበሳ ምስ መፁ እዚኦም ከዓ ዴዳ ዝብል ሽም ኣጠሚቖም። እዚ ደንቢ ሕምብርቲ ዝበሃል ኣሎ። ካብ ሻምብቆ ውፅእ ምስ በልካ እዞም ኣብ ሕምብርቲ ዝነበሩ ኣቦታትና ሽዱሽተ ሰባት ክምስርትዎ ከለዉ፣ እዚ ባድመ ዝበሃል ዘሎ ደንቢ ሕምብርቲ እዩ ዝበሃል። ወነንቱ ርስቲ ክጅምሩ ከለዉ ደንበ እዩ፣ ዓዲ ከይመስለኩም፣ ዱር እዩ። ኣንበሳ ኣሎ፣ ሓርማዝ ኣሎ፣ ነብሪ ኣሎ፣ ቀደም ዘመን ክምስረት ከሎ። ብ1956 እዘን ትሪእወን ዘለኹም ብጎረቤትና ዘለዋ ጓሓፋት በዓል ሱዳን ሽዑ እየን ናፅነተን ረኺበን። ስጋዕ ሕጂ ትሪእዎ ዘለኹም ኣናፁ እንዳበልዑ ዝኸዱ ዘለዉ። ሕጂ ንዓና ክትሪኦ ከለኻ ኣብዚ ልዕሌና ዝወረደ ንምንታይ የምፅአዮ? ምናልባት ሕጂ ኩሉ ግዜ ደይስንኻ እምኒ ቆርጥመሉ ዝብል ኣሎ። ወይ ከዓ ኣማዕዲኻ ዝረኣኻዮሲ ሓዊ ማለት እዩ። የብርህ እምበር ዘንድድ ደይትመስለኩም። ዋላ ምሁራን ኤርትራውያን ኣለኹም። ትምህርትኹም ነቦኹም ነዲኹም ኣብ ገዛኹም ተዓፀውሉ። ታሪክ ህዝቢ ትግራይን መንግስቲ ትግራይን ከምቲ ዘለዎ ተሰኒዱ ናብ ወለዶ ክነስርፆ ኣለና። ካልእ ጎምፃፅ ታሪክ ከምዚ ናይ ኢትዮጵያ ከይትሕንጥጡ ዋላ ኣብዚ ፌስቡክ ጎምፃፅ ታሪክ ከይትፅሕፉ። ሓደ ብዕድል ዝፀንሐ ኣቦይ ተስፋ ስላሴ፣ ቀናጅማች ተስፋ ስላሴ ማለት እዩ። ብዕድል ዝፀንሐ ንስክላ ዝደሓነ ኣቦና ኣብ እርጋን እዩ ረኺብዎ። ኣብ ንእስነቱ እንተትረኽቦ ነይርኸ ክንደይ ታሪክ ምነገረ። ኣመዝጊብዎ ዝፀንሐ እዝኑ ዘይሰምዕ ከሎ ወዲ 80ታት እዩ ነዚ ታሪክ እዚ ወዲ 90ታት እዩ ነጊርዎ። በቲ ውዑይ ነጊርዎ ተትኸውን ግን እንታይ ኢልዎ ኣብታ መጨረሻ? 1982 ህዝባዊ ግንባር ሓራ ምስ ገበረታ እያ ንወያነ ኣረኪባታ። ንምንታይ እያ ንወያነ ደጀን ቦታ ክህልወኩም ኣለዎ ስለ ዝተባህለ፣ ካብኡ እሳቶም ንኔ ገጾም ክኸዱ፣ ንሕና ካብ ጃርበት ዝበሃል ቤት ጽሕፈት ነርና፣ ጃርበት ካእ ነርና ህዝባዊ ግንባር ማለት እዩ። እዚ ኩሉ ኣብዚ ኣድያቦ ዝብለኩም ዝጸንሐ ትግራዋይ እንታይ ገብር መጺኡ? ሓረስታይ ርባዕ ክትጥሕን ጓል ተኾይና፣ ትግራዋይ እንተለኻ ማይ ክበካ ክእል እየ፣ ነስኽፍ ደብለኒ ነገር የለን። ብናይ መጽሓፍ ዘይኮንኩ ብኣካል በቦታተይ ዝፈልጦ ታሪኽ እዩ። እዚኦም ኩሎም ክጽውዑ ጸኒሑ ኣቦታትና እዮም ኩሎም። ፍርቆም ደርኮብ ኩሎም እዮም፣ ፍርቆም ከዓ ዝሓለፉ እዮም። ፍርቆም ኣባሓጎታትና እዮም። ዋላ እቲ ናይ እንዳሊሎ ምላሽ ኢሉ ዝፈረመ ኣባሓጎና እዩ። ገንዘብ ከፊሎም እዮም ኤርትራውያን። ሳላ ጸግኦም ከዓ ሰብ ገንዘብ ስለ ዝነበሩ እዮም። ትግራይ ከ እንታይ ትገብር ነይራ ኣብቲ ግዜ እቲ? ትግራይ ኣብዚ ግዜ እዚ ሱር ምስ ረኸበት ኣብ ምንታይ እያ ተዋፊራ? ኣብዚ ናይ ኣበይ ቀናጅማች ክመልሰኩም ክደግመልኩም ኣይደልን እየ። ብድሕሪኡ ኸ ህዝብና ቀሲኑ ዶ? ቀሲኑ ዶ? እዞም 200 ዝተረሸኑ ዘይተተስከሩ ኣቦታትና ዘለዉ ስለምንታይ እዮም ዘይተነግሩ? ትግራይ ዲሞክራሲያዊት ተባሂላ ስለ ትፍለጥ ሰላማውያን ከዓ ዲሞክራሲያዊ ኣይቅድቅን። ንምንታይ እዮም ግን ቅድም ንብረቶም እዮም ወሲዶሞ? ኣየስሩናን እዮም እዚኦም። ስለዚ ንዖም ከዓ ክንወስዶም ኣለና ኢሎም ኣብዘን ሰለስተ ቦታ ሓንሸንጊድ ዝበሃልን ማይ ሓንሰ ዝበሃልን ደደቢት ዝበሃልን በዓል ኣቦይ ስብሓትን እዚ ዝረኣኹሞ ኣበይ ፀሃየ ዲኹም ትብልዎ ፀሃያይ ንሳቶም እዮም ካብቶም ቀንዲ ረሸንቲ ነይሮም። ኣረሜን ናይዞም ኩሎም ተጋሩ ተደሊኹም ኣበይ ፀሃየ እዩ። ኣረሜን ቁፅሪ 1፣ ቁፅሪ 1 ኣብ ታሕቲ ኮይኑ ሰብ ደፅንት ማለት እዩ። ኣበይ ፀሃየ ዝዛረብ ዘሎ ሕጂ ትሪእዎ ካብቶም ኣረሜን ናይ ትግራይ። እዚ ጥራይ ግን ዘይኮነ ሕጂ ንምንታይ የምፅአዮ እዚ ኣርእስትና መበገሲ ክኾነና ኢለ ህዝብና ከዓ ሰረት ክንሕዝ ኣለና። ወዲ ዓሻ ክልተ ግዜ ኣይውቃዕን እዩ ህዝቢ ኤርትራ። ወናኒ ርስትኻ ክትከውን ብኸብድኻ ክትግዛእ የብልካ። ወናኒ ርስቲ ክትከውን ብኽሳድካ ክትግዛእ የብልካ። ወናኒ ርስቲ ክትከውን እንድሕር ኮንካ ዓቕልን ትዕግስትን ምስትውዓልን ግን ኣዝዩ ኣገዳሲ እዩ። ኣብ ዓለም ክትነብር ንውልቅኻ ኢልካ ኣይንበርን እዩ። ከም ሰብ ሃገር ኣለካ፣ ቅድም ሃገር ክተኽብር ኣለካ። ሃገር ብኸመይ መፅዩ? ኣብኡ ዝበቆለ ህዝቢ ከዓ ናትካ ኣቦን ኣደን ምዃኑ ክትፈልጥ ኣለካ። ስለምንታይ እዚ ሰብኣይ እዚ ን20-30 ዓመት ሒዝዎ እዚ መዝገብ እዚ? ኤርትራዊ ስለ ዝኾነ እዩ። እቶም ዝጠፍኡ ንዕኡ ስለ ዘሕመሞ እዩ እምበር ኣዝማዱ ኮይኖም ኣይኮኑን። ኩሎም እዚኦም ግን ኤርትራውያን እዮም። ብመንነት ስለ ዘሕመሞም እዩ። ሕጂ እውን ገና ታሪክ ድስነድ ኣለክ እዛ ጓለይ። ኣበይ እሞ ገይሮሞ እዚኦም? ማሽግሊ ዝበሃሉ ኣለዉ ክልተ ተረፍ፣ ናብኦም ከይድኪ እቲ ታሪክ ካብኦም ውሰድዮ ኢልዋ። ካብኦም ቁሩብ ተረፍ ኣሎ፣ ኣብዚ ኣፅረጋ ዝበሃል፣ ኣብዚ ማይ ሓርማ ዝበሃል፣ ካብኦም ገለ ክልተ ሰለስተ ቁሩብ ተረፍ ዝነበሩ ኣለዉ። ሕጂ 100 ገባር ኮኑ ዶ ኣይኮኑን፣ ኣብኡ ተረፍ ኣሎ። ተረፍ ኣሎ። እዚኦም ኩናማ ብሓይሊ ኢትዮጵያውያን ተጋሩ ኩኑ ኢሎም ደዓገትዎም እምበር፣ እቲ ገዛ ሽውሊ ካብቶም መስረቲ ናይ ንብሎም ዘለና ናይቲ ከባቢ እዮም እዚኦም ከማን። ኩናማ እዮም። ኣፅረጋ ዝበሃል ሽም ናቱ ስጋዕ ሕጂ በፅረጋ ይፅዋዕ። ማይ ሓርማዝ ስጋዕ ሕጂ ብሽምና ዘውፃናዮ ብኡ ይፅዋዕ። እዚ ኩሉ እዚ መን ይምፅዎ? ኣቦታትና እዮም። እዚ ኩሉ እዚ ኣውፂኦም ግን እንታይ ረኺቦም እዩ ትሕቶ። ድሕሪ እዚ ዝረኣኹሞ ዝምታን ስርቅን፣ ዝምታን ስርቅን፣ ዝምታን ስርቅን፣ ካብዚ ተበጊሶም ኣቦታትና ነብሲ ወከፍ ገባራይ ብረት ነይርዎ ኣብቲ ግዜ እቲ። ስጋብ እዚ ንሕና ንኣሹ ደርከብናሉ ብረት ነይርዎም ኣቦታትና። መሐለዊ ነብሶም ተባሂሉ ዝምታ ስለ ዝበዝሕ ዝነበረ መሐለዊ ነብሲ እቲ በዓል ካብ መንግስቲ ወፃኢ ግን መሐለዊ ነብሲ ነይርዎ ብረት። ድሓር መንግስቲ ምቋም ምስ ጀመረ እዚ ማሕበር ለማኖ ትግራይ፣ እዚ ኸ እቲ ዝገርመኩም ኣቦታትና ብሽም ትግርኛ ዝዛረቡ ኢሎም ኣሖኦም ሰብ ጸጋ እዮም ኣቦታትና፣ ሰብ ጸጋ እዮም። ቋንጣ ተመሲሖም ጠስሚ ዝድረሩ እዮም። ልግዐ ተደሪሮም ጸባ ብእምኒ ፍሊሖም ዝሰትዩ እዮም ኣቦታትና። ትምክሕቲ ይኮነን። ሳላ ረሃጾም እዩ ግን ምስ ተመን፣ ምስ ዕንቅርቢት፣ ምስ ኣንበሳ እዮም። እዚ ንሪኦ ዘለና ንገዛ ርእስና እዚ ኩሉ መታሕት ኪዱ ስጋዕ ቶምሳ ተውልም ብዝበሃል ዝዋልቃይት ኣቦታትና እዮም ጥሒሶሞ። ትግራዋይ ጋሻ መጺካ ኩላ ነታ ከባቢ ገዛ ጽሕጻሕ መሊእዋ ሓድር ጸባ እንተሰትዩ ኣይከይድኒ ኣርሒቑ ይሸይኒ። ንትምክሕቲ ኢለ ዘይኮንኩ ማይ ክበካ ክእል እየ ትግራዋይ እንተለኻ። በድራጋ ዝዛረብ ብግብሪ ብሰነድ ኢኻ ዝዛረብ ኣነ። ሕጂ ናብኡ ከይመልሰኩም ግን ምናልባት ናብታ ርእስና ክወስድ እየ ደሊ። ሕጂ ሕሉፍ እንድሕር ኣለና ነቲ ሕሉፍ መበገሲ ጌርና እንታይ ክንገብር ኣለና? ሕሉፍ መበገሲ፣ ሕሉፍ መበገሲ እንተር ጌርና ንህልው ኩነታት ንመጻእን ኩነታትን ከዓ መሰረትና ክነደልድል ስለ ዘለና እዩ። ሕጂ ንዑ ከስማዓኩም ጸኒሐ። እንታይ እያ ዘላ ሕጂ እዛ ድሕና ዘለና እያ? ኣሕዋት ኢና፣ ክልተ ትግርኛ ተዛረብቲ ናይ ሰሜንን ናይ ደቡብን ኢሎምኹም። ካብ መዓስ ኢና ኣሕዋት? ንሓውኻ ከምዚ ትፈድዮ ዲኻ? ኣበይ ዳ ኣለዉ እዞም 200 ገባር? ትግራዋይ ተሓኒቑ ድዩ ኣብቲ ግዜ እቲ? ኣበይ ኣለዉ እዞም ሰብ ጸጋ እዚኦም ክዛረቦም ዝጸንሐ? ኣበይ ኣለዉ እዞም ካህንን ሃለቃን ዝወሰዱ? ኣበይ ዳ ኣለዉ? ጓል ኣንስተይቲ ከይተረፈት ዝረሸኑ እኮ እዮም እዚኦም። ኣበይ ዳ ኣለዉ? ኣበይ ኣለዉ? እቶም ኣሕዋት ኢና ትብሉ፣ ኣሕዋት ኢና ብመንጽር ወሊድና ተዋሊድና፣ ከምዛ ኣቦና ወዲ በርሀ ክብሎ ዝጸንሐ ኩሉ ግዜ ተደጋጋሚ ንዛረብ። ኣነ እንድሕር ኣብዚ ዘለኹዎ ዓዲ ተወሊደ፣ ኣነ እየ ወሊደ ዘለኹ እምበር ንኤሪትራ ኣይምልከተን። ኣሕዋትና ኣይኮኑን እዚኦም። እቶም ኣብ ዓዲ እንግሊዝ ዘለኹም ዝወለድኩም፣ እንግሊዝ ንዓና ንኤሪትራ ዘመድና ኣይኮነትን። እቲ ቆልዓ እተወልደ ጓል ይኹን ወዲ ግን ወዲ ሓውና ወዲ ሓብትና እዩ። ኣብ መላእ ዓለም ዘሎ ኤርትራዊ ካብ ጻዕዳ ዝወለደ ወዲ ሓውና ወዲ ሓብትና እዩ። ብመንጽር ሃገር ግን ህዝቢ ግን ህዝብና ናትና ኣሕዋትና ኣይኮኑን። ኣነ ዝወለድኩላ ዓዲሲ ኣሕዋት ናይ ኤርትራ ክትከውን ኣይትኽእልን እያ። ሕጂ እቲ ኣሕዋትና ዝብልሲ ኣዳዕዲዕኹም ክትፈልጥዎ ስለ ዝደለኹ እየ። ሕጂ መጺእና ዘሎ ኣብ ልዕሌና ቀሊል ዝመስል ግን ኣዝዩ ሰራም ዝኾነ ነገራት ከኣ ገለ ፈይ ከብል ስለ ዝደለኹ እየ። ምኽንያቱ ኩሉ ግዜ ምብላዕኻ ዝለመደ ንዓኻ ክርኢ ደንባህቑ። ንዓኻ ክርኢ ደንባህቑ። ምናልባት ናይ ፖለቲካ ነገር ተዘይኮይኑ ከምዚ ኣቦና ቀናጅማጅ ክብሎ ዝጸንሐ ጀብሃ ንትግራይ ሕሪ ሕራይ ገይራ እያ ትፈልጥ፣ ሕሪ ሕራይ ከኣ እያ ትፈልጥ። ጀብሃ እንድሕር ሰሚዓ ዝኾነ ትግራዋይ ኣብቲ ደሎ ብህይወት እዩ ሞይቱ ድሓድር ብስንባደ ጥራይ። ኣቦታትና ከኣ እዮም፣ ደጀንና እዮም። ወላ መርሒነት ፋሕፋሕ በል እምበር ጀጋኑ ኣቦታትና እዮም። ብጀብሃ ንሕበን እምበር ሓንቲ መዓልቲ ድሓፍር ሰብ የብልና። ጀጋኑ ኣቦታትና እዮም። ወላ መርሒነት ኮይኑ እቲ ሓደ ክፈርስ እቲ ሓደ ክትካእ እምበር ጀጋኑ ኣቦታትና እዮም። ደው ኢሎም ዝትኩሱ፣ ዝተዛረብዎ ዝደግሙ ጀጋኑ ኣቦታትና እዮም። ወላ ጀብሃ ኩሎም ኣቦታትና፣ ዋላ እዞም ኣርካናት ገድሊ ንብሎም ዘለና ጀብሃ እዮም። በዓል ኢሳያስ ጀብሃ እኮ። መሪሕነት ክጋገ ክእል እዩ፣ መሪሕነት ክዓኑ ክእል እዩ። ኣብቲ ናይቲ ጅግንነት መጺኻ ግን ኣቦታትና ጀጋኑ እዮም። ኣካል ጀብሃ እዮም ኩሎም ኣቦታትና። ኣብቲ ግዜ እቲ ግን ናይቲ ዝነበረ ናይ ፖለቲካ ናይ ክልተ ኣሕዋት ምስሕሓብ እንታይ ኮይኑ፣ እቲ ጀብሃ ዝበሃል ተሳዒሩ፣ እቲ ፓርቲ ናይ ህዝባዊ ሓይልታት ዝበሃል ነበረ ከዓ ስዒሩ ማለት እዩ። ኣብ ጀብሃ ዝተሰወአ እኮ ህዝባዊ ግንባር ኣርዲኡስ ናይ ስም መስዋእቲ ከፊሉ እኳ እዩ። ምሽ ከምዚ ናይ ወያነ ሞይቶም ከም ድሞቱ ሕሰብዎም እኮ ኣይኮነን። ዋላ እቶም ኣብ ጀብሃ ኣርካናት ኣቦታትና እዮም። ኣብ ጀብሃ ዝተሰወአ ኣይተነግረን ኣቦይ ኣደይ ሓብተይ ዝብል ሰብ ዘሎ ማይክ በቃ ክእል። ኣርካናት ገድሊ እዮም። ሰመርቲ ጀውረ እዮም። ጀመርቲ ሰውራና እዮም። ስለዚ ኣካል እድሪስ ዓዋተ እዮም። ስለዚ ኣርካናት ተጋደልቲ ኣቦታትና ንጀብሃ ከማን ከም እስላማዊ ኢላ ትጸርፎ ንጀብሃ ጸሪግናዮም። ወያነ ንጀብሃ ገጢማ ሓንቲ መዓልቲ ሲ እዛ ዝበልኩም ናይ ገምሃላ እያ። ፋሕፋሕ ኢላ ወያነ ድሕሪኡ ገጢማ ኣይትፈልጥን እያ ምስ ጀብሃ ወያነ። ጀብሃ እንተሰሚዓ ከማን ትግራዋይ ምስ ብረቱ ከሎ ጽሕጻሕ ድመልቆ። በርከ ተሒዞሞም ከምዚ ናይ ሻዕብያ ኣይኮኑ ንሳቶም። ትግራዋይ እንተሒዞም ብማይ እዝኖም እዮም ድኩዕብሎም ንተጋሩ። ኣረሜን ምዃኖም ስለ ዝፈልጥዎ። ስለዚ ምናልባት ሕጂ ኩሉ ግዜ እቲ መበገሲ ኩሉ ሻዕ ኤርትራዊ ካብቲ ታሪክ ሕሉፍ ክትመሃር ኣለካ፣ ክንመሃር ኣለና ዝብል ኣምር ስለ ዘለኒ ነዚ ኣርእስቲ እዚ ኣዳልየ። እዚ ሰራም ዝኾነ ቀሊል ዝመስል ሕጂ ክልተ ትግርኛ ተዛረብቲ ተባሂሎም ናይ ሰሜንን ናይ ደቡብን ኣሕዋት ኢና። ፈጣን ባቡር ክንሰርሕ ኢና። ፈጣን ባቡር ሕጂ ካብ ባጽዕ ንመቐለ ትግራዋይ ኣይሓንኽን፣ ትግራዋይ ኣይሓፍርን እዩ። ፈጣን ባቡር ክሰርሕ ሕጂ እታ ባቡር እንታይ ገይራ ክትግዛእ? ብገንዘብና እኮ እያ ክትግዛእ፣ በቲ ድወረስዎ በቲ ዝዘመትዎ። ትግራዋይ ግን ኣይሓንኽን እዩ። ትግራዋይ ክጸንት ዘለዎ ሕብረተሰብ፣ ኣምሓራ ይኹን ኦሮሞ ኤርትራዊ ይኹን እከይ ድበደሎ እንተሎ ኣብዛ ዓለምና ትግራዋይ ጥራይ። እዚኦም ኣቦታትና ስጋዕ ሕጂ ተስካሮም ዘይተበልዐ ኣቦታት ኣለዉና። ንታሪኽኩም ግደፉ፣ ታሪኽኩም ረስዑ ዝብል ሰብ ተሎ ምሁር ተኾንካ መጽሓፍካ ገንጺልካ ኣብ ገዛኻ ተጠቐሙሉ። ሓደ ሓደ ኣለኹም ምሁራት ትበሃሉ ኣብዚ ትጽሕፉ ኣብ ገዛኹም ተጠቐሙሉ። ታሪኽ ከም ዘለዎ ኣቐምጥዎ። ተኽኢልኩም ከም ዘለዎ፣ ተዘይክኢልኩም ከዓ መጽሓፍኩም ኣቐሚጥኩም ኣሕዋት ኢና ዝበሃል ግደፉ። ኣሽካዕላል ብህዝቢ ኤርትራ ኣይትጻወቱ። ኣሽካዕላል ኣሕዋት ኢና ዝበሃል የለን። ሕውነት ዝበሃል የብልናን ምስ ህዝቢ ትግራይ። ስለዚ እቲ ክልተ ትግርኛ ተዛረብቲ ወይ ከዓ ኣግኣዝያን ተባሂሎም ናይ ሰሜንን ናይ ጎንደር ኣሕዋት ኢና ዝብል እዚ ሕጂ ሓደገኛ ዝኾነ ቀሊል ዝመስል ኣሎ። ሕጂ እቲ ናብ ምንታይ እዩ ክመልሰካ እዚ ነይሩ ነይሩ ሕጂ ናብ ተረብሐ ናቶም ናይ ጠቕሞም እዮም። ሕውነት ደልዮም ከይመስለኩም። ኣሕዋት እንኳን እብለኩም ኣለኹ። እዚ ዝሓለፈ 60ታት 50ታት ሪኢኹሞ ኣሕዋት ኔርና እንተንኸውን እዚ ኩሉ መግረፍቲ ኣብ ስድራ ቤትና ኣይምወረደን። እዚ 54 ታቦት ዝብለኩም ኩሉ ወሲዶም እዮም ተጋሩ። ኣቦታትና ጥራይ ኢሎም እዮም መፂኦም። ኩሉ እዚ ቤተክርስትያን ዝብለኩም ዘለኹ ኩሉ ቤተክርስትያን ንተኣምር ንክትሪኦ ልክዕ ከምዚ ናይ ኤውሮጳ እዮም ገይሮም ሰሪሖም ኣቦታትና። በላሕቲ ብገንዘቦም ክትኣቱ ደፍርሓካ ቪላታት ነዚ ናይ ቤተክርስትያናት ቅርፂ ዘለዎ ዝተሰርሐ እዚኦም እዮም ኣቦታትና ኣብ ዝሓደርዎ። ገሊኡ ንተኣምር ኣቦታትና ክዕልና ከለዉ ነቲ ኣሰራርሓ ሲ ክንደይ ኮን ወሲዱ 6 ወርሒ ኢና ወዲእናዮ ክብሉካ ክእሉ እዮም። ብገንዘቦምን ብጉልበቶምን። እዚ ኩሉ እዚ ግን መን እያ ወሪሳቶ? ትግራይ። ኣይሓንኩን እዮም፣ ኣይሓፍሩን እዮም። ብዘይ ረሃፁ እዮም ክነብሩ ዝደልዩ። ቀሺ ብዘይ ታቦቱ ክኾርዕ ደሊ፣ ብዘይ ቤተክርስትያኑ ክኾርዕ ደሊ። ዓለም ብዘይ ንብረቱ ክነብር፣ ብዘይ ገንዘቡ ክነብር ደሊ። ሕጂ ኸዓ ክልተ ትግርኛ ተዛረብቲ ኣሓት ብኸመይ ኣሕዋት? ካብ መዓስ? ካብ ሰዓት 50? እዚ ኩሉ ግፍዒ ዝወረደን ሕውነት እዩ። ንሓውኻ ከምኡ ትገብሮ ኢኻ? እዚ ኩሉ ቅትለት ንሓውኻ ትቐትሎ ኢኻ? ቀተልትና እምበር ኣሕዋትና ድዮም ተጋሩ? ዘመትና እምበር ኣሕዋትና ድዮም ተጋሩ? ካብዚ ናይ ኣበይ ቀናጅማጅ መሰረት ክትሕዝ ኣለካ ኤርትራዊ። ሓደ ካብ ብሱል ጥረ እዩ፣ ንእሽተይ ፈይ ደብለልኩም ዘሎ። ክንደይ ካብኡ ድኸፍእ ገበን ዝተፈጸመ ኣሎ። ኣብ ዕብየቱ ስለ ዝተረኽበ እዩ። ተዛሪቦሞ እንተትኾኑ ከዓ እዚኦም ናይ ማይ ሽግሊ ዘለዉ ከዓ ኣቦታትና ክንደይ ምስ ተዛረቡ። ንሰብ ሰኣ ጸጋዕለይ ምስ ሞተ ቅበሮ፣ እዚ በጺሖም ነይሮም። እዞም ዓሳውርታ ክስጎጉ ከለዉ ንሰብሲ ነቲ ኣቦኦም ዝኣረገ ኣብ መገዲ ገዲፎም መኸዱ። እንተሞይቱ ቅበሮ። ናይ መጨረሻ ቅትለት መፅዩ። ገንዘቦም ተዘሚቱ እዩ። ንህይወቶም ከድሕኑ እዮም ከይዶም። ናበይ እዮም? ናብታ ተወሊዶም ዝዓበዩላ ሃገር እዮም ከይዶም። መዋእል ዘጥረይዎ ገንዘብ ባዕሎም ዝመስረትዎ ዓድታት እዩ። ኣፅረጋ፣ እዚ ማይ ሓርማዝ ዝበሃል እዚ ኩሉ እዚ። እዚ ክልተ ትግርኛ ተዛረብቲ ድብል ቋንቋ መፂኡ ዘሎ እንታይ እዩ ዝገብር? ንሕና ክልተ ትግርኛ ዲና፣ ትግርኛ ዲና ንዛረብ ንሕና። ክልተ ትግርኛ ጥራይ ኢና ንዛረብ ንሕና። እዚኦም ኣብዚኣ ዘለዉ ረኣይዎም። ክንደይ ሰብ ኣለዉ ኣብዚ? ክንደይ ቋንቋ ኣሎ ኣብዚ ትሪእዎ ዘለኹም? እታ ኤርትራ ትበሃል እዚኣ፣ እዚኦም እዮም እታ ኤርትራ ትበሃል። ካብዚኦም ሓንትን ሓደ ንዓይ ጥራይ ደፍቅር ኣፍቃሪየ ይመስለኩም? ሓደ ንዓይ ደፍቅር ኣፍቃሪየ ይመስለኩም? መርየም ናበይ ክሰጓደል? ሓጃ ናበይ ክሰጓደል? እድሪስ ናበይ ክሰጎደል? መሓመድ ናበይ ክሰጎደል? ዘይነብ ናበይ ክሰጓደል? ሰራም ትግርኛ ቀሊል ዝመስለኩም ኣዝዩ ሓደገኛ ዝኾነ እዩ ህዝብና ክተቕልበሉ ዘለካ። ንሕና ትሽዓተ ቋንቋ ኣለና። ትሽዓተ ብሄር ኢና። እምነትና ክልተ እዩ፣ ምስልምናን ክርስትናን ከዓ ንበሃል። እምነትና ግን ምሽ ከምዚ ናቶም ምክሕሓድን ምሕራድን ዘይኮነ ሰላማዊ ዝኾነ እምነት ኣለና። ፍቕሪ ዝኾነ እምነት ኣለና። ዋላ ካብ ኣመጻጽኡ ክመጽእ ከሎ ምስልምና ጓል መሓመድ ትርከቦም 7:15 መስጊድ ኣሰሓፋይ ምስክርና ናትና ናይ ሰላማዊ መስጊድ፣ ናይ መርሓባ መስጊድ፣ ናይ ዌልካም መስጊድ ብፍቕርን ብስኒትን ብሓደ ዓራት ንበልዕ ንድቅስ፣ ኣብ ሓደ ጣውላ ንበልዕ፣ ኣብ ሓደ ጣውላ ንሰቲ፣ ኣብ ሓደ መቃብርን ቃሬዛን ኣብ ሓደ ጉድጓድን ከ ብሓባር ንስዋእ። ንሕና ኤርትራውያን ኢና። እዚ ሰራም ዝኾነ ስነ ሓሳብ ናቶም ግን ንትግርኛ ተዛረብቲ ጥራይ ንምንታይ እዩ ዝድለ ዘሎ? ንሕና ትግርኛ ስለ ዝኾንና እሳቶም ብገለ እንተስሒትናዮም ምስዝኡ ዘሎ ኣስላማይ ዝበሃል ናዕቢ ክንፈጥር እሞ ነቶም ኣስላም ክንድምስሶም ንሕና ኸዓ ዓባይ ትግራይ ክንምስርት ዝብል ስትራተጂ ናይዞም ሰራማት ዝኾነ ስትራተጂ ናይ ትግራይ ቅዲ ናይ በዓል ኣቦይ ፀሃያይ እዩ። ቅዲ ናይ በዓል መለስ ተንቤና እዩ። ቅዲ ናይ ዝብስሪኡ እናሸነ ድኸይድ ኣቦይ ስብሓት እዩ። ቅዲ ቀሊል ቅዲ ከይመስለኩም ሰራም ዝኾነ በቲ ሓደ እንተሞቱ በቲ ሓደ እዮም ዝትስኡ። በቲ ሓደ ነዳይ ናይ ልቢ ኣይገድፍን እዩ። ናይ ሕልሙ ኣይገድፍን እዩ ነዳይ። ሙሉእ ለይቲ ካልእ ክፍሕር እዩ ዝሓድር። እዚ ቀሊል ዝመስል ሰራም ግን ፈጣን ናይዞም ትግርኛ ተዛረብቲ። ትግርኛ ተዛረብቲ ካብ መዓስ ኣሕዋትኩም ንኸውን? ትግርኛ ተዛረብቲ ድዮም ሓራ ገይሮምና? ትግርኛ ተዛረብቲ ድዮም ሓራ ገይሮምና? እዚ ትግርኛ ተዛራቢ ዝበሃል ደኣ ኣበይ ደኣ ነይርኩም? እዚ ኩሉ ኣብ 50ታት ግፍዒ ክወርዶ ከሎ ኣበይ ደኣ ነይርኩም? ኣብ 60ታት ግፍዒ ክወርዶ ከሎ ኣበይ ደኣ ነይርኩም? ኣብ 70ታት ግፍዒ ክወርዶ ከሎ ኣበይ ደኣ ነርኩም ኣብ 1998 ግፍዒ ክወርዶ ከሎ? ኣበይ ደኣ ነርኩም ትማሊ 2000 ንብረትና ክትዘምቱ ግፍዒ ክተውርዱልና ከለኹም? ካብ መዓስ ደኣ ኢኹም ትግርኛ ተዛረብቲ ኣሕዋትና ኮንኩም? ሕቶ ንትግራዋይ እዩ። ትግራዋይ ነዚ ክምልሶ ግን ዓቕምን ብቕዓትን የብሉን። ዋላ እንተመለሶ ከም ደይሰምዖ እዩ ድሕልፎ። ምክንያቱ እታ ክትፍጠር ከላ ሓንጎሉ እንታይ እያ ተመንጩ? ስርቂ፣ ንብረት ህዝቢ፣ ክሕደት ህዝብን መንግስትን፣ ኣብ ግዜ ጸገም ከዓ ምሽክንክን ምባል ወይ ምስልዩነት ምቕራብ እዩ። እዚ ኩሉ እዚ ክንፈልጦ ዝግብኣና፣ እዚ ኣጋኣዝያን፣ ኣጋኣዝያን፣ ኣጋኣዝያን ከም በዓል ኣናፊለስ መስኪቶን ጠበቕን ዝጥቀምሉ ስትራተጂ፣ እሳቶም ዝዛረብሉ ቀሊል ይመስል። እዚ ባጀት ካልኦት ዓበይቲ ሃገራት ዝስለዓል እዩ። እቲ ናዕቢ ግን ምፍጣር ኣባና ሸሞንተ ብሄር ጉሒፍካ ሓንቲ ብሄር ተፍቅር ኣብ ዓለም ርኢናን ሰሚዕናን ኣይንፈልጥን። ንኤርትራዊ ዝሕደ ሓደ ዓቢ መጽሓፍ እዩ። ከምዚ ኣቦታትና ዝብልዎ፣ ኣቦታትና ኣብ ገድልሲ ካብዚ ሕሉፍ ታሪኽናስ ብዙሕ ተማሂርና ኢና ዝብል እስያስ። በሊሕ ሰብ ካብ ሕሉፍ ሽግር እዩ ዝመሃር። ሽግር መምህር እኮ እዩ። ወዲ ሃብታምን ወዲ ድኻን በበይኖም እዮም ሓንጎሎም። ብሽግር ዝዓበየ ሓንጎል ኣይሰዓርን እዩ ብዝኾነ ነገር። ብምቾት ዝዓበየ ሓንጎል ሽግር ተረኺቡ ኩሉ ሻዕ ዓናዊ እዩ። ኩሉ ግዜ ንሕና ክንፈልጦ ዘለና፣ እዚ ኣብ ሽግር ናትና ዝሓለፈ መምሃር ናትና ክኸውን ኣለዎ። ካብ ኦሪት ዘፍጥረት ትግራዋይ ኣንጻር ኤርትራ ደኣ እምበር ሓው ኤርትራዊ ኮይኑ ኣይፈልጥን እዩ። ኤርትራዊ ክፍጠር ብፍረ ጻምኡ ዝነብር ፈቃርን ለዋህን ተቐባሊ ጋሻ፣ እዚኦም ከኣ ክፍጠሩ ሰረቕትን ሓሰውትን ጠላማትን ካሕዳማትን በየን መንጽር እዮም ንትግርኛ ክልተ ተዛረብቲ ናይ ሰሜንን ናይ ደቡብን? ንሳቶም ንገዛእ ርእሶም ወይ ኤርትራውያን እንተትብሉ ኸ እንታይ ጸሊእኹም? ክልተ ትግርኛ ተዛረብትስ ናይ መን ሃገር ኢና? እሶም ኢትዮጵያውያን ኣይኮኑን። ኤርትራውያን ከኣ ክኾኑ ይደልዩን እዮም። ናይ መን ደኣ እዮም ክኾኑ ደልዮም? ናይ ትግራይ? ትግራይ ትበሃል ሃገር ኣላትና ድዩ? ትግራይ ትበሃል ሃገር ኣላ ኣብ ዓለም? ኣብ ጎጉል ኣቲኹም እስኪ ርከብዎ እቶም ተጋሩ። ወይ ተጋሩ፣ ንሕና ትግርኛ ተዛረብቲ ክልተ ኢና ትብሉ። እተን ፈጣን ባቡር ክትሰርሑ ትደልዩ ካብ ባጽዕ ንመቐለ። ሕልሚ ዓባይ ትግራይ። በየን መንጽር እዩ? ኣብዚ ንዓትና ሒዞምና ዘለዉ እንድሕር ርኢኹሞ ደብረጨን፣ መንእሰያትና ነመስግነኩም ብማስ ሜድያ ትገብርዎ ዘለኹም። እንታይ እዮም ገይሮም? ኤርትራውያን ተመሲሎም ኣብ ማእኸልና ኣትዉ። ፈተውትና መሲሎም ክልተ ትግርኛ ተዛረብቲ ናይ ሰሜን ናይ ደቡብ ኢሎም ኣብ ማእኸልና ኣትዉ። ሲ እቲ ምዕባለ ናይ ቴክኖሎጂ እምበር ኣየናይ ትግራዋይ ሓንጎል ዘለዎ ዳ? ኣየናይ ትግራዋይ ዘለዎ ሓንጎል ኢኹም ኣብ ቴክኖሎጂ? እንታይ እዩ ክገብር ቴክኖሎጂ ናይ ትግራዋይ? ንሕና ብቴክኖሎጂ ቴክኖሎጂ ኢና፣ ብምዕባለ ምዕቡላት ኢና፣ ብተፈጥራዊ ጸጋ ሃብታማት ኢና፣ ብፍቕሪ ሃብታማት ኢና፣ ብሃይማኖት ሃብታማት ኢና፣ ብባህሊ ሃብታማት ኢና። ስለዚ ምሳና ክወዳደሩ ይክእሉን እዮም። እሶም ንምንታይ ደኣ እዮም እዚኣቶም ሕጂ ንዓና? እቲ ብቴክኖሎጂ ተሪእዎ ዘለኹም መናእሰያትና ኣዝዩ ደደንቕ ኢልዎም። ቴክኖሎጂ ናቶም ኩሎም እቶም ኣክቲቪስት ናቶም ንሓንቲ ዘረባ ብ5000 ብር እናተኸፍሉ እዮም ዝሰርሑ። ንምንታይ እዩ? ንኤርትራዊ ኣብ ውሽጥኻ ኣቲኻ ምዕናው። ክልተ ትግርኛ ተዛረብቲ ተባሂሉ ነዚ ካልእ ብሄር ዘይውክል እሞ ኸዓ ቀሊል ዝመስል ግን ሰራም ዝኾነ ስትራተጂ ናይ ትግራይ እዩ። ሰራም ዝኾነ ነዚ ህዝቢ ኤርትራ እንታይ ክትገብር ኣለካ? ካብዚ ናይ ኣበይ ቀናጅማች ተስፋ ስላሴ ክትመሃር ኣለካ። ትግራዋይ ኣስላማይ ኣይገድፍ፣ ክርስትያን ኣይገድፍ፣ ዓሳውርታ ኣይገድፍ፣ ወላ ብሌን ኣይገድፍ፣ ትግርኛ ኣይገድፍ። ምቕርዳድ እዩ፣ ምዝማት እዩ፣ ምቕታል እዩ። ስለዚ ካብዚ መበገሲ ተጠቒምና ነቶም ኩሎም ኣብኡ ሃሱሳትን እቶም ተጋሩ ብገንዘብ ተመዊሎም ዝሰርሑ ዘለዉ ኣክቲቪስት ናቶም ወይ ከዓ ናትና ተመሲሎም ኣሕዋትና ድብሉ ኮምፕሊትሊ ነዚ ብደቂቕ ነገር ክትርእዮ የብልካ። እዚ ሓደ ዓቢ ባጀት ተሰሊዕዎ ዘሎ፣ ከቢድ ባጀት ተሰሊዕዎ ዘሎ፣ ከምዚ ንዓና ንምጥፋእ ፋሕፋሕ ንምባል ኣጋእዛዊት ሃገር ንምምስራት ተባሂሉ ናይ እስራኤል፣ ናይ ኣሜሪካ ኢድ ዘለዎ፣ ናይ ካልኦት ሓያላት ዘለዎ፣ ናይ ገንዘብ ምምዋል ከዓ ሳላ ዝሰረቕዎ ካባና ስኽፍ ኣይበልኩም ብገንዘብ ዝብሉ እዚኦም ንሪኦም ዘለና ጎረቤትና ትግራይ ፈጣን ባቡር ክሰርሑ ዝደልዩ ካብ ባፅዕ ንመቐለ ማለት እዩ። መቐለ ምስ ኤውሮጳ ቀይርካያ፣ ሰሪቕካ ሰራሪቕካ፣ ሕጂ ፈጣን ባቡር ክትሰርሕ ደሊኻ ዶ? እወ። ግን ኩሉ ግዜ እንታይ እዩ? ምብላዕኻ ዝለመደ ምንባቕ ኣይገድፍን። ምብላዕና ለሚዶም ካብ 50ታት ካብ 40ታት እዩ። እዚ ኣበይ ተስፋ ስላሴ ዝተዛረቦ እዩ እምበር፣ ካብ በዓል ራእሲ ኣሉላ እንድሕር ነጊረኩም፣ እዚ ብሄረ ኩናማ ናራ the origin of ናይ ኤርትራዊ ብሄር እዩ። እዚ ኩናማ ናራ መበቆሉ ኤርትራዊ። እቲ መበቆል ካልእ ምናልባት ብስደት ብገለ ብገለ ዝመፀ ናይ ሚልዮናት ዓመታት ክኸውን ይኽእል እዩ። ኦሪጂን ነዚኦም ኣብ ምፅናት ዘብፅሕዎም ብስርቂ፣ ብዝምታ፣ ብዓድታት ምቅፅፃል ቀዳሞት እዚኦም ናይ ቀደም ኦሪት ክንዝክሮ ኣለና። እዚ ኣብ ብሄረ ኩናማን ናራን ቀዳማይ ዘተኮረ ንጥፍኣት ነዚኦም ብበዓል ራእሲ ኣሉላ ማለት እዩ። እዚኦም እዮም እቶም ተጋሩ ንብሎም ዘለና። ትግራዋይ እንታይ ይመስል እንድሕር ሪኢኹሞ፣ ኣብ በዓል ራእሲ ወልደ ሚካኤል እውን ሪኢኹሞ፣ ራእሲ ወልደ ሚካኤል ጎሚዳ። ቡኻርያ ጸጊብኪ ዶ ጸጊበ ጎሚዳ ዝሓረዶ፣ አ? በሊዕዎ ሕሙቶ ክትበሃል ከሎ እንታይ ድዩ? ክዘምቱ መፂኦም እኮ እዮም ኩሉ ተዘልዚሎም። ተዘልዚሎም። እሱ እዩ እቲ ስርሖም ከዓ። ካብ ቀደም እዩ። እዚ ዘይተሰነደ ታሪኽ ኣብቲ ግዜ እቲ ኣይነበረን። ከምዚ ዝረኣኹሞ ኣነ ሓያል፣ ኣነ ንፉዕ፣ ሎሚ ስዒረ፣ ሎሚ ቀቲለ ጥራይ ስለ ዝነበረ ኣብቲ ግዜ እቲ። ናይ ኣበይ ተስፋ ስላሴ ከዓ ብድሕሪኡ ደረጃ ዝስራዕ እዩ። ካብ ናይ ኣበይ ተስፋ ስላሴ ዝስራዕ ደረጃ ከዓ እዚ ሕጂ ንሰምዖ ዘለና ኣሕዋት ኢኹም። ክልተ ትግርኛ ተዘራረብቲ። ንሕና ዳ ስዋሂል ዲና ንዛረብ ነርና ክንስጎግ ከለና? እስኪ ሕተትዎም ንተጋሩ። ነዞም ኣጋእዝያን ዝበሃሉ ስዋሂል ዲና ንዛረብ ነርና ካብ ናዝሬት ክንስጎግ ከለና? ስዋሂል ዲና ንዛረብ ነርና ካብ ትግራይ ክንስጎግ ከለና? ስዋሂል ዲና ንዛረብ ዘለና ካብ ኦሮሞ ኣምሓራ ክንስጎግ ከለና? ትግርኛ ዶ ኣይኮና ንዛረብ? ትግርኛ ብትግርኛ ቀጠፍጠፍ ዝብል ትግርኛ። ምሽ ከምዚ ናቶም ልግብጋብ ደይኮነ ሳፊ ትግርኛ ንዛረብ። ኣበይ ደኣ ነይሮም ሽዑ? እዞም ሕጂ ዝጉስጉሱ ዘለዉ ኣሕዋት ክልተ ሰሜን ተዛረብቲ ናይ ደቡብ ተዛረብቲ ትግርኛ ተባሂሉ። ሸሞንተ ብሄራትና እሞ እዚኦም ጸሊእኻ ከምዚ ዓቦና ወዲ ብራኽ ትብሎ ጸንሐ ንዘይነብ ጓል ያስን ጸሊአሲ ንመን እየ ክፈቱ? ቅድሚ ሕጂ እውን ተዛሪብናሉ። ነደ ሸፋሽ ኣለፈሽ ኣብዚ ትቁነን ቁንኣ ደጋር ረሳሕ ማለት እዩ። ንዓ ኣነ ከፍቅር ትግርኛ ተዛራቢት ኢለ? እቲ ሓርበኛ ኣደይ ከ? ዕድመ ምሉእ ንእስነታ ዝኸፈለት ንሓራ ንዓይ ክብል ደንደን ሰላም ዓለይኩም እንዳበለት ዕድመ ንእስነታ ናብራኣ ገዲፋ መስዋእቲ ዝኸፈለት ኣደይ ከ? ንመን ዳ ክገድፋ? ሰያ ናይ ዓደይ፣ ርሖይ ሰያ። ናብርኡ ራሕሪሑ ኣብ ዓሸራ ሰውራ ዝጀመረ እድሪስ ዓዋተ ኣቦይ። ንመን እየ ንኣረጋዊ ኣነ ክሰግደሉ? ነቲ ዘማትየ ንኣሉላ ክሰግደሉ? ንመለስ ሓወይ ክብሎ? ብየናይ መንፅር ሓወይ ክኸውን ዳ? ቦታተይ ደፅነተ፣ ስድራ ቤተይ ደፅነተ፣ ጥሪተይ ዝወረሰ፣ ገንዘበይ ዝዘመተ ከመይ ገይረ ሓወይ ክብሎ ነዚ? እዚ ሕጂ ከዓ ኣብ ነንሕድሕድና ምትፍናን ክፍጠር፣ ብፍላይ ኣብቲ ግዜ እቲ ብዙሕ ደብዳቤታት መፀኒ ነይሩ ንዓይ ፅሑፋት፣ ትሚልካ ዲኻ ትሰምዕ፣ ትሚልካ ዲኻ ትሰምዕ፣ ኣበይ ንክበፅሑ ስጋዕ ሕጂ ዋላ እኳ በብቁሩብ እንዳተዛረብናሉ ግን ክንከታተል ደቂስና ኣይንፈልጥ ኢና። ናበይ ገፁ እዩ? እዛ ኣጋእዝያን ዝብል እንታይ እዩ ስትራቴጂ? ካበይ ተበግሱ እዩ? ከምዚ ንሪኦ ዘለና ግን ዝጠፈሸ ሸቃጣይስ ናይ ቀደም መዛግብቲ ይግንፅል። ግን ሰራም ዝኾነ ስትራቴጂ ዘለዎ እዩ። ነዚ ኸዓ ኤርትራዊ ብመትከል ኣጋእዝያን ትብል ትዕስብ ተለኻ ወይልኻ ምስኪናይ፣ ብደም ኣሕዋትካ ትፃወት፣ ብደም ኣሕዋትካ ትፃወት፣ በምዑት ደቅኻ ትፃወት፣ ወይልኻ ኣብ ናፓል ትጥበስ ንዘለኣለም ከይቀሰንካ ትነብር። እንቶ ተኻልእ ትግራዋይ ከምኡ ትብል ዘለኻ ዕደ ነሳእኻ ቀበፅ። ንሕና ብምንም ተኣምር ኣብዚ ንብሎ ዘለና ኣጋኣዝያዊት ክልተ ትግርኛ ዛረብ፣ ሓደ ትግራዋይ ትግርኛ ይዛረብ ትፈልጥዎ ደሎ። ትግርኛ ዝዛረብ ትግራዋይ ርኢ ይፈልጥ እያ። ማይ ክበኩም ድሕር ትግራዋይ ክትፈልጥዎ ተኾንኩም። እንቁላሊሕ፣ ብኸመይ ናትና ናቶም ብዙሕ ነገር ኣሎ። ሃሪሰ ብኸመይ ኢና? ስለዚ ነዚ ግን ቀሊል ዝመስሎ ሰብ ግን ኣዝዩ ሰራም ዝኾነ ሓፋሽ ክነቕሓሉን ክውደበሉን ዝግብኦ እዩ። እዚ ኣብ ነንሕድሕድና ናዕቢ ንምፍጣር ኢሉ ዝተማህዘ እዩ። እምበር ትግርኛ ተዛራቢ ደፍቀሮ ከይመስለኩም ወይ ደፍቀሩና ከይመስለኩም። ተተፍቅሩና ነይሮም 98 ክመልሰኩም እየ። 98 እዞም 80 ሰብ ክስጎጉ ከለዉ ኣዝዮም ሃብታማት ከምቶም ቅድሚ ኣቦይ ተስፋ ስላሴ ክገልጾም ዝጸንሐ ሰብ ከብቲ ሰብ ጸጋ ዝነበሩ እዮም። ቀዳሞት ሃብታማት ንዕኦም ቅድም እዩ ዝሰጉግ። ቅድሚ ንዕኦም ምስጓጎም ኣብ እስር ቤት ከለዉ ግን ኩሉ እቲ ንብረት ዘሚትዎም። ሰላም ስለ ዘይህብዎ ግን ንዓዶም ሰጒዎም። ክመፁ ከለዉ ክንደይ መግረፍቲ እዮም ተዛሪቦም። ሻዕብያ እንስኹም ጉሒላታት ኢኹም፣ ሸፋቱ ኢኹም እናተባሃልካ እዮም ተሰጒጎም። ሰብ ጸጋ ርሂጾም ዝበልዑ ደኣ እምበር፣ ንወያነ ዕጥቅን ስንቅን ዝሃቡ ደኣ እምበር፣ ሸፋቱ ግን ኮይኖም ኣይፈልጡን ኣቦታት። ኩሎም እዚኦም ትግርኛ ተዛረብቲ እዮም። ስለምንታይ ዳ ሕጂ እቶም ናይ ሰሜን ተጋሩ ደኣ ንምንታይ ሰጒግኩሞም እንተትብሎም ኣይምልሾን እዩ ትግራዋይ። ካልእ እዚ ኩሉ ሕብረተሰብና ካብዚ ንብሎ ዘለና ኣድያቦ ዝበሃል ካብዚ ኩሉ ናይ ትግራይ ናይ ዓዲ ኣምሓራ ናዝሬት ዝተሰጎ ህዝብና ክሳብ ሕጂ እኮ ጤል ኣጥብዮሞ እኮ እዮም ጠቕላላ ብድኽነት እኮ ኣብዛ ኢዶም ዶ ይተኸበሎም ስድራ ቤትና ደሎ። ሰብ ጸጋ ዝነበሩ እዮም፣ ግን ኩሎም ትካላት ዝነበሮም፣ ገዛውቲ ዝነበሮም፣ ገራጃት ዝነበሮም፣ ከብቲ ከዓ ኣእላፋት ዝነበሮም፣ 600 700 ብውሕድ ዝነበሮም፣ መንበሪ ገዝኦም ዝነበሮም፣ ድካረ ገዛውቲ ዝነበሮም፣ እዚኦም ከዓ ክስጎጉ ከለውስ ትግርኛ እዮም ዝዛረቡ ነይሮም። ናበይ ደኣ ነይሮም እቶም ናይ ሰሜን ትግርኛ ሽዑ? ናበይ ደኣ ሰጉዎም ኣለዉ ናይ ሰሜን ትግርኛ? ሕብሪ ዓይንኹም ደስ ኣይበሎም ተባሂሉ ሕብሪ ዓይንና ከማን ተፈሊና። ምሽ ዶስ ቋንቋናስ ሕብሪ ዓይንና እንከላ እኮ እዩ ተፈሊና። ሕብሪ ዓይንና ናይ ትግራዋይን ሓደ ኣይኮነን። ሓደ ተትኸውን ንምንታይ ተሰጒጉ ኣነ? ሓደ ተትኸውን ጀሚላ ስለምንታይ ተሰጒጓ? ስለምንታይ ሃብቶም ወዲ ሓበላ ተሰጒጉ? ዋላ ሕብሪ ዓይኒ ምስ ትግራዋይ ደይብልና? እዚ ኩሉ እዚ ግን ሰራም ዘረባ ቀዳማይ ክንጥንቀቐሉ ዝግብኣናን ክነስተብህለሉ ዝግብኣናን ንዓና ናዕቢ ፈጢሮም ኣብ ማእኸልና ፋሕፋሕ ንምባል እታ ዝደለይዋ ሕልሚ ዓባይ ትግራይ ንምምስራት እዩ። እምበር ትግራዋይ ንኤርትራዊ ኣሚንዎን ወይ ፈትይዎን ኣይፈልጥን እዩ። ኣቦይ ስብሓት እዚ ዝብለኩም ዘሎ ኣቦይ ፀሃየ ሓደ ካብቶም ኣረሜን ንህዝቢ ኤርትራ ንምፅናት ዝተላዕለ ሰብኣይ እዩ። ሓንቲ ኣብዚ ዩቲዩብ ኣላ ብኣምሓርኛ ኣይትሰምዕዎን ኢኹም። ኣነ እውን ከምቲ ድሌቱ ስለ ዘይትርጉመልኩም ዋላ ብእዝነይ ተሰማዕኽዎ ኣይሰምዕዎን ኢኹም እምበር ንኤሪትራውያን ሕቑኦም ክንሰብሮም ኢና ትብል ኣብዚ ናይ ኣሜሪካ ዝተዛረበሉ። ሕቑኦም ክንሰብሮም ኣለና። ሕቑኦም ክሰብረና ትግራዋይ ስንዲ ሕልምዎ ተኾይኑሉ ዳእዎ ንብረትና ዘሚቱ፣ ህዝብና ኣባሪሩ፣ ህዝብና ኣደዳ ድኽነትን ጥሜትን ጭንቀትን ጽላለን ኮይኑ፣ እዚ ኩሉ እዚ ብመን ወሪዱ? በዚኦም ንብሎም ዘለና በዓል ኣበይ ፀሃየን ኣበይ ስብሓትን በዓል መለስን። ብኸመይ እዮም እዚኦም ኣሕዋትና ኮይኖም? ሕጂ ክንፈልጦ ዝግብኣና ንትግርኛ ተዛረብቲ ናይ ሰሜንን ናይ ደቡብን ተባሂሉ ኣብ ደቡብ ዝዛረብ ትግርኛ ናትና ሓዊ የብልና ንሕና። ተሜርና ቅድሚ 98 ነይሩ። ገለ ተረፍ ኣለዉ እኮ ድኻታት፣ ወላ ሓንቲ ደይብሎም ዝገደፍዎ ድኻታት፣ ኣብኡ ድኻታት ጥራይ እቲ ሃብታም ቅድም ክስጎጉ ኣለዎ። ንምንታይ? ገንዘቡ ስለ ዘድልየን። ከምዚ ሃይለ ስላሴ ዝበሎ ንኤርትራ መሬታ እምበር ህዝባ ኣየድልየንን እዩ። ትዝክሩ ዶ ሽዕብ? ትዝክሩ ዶ ጸላም ሰንበት ኣቑርደት ወክዱባ ኦም ሓጀር? ብዚኦም እኮ መግዛእቲ ናይ ኢትዮጵያ እኮ እዩ። ገዛእቲ ናይ ኢትዮጵያ እኮ እዮም ኣብ ልዕሌና። ብጀካ መሬትና ህዝቦም ድዩ የድልዩ? ኣቑርደት ንምንታይ ተደምሲሱ? ብሃይማኖት። ሽዕብ ንምንታይ? ብሃይማኖት። ንምንታይ ብኣግነት ነብሩ ኣለዉ ኣቦታትና ኢልኩም ትሓስቡ? ርእሲ ደይብሎም መስለኩም? ንብረቶም ተዘሚቱ፣ ከብቶም ተዘሚተን ብሃይማኖት። ሃይለ ስላሴ ንምንታይ እንታይ እንዳሰርሐ ከይድ ነይሩ? ቤተክርስትያን መስጊድ ተባሂሉ ነቲ መስጊድ ከዓ መጨረሻ መረሸኒ ገይርዎ። እዚ እቲ ስትራተጂ ናይ ገዛእትና ማለት እዩ። እዚ ከዓ እቲ ድኸፍአ በብደረጃ ክንሰርዖ ንኽእል ኢና። ግዝኣት ሃይለ ስላሴ፣ ካብኡ ድኸፍአ ግዝኣት ደርጊ፣ ካብኡ ዝኸፍአ ዝሓሰመን ከዓ እዚ ግዝኣት ናይ ወያነ ማለት እዩ። እዞም ዝዛረቡ ዘለዉ ሕጂ ኣሕዋትና ዶ ኣጋእዝያን ዝበሃሉ፣ ቀዳማይ ኤርትራዊ ክተስምረሉ ዘለካ ኣጋእዝያን ትርጉሙ እንታይ እዩ? ነቲ ትሽዓተ ብሄር ኣታፋኒንካ ነንሕድሕዲኦም ከምዚ ናይ ኢትዮጵያ ትሪኦ ዘለኹም ዓንቀጽ 39 ተባሂሉ ኢትዮጵያውያን ተሓራረዱ ኣለዉ። ትግራዋይ ኣብ ዓዲ ኣምሓራ ኣይሓድርኒ፣ ትግራዋይ ኣብ ኦሮሞ ኣይሓድርኒ፣ ኣምሓራይ ኣብ ዓዲ ትግራይ ኣይሓድርኒ። እዚ እንታይ እዩ? ወያነ ነዚ ኣጋእዝያን ትብል ዘሎ ኣባና ተተኣታትዎ እሞ ንሕና ምስ በዓል መን ክንበኣስ? ምስ በዓል ጀሚላ፣ ምስ በዓል ስዒድ፣ ምስ በዓል ሓሊማ ክንቃተል ብኻራ። ንሶም ከዓ ከጣቕዑ። ሓያል ሃገራዊ ንቕሓት ዘለዎ ህዝብን መንግስትን ኤርትራ ግን እዚ ኣይውዕሎን እዩ። ምናልባት ግን እቶም ንኣሽቱ ዘለና ምስዚ ዘሎ ሃለውለው ጥንቅቕን ብልሕልሕን ክንብል ይግብኣና። ስለዚ ምእንቲ ገንዘብ ኢልካ ኣብ ዘይተደልየ ዓዘቕቲ ከይትኣቱ። ገንዘብ መስሓት እንድዩ፣ ኣብ ከምኡ ዓለም ግን ከይትኣትዉ። እዚ ስትራተጂ ግን ከምኡ እዩ እቲ ዕላሙ። ከምዚ ናይ ኢትዮጵያ ከይቀሰነት ትነብር ወያነ ዝኣጎዶ ፈንጂ እዩ። ኣብ ኣምሓራ ፈንጂ ኣጒዱ፣ ኣብ ኦሮሞ ፈንጂ ኣጒዱ፣ ኣብ ደቡብ ኢትዮጵያ ፈንጂ ኣጒዱ፣ ኣብ ትግራይ ፈንጂ ኣጒዱ። ንዘለኣለም ከምኡ እንዳገበረ ክነብር ስልጣኑ ከናውሕ እዩ። ኣበይ ነይሮም እንድሕር ኢልኩሞ ኣብ ስርቂ። እዚ ኩሉ ከምኡ እንዳገበሩ ሰብ እናተቐተለ እሶም ኣብ ስርቂ እዮም ነይሮም። እዚ ኩሉ ናይ በዓል ሽረ ዱባይ ትመስል ዝበልኹም እሱ ክሃንፁ ክሰርቁ ኣብ ካልእ ዓለም ኣይነበሩን። ህዝቢ ከዓ ይቃተል ነንሕድሕድ እዩ። ሕጂ ይሰፍርዎ ዶ እዩ ትሕቶ? መሰረት ዘይብሉ ገዛ ቅንድ ይፈርስ እምበር። ደይ ገንዘብካ ብላዕ ድዩ? ኣይብላዕን እዩ። ሰብ ቀቲልካ ደቂስካ ሓደር ዶ? ኣይቅተልን እዩ። ሰብ ዓሚፅካ ደቂስካ ሓደር ኣይሕደርን እዩ። ኣብ ኣሜሪካ ከይድ፣ ኣብ ካናዳ ከይድ፣ እዛ ለም ዘለና ኢኻ ክንድዛ ጫፊሮ ኮይና እያ እዛ ዓለም ትሪእዋ ዘለኹም። ብሓንቲ ሃርድ ዲስክ ትንቀሳቐስ እያ። ኣብ ደለኻ መፂኡ ኳሕኳሕ ኣብለልካ፣ ንዓ ውፃእ ኣብለካ። ስለዚ ዝደልዮሞ ዘለዉ ከምዚ ናይ ኢትዮጵያ ክንበላላዕ እቲ ቀዳማይ ስትራተጂ እዩ። ሕጂ ምናልባት ግን እቲ ናይ 98 ምስጓግ ንብረትን ህዝብን ጥራይ ዝመስለና ሰባት ኣለና። ቅድሚ ሕጂ እውን ገሊፀ ነይረ፣ ክደግመልኩም እየ። ካብ ባድመ ኣትሒዘ ከባቢታት ነናእሽቱ ዓድታት ክጠቕሰልኩም ይኽእል እየ። ከም በዓል ሻምብቆ፣ ከም በዓል ዓዲ በርበረ፣ ከም በዓል ሽላሎ፣ ከም በዓል ዓዲ ሃኪን፣ ከም በዓል ዓዲ ማእለል፣ ከም በዓል እዚ ኩሉ ከባቢታት፣ ኮምቢያታት፣ ዓዲ ብግዲ፣ ባረንቱ፣ ተሰነይ፣ ኦም ሓጀር፣ ጎሉጅ፣ እዚ ኩሉ ፀላኢ ዝኣትዎ ህዝቢ ትግራይ ኣብኡ መንከሽከሽ ኣይፀንሐን። ወላ ሓንቲ መንከሽከሽ የለን። ኩሉ ምስቶም ኣግላይ ህዝቢ ይኣትዉ፣ ኣፍራስን ኣድግን ሒዞም፣ ብርእሶም ሒዞም። ዝተወልደ ትግራዋይ ሎሚ እንተዘይሓሊፍሉ ኣይሓልፈልካን እዩ። መለስ፣ መንግስቲ ስርዓት መለስ ዝኣወጀ እዩ። ካብቲ ናይ ኣዲስ ኣበባ ናይ ናዝሬት እቲ ዝበዝሐ ሚልዮነር ኢሎም ዝኣከብዎ ከዓ ካብዚ ናይ ጋሽ ባርካ እዩ። ጋሽ ባርካ ዝተወስደ ንብረት፣ ጋሽ ባርካ ዝተዘምተ ንብረት በዚ ዓመተ ምህረት ክትካእ ኢልካ ደይሕስብ። እሞ ክሳራ ናይ ሰብ ዘለዎ እዩ። ምስ ጥሪቶም ዝተቐትሉ ኣለዉ። ሓመድ ኣዳም ዘይለበሱ ኣቦታት ኣለውና፣ ኣሕዋት ኣለውና። ኣበይ ከም ዘለዉ ዘይንፈልጦም፣ 600 ከብቲ ክወስዱ ንዖም ቀቲሎሞም ይኸዱ፣ ደርብዮሞም ይኸዱ። ኣዴታት ተጸሊለን፣ ኣቦታት ተጸሊሎም። ምስ ኩሉ መዓስከር ዝነበረ ብናፓል ተጠቢሶም፣ በዓል ዓዲ ማእለል፣ ቤተክርስትያናት ዓንዩ፣ ህፃውንቲ መይቶም ደምዮም። እዚ እቲ ስርዓት ትግራይን ህዝቢ ትግራይን ዝበሃል። ስለዚ ሕጂ ኩሉ ግዜ ምብላዕካ ዝለመደ ግን ምንባሃቕ ኣይደግምን እዩ። ናበየ ክወስደኩም ሕጂ እውን ናይ መወዳእታ ወይ እውን ከም ቅፅል ኣቢለ ዝነግረኩም፣ ሕጂ እውን ሓዳሽ ሲዲ ኣብ ዓዲ ኣምሓራ ድያ ኣብ ኣዲስ ኣበባ ማለት እዩ። ኣብ ኣዲስ ኣበባ ሓዳሽ ሲዲ ብሓደ ኣምሓራይ፣ ዝተረግመ ኣምሓራይ ማለት እዩ። ዝተረግመ ርጉም እዩ ድሓን። ጻድቕ እዩ ኢሉ ዝፈረዶ ሓደ ቀሺ ማለት እዩ። ጻድቕ ኢልዎ፣ ጸዲቑ ኢልዎ። ከምኡ ከዓ ዝተረግመ የለን ኣብ ዓለም ኩሎ። እቲ ናቱ መርገም ርእይዎ ዝኸደ ኣምሓራይ እዩ። እዚ ሰብ እዚ ግን ምናልባት እዚ መጽሓፍ እዚ ተሓቲሙ ብግዚኡ ብስልጣኑ መሲልዎ ይሓቲምዎ። ኣብዚ ሰዓት እዚ ብሲዲ ክዝርጋሕ ንምንታይ ተደልዩ? እቲ ዘየንብብ ክሪኦ፣ እቲ ዘይሰምዕ ክሰምዖ፣ ብሕስር ዝበለ ዋጋ ክዝርጋሕ መን ይመዊልዎ? ስለምንታይ? እዚ እውን ሓደ ካብቲ ኣብቲ ታሪኽ ናይ ኤርትራ ንምጥምዛዝ፣ ታሪኽ ኤርትራ ኣዘንቢዕኻ ህዝቢ ኣምሓራን ኦሮሞን ህዝቢ ኤርትራን ሓዊ ንምእጓድ ሓደ ካብቲ ናይ ትግራይ ስትራተጂ ወይ ከዓ ናይ መራሕቲ ትግራይ እዩ። ስርዓት ኣምሓራ ጉሒፍና ምስ ኣውፃእናዮ ምስ ህዝቢ ኣምሓራ ባእሲ ይብልና። ባእሲ እንተዝነብረና ክሳዕ 97 ሕነና ንፈደና፣ ምስ ህዝቢ ግን ሓንቲ ይበልና ንሕና። ዝሓለፈ ስርዓት ተደምሲሱ እወ፣ ምስ ህዝቢ ግን ሓያል ዲፕሎማሲ ፈጢርና ናይ ልምዓት ዞባ ንፍጠር ተባሂሉ ወይ ናይ ሓድነት ዞባ ንፍጠር ተባሂሉ ብሰላም ኢና ንሰርሕ ነርና። ኢቨን ክንስጎ ከለና ኣምሓራይ ዝሰጎጎና ኣይነበረን። ኣምሓራይ እኳ ደኣ ደቦቃሎ እንዳሃበ ክዳንካ እንዳሃበ ኣምሓራይ ደፋኑ። እቲ ህዝቢ እየ ድብል ዘለኹ ሕጂ። ፍርሃት እግዚኣብሔር ዘለዎ ህዝቢ ኣምሓራ እዩ። ፍርሃት እግዚኣብሔር ዘለዎ ህዝቢ ኦሮሞ እዩ። ኣብቲ ሓቂ ናይ ህዝቢ እየ ድብል ዘለኹ፣ ናይ ስርዓት ኣይዛረብን እየ። ህዝቢ ኣምሓራ ዋላ እኮ ስርዓታት ኣምሓራ ንዓና ኣጥባታት ኤዳትና ቁረፁ ደኣ በቲ ዕሽነቶም በተን ናይ ምዕራባውያን ተደፊኦም እምበር ህዝቢ ኣምሓራ ለዋህ ህዝቢ እዩ። እቲ ህዝቢ እየ ብመንፅር ህዝቢ ክርኢ ከለኹ ህዝቢ ስርዓት ኣምሓራን ህዝቢ ኣምሓራን ፈላልየ ርእየ ኣነ። ክንመፅእ ክንስጎ ከለና ዝብሉ ኣቦታትና ካብ ዓዲ ኣምሓራ ዝተሰጉ እንዳነብዑ ትማሊ እንኳን ክምለሱ ከለዉ እንዳነብዑ ዝተቐበልዎም ንሳቶም እዮም። ሓደራ ናይ ስድራ ቤት ገዛ ዝተቐበሉ ኣምሓሩ እዮም። ኣምሓሩ ስጋ ሕጂ ፅኒሖሞ እዮም። ተጋሩ ግን ሸይጦም በሊዖሞ ፀኒሖም እዮም። ተጋሩ ግን ድሌቶም ገይሮሞ ፀኒሖም እዮም። ስለዚ እቲ ህዝቢ ናይ ኣምሓራ ካብቲ ናይ ስርዓት ኣምሓራ ዝተፈልየ እዩ። እሱ ስለ ዝረኣየ እግዚኣብሔር ዓዲ ኣምሓራን ዓዲ ኦሮሞን ለምለም እዩ። ከምዚ ናይ ትግራይ ኣረሜን መሬት ከይመስለኩም። ትግራይ 20 ሰዓት ተጓዒዝካ ማይ ኣይትረክብን ኢኻ። ዝነቐፀ መሬት ዘለዎም ተጋሩ እዮም። ዝኸፍአ ግብሪ ዘለዎም ንሳቶም እዮም። ዝተረግሙ ህዝቢ እንተልዮም ንሳቶም እዮም። ድውይን ቆራይን ዝወልዱ ንሳቶም እዮም ዝተረግሙ። እዚኦም እቶም ኣረሜን ዝበሃሉ ናይ ትግርኛ ተዛረብቲ ደቡብ ዝብልዎም ዘለዉ ባዕላቶም ማለት እዩ። ክንስጎ ከለና ጥራሕ ደይኮነ፣ ኩሉ ግዜ ክንስጎ ከለና እውን ተራ ነይርዎ እቲ ህዝቢ ናይ ኣምሓራ። ንህዝቢ ኣምሓራ ከመንግሶ ኢለ፣ እቲ ሓቂ ስለ ዝረኣኹ እያ። ዋላ ብግቡእ ብእምነት ዘጽንሑ ህዝቢ ኣምሓራ እዩ። ስለዚ ነዚ ንኽፈጥሩ ግን እንታይ ገብርዋ ኣለዉ? ነዛ ሲዲ ብኣምሓራ ስለ ዝተሓትመታ መፅሓፍ ክትዝርጋሕ ኣለዋ። ሕጂ መወልቲ ከዓ ተጋሩ እዮም ነዚኣ። ምስ ህዝቢ ኣምሓራ ከዓ ሕጂ ውግእ ክንገብር፣ ከምቲ ምስ ህዝቢ ኣምሓራን ኦሮሞን ውግእ ገይሮም ዘለዉ ምስ ትግራይ ሶም፣ ሕጂ ከዓ ነንሕድሕድና ክንቃተል። እዛ ሰራም ካሴት ከዓ እንደገና ተጋሩ እዮም ነዚ ዘርጊሖሞ ዘለዉ። ኣምሓራ የለን ማለት ኣይኮነን፣ ኣምሓራ ኣይበደለን ማለት ኣይኮነን። ግን ብመንፅር ነዚ ክትሪኦ ከለካ ብሰፊሕ እንታይ እዮም ደልዮሞ? ህዝቢ ኣምሓራን ሕጂ ኤርትራን ከዓ ክበኣስ፣ ክፀላላእ፣ ክቃርሓን እሞ ከምታ እሱ ዝበላ ንሕና እናማዕበልና ትም ኢልና ኣጣሚርና ኣይንርእን ኢና። እንዳ ሃብቶም እሶም ትም ኢልና ኣይንርእን ኢና። ንዚ ናቶም ሕጂ ንሕና ኣብዚ ዘለናዮ ሰላም ተረኺቡ ከዓ ሰላም ናትና እናረኣዩ ከዓ እሶም ክድቅሱ ይክእሉ እዮም። እንታይ ዳ ነቲ ሰላም ክዘርጉ ኢሎም ከዓ ሕጂ እዚ ካሴት ብሓደ መንዶ መንዶ ዝተባሃለ ኣብ ኣዲስ ኣበባ ዝተመረቐ፣ እዚ ከዓ መወልቱ ናይ ትግራይ እዮም። እቶም ዝልእኽዎም ዘለዉ ናይ ትግራይ ኣብቲ ዕለት 16 ኣቢ ክቕተል ክቕንፀል ተሰዱ ኣምሓራ ኦሮሞ እዮም ሰዲዶም። ተጋሩ ኣይኮኑን፣ መወልቶም ግን ተጋሩ እዮም። ልክዕ እዚ ካሴት እዚ ከዓ መወልቱ ተጋሩ እዮም፣ ለኣኽቶም ተጋሩ እዮም፣ ኣካየድቲ ናቱ ተጋሩ እዮም፣ መረቕቲ ናቶም ከዓ ተጋሩ እዮም። ዋላ እቶም ዝምርቑ ኣምሓሩ ይኹኑ ብገንዘብ ተጋሩ እዮም፣ ግን ገንዘብ ዘይገብሮ ነገር ስለ ዘየለ። እዚ ንምንታይ እዩ? ህዝቢ ኣምሓራን ህዝቢ ኤርትራን ሕጂ ከዓ እቲ ቁስልኻ ኣይትሕኻ ክንብል ከምቲ ንሳቶም ዝገብርዎ ማለት እዩ። ስለዚ ንሕና ሰላም እናረኸብና ሰላም ክድቅስ ኣይክእልን እዩ ትግራዋይ፣ ክንፈልጦ ስለ ዘለና ሕጂ። ሰላም እንዳረኣና ከምቲ ባዕላቶም ዝብልዎ እዮም፣ እናሓለፈሎም እንዳሓለፈሎም ትም ኢሎም ኣይርእዩን እዮም፣ ኣይርእዩን እዮም። ምክንያቱ እሱ እቲ ናቶም ቀንዲ ዕላማ ኣብቲ ቀርኒ ኣፍሪቃ ዝበሃል ናይ ኣረሜን ኣረሜንነት፣ ናይ ጋኔን ጋናዊን እሳቶም ስለ ዝኾኑ መራሕቶም ካብ ዓለም ተዛሪቦሞም ኣብቲ ዩቱብ ኣለኩም። ንዓይ ከይትቕየሙ ነቶም ተጋሩ። ንሕና እንተዘይሓሊፍልና ኤርትራ እንዳሓለፈላ ኢዳውና ጠመይ ወይ ተተሓሒዝና ኣብቲ ዓንኬል ጥፋት ወይ ተተሓሒዝና ናይ ምዕባለ ናይ ትግራይ እዩ። ንሕና ንተጋሩ ይቃተሉ ኣሎ ከመይ ጌርና ንቃተል? ይሰርቁ ኣሎ ከመይ ጌርና ክንሰርቕ? ክሕስዉ ኣሎ ከመይ ጌርና ክንሕሱ? ኣይኮን? እሶም ካልእ እዮም፣ ንሕና ካልእ ኢና። ስለዚ ተማዕበልና ግን ንትግራዋይ ደስ ኣይብሎን እዩ። ሰላም ተረኸብና ከዓ ደስ ስለ ዘይብሎ እዚ ናይ ካሴት ዝበሃል ዘሎ ሕጂ መወልቲ ተጋሩ እዮም። ንምንታይ? ምስ ህዝቢ ኣምሓራን ኦሮሞን ቁስልኹም ኣይትሕኸኹ ኢሎም ንዓና ከቃትሉናን ከፃልኡና ስለ ህዝቢ ኣምሓራ ግን ከምኦም ኣይኮነን። ፍርሃት እግዚኣብሔር ዘለዎ፣ ፅጉም ዝሕግዝ፣ መሬቶም ለምለም፣ ህዝቦም ጥዑም፣ ህዝቦም ጥዑም እዩ። ዋላ እዚ ዋልቃይት ንብሎ ዘለና ፈልጦ ኢና። ህዝቦም ጥዑም እዩ። ከምኦም ኣረሜን ኣይኮነን። ጋሻ ዘድርሩ፣ ዝቆረረ ዝኸድኑ እዮም። እቲ ሓቂ እንድሕር መፂኻ ኣብ ትግራይ ግን ከምኡ የለን። ዝሃብካዮም መንፀፍ ሰሪቖም ዝኸዱ፣ ዝቐረብካሎም ፃሕሊ ሰሪቖም ዝኸዱ። ብመንፅር እቲ ትግራዋይ እዚ ክንደይ ሕንጣጥ ኣለዎ ፈልጥ እየ። ካብኡ ንላዕሊ ኣነ ትግራዋይ ፈልጦ እየ። ኣነ ኣይትፈልጠኒ ኢኻ ትግራዋይ ተኢሉ ማይክ ክበካ ክእል እየ ኣነ። ስለዚ እዚ ስዲ ዝወፅእ ዘሎ እውን ምናልባት ገለገለ ሰባት ኣምሓሩ ከምዚ ኢሎምና፣ ኣምሓሩ ከምዚ ኢሎምና፣ ሕጂ እውን ኣይፀገቡናን፣ ባሕርና ደልዮም፣ ከምዚ ደልዮም፣ ከምኡ እዩ ዝበሃል የለን። ዋላ ሓደ ሓደ ኣክቲቪስት ዝዛረቡ ናይ ምወላ ወይ ንዓቢ ናይ ልኡኻት ወያነ ተዘይኮይኖም ኣምሓራይ ኣብ ከምኡ የለን። ኣብ ባሕርና የለ፣ ኣብ መሬትና የለ። ካብ ባሕርናን መሬትናን ጉሒፍና ኣውፂናዮ ኣብ ዓዲ ኣሎ። ካብቲ ዝነበሮ ሽግርን መከራን ሕጂ እውን ሓራ ጌርናዮ ኣለና። ሓራ ኣርማጭሆ ጸገዴ ገዳ ይብል ኣሎ ኣምሓራይ ሓቁ። ትግሬ ቅማላ ምናባቱ ይብል ኣሎ። እወ ጥፋዮ። ዝምድናና ምስ ኣምሓሩ ከ ኣለና። ሕጂ ብሑመራ መራኸቢ ኣለና። ምስ ኣምሓሩ ከ ኣዝማድ ኢና። ኣዝማድ ክብለኩም ከለኹ ጎረባብቲ ማለት እዩ። ምስ ኣምሓሩ ጎረባብቲ ኢና። ብምዕራብ ናይ ኤሪትራ ማለት እዩ። ካብ ቶምሳ ክሳብ ኦም ሓጀር ዘላ ናይ መወዳእታ ጎረባብቲ ምስ ኣምሓሩ ኢና። ቶምሳ ምስ ተከዘ ስለ ዝድመር ካብ ተከዘ ስግር ንንዮ ዘሎ ከዓ ብምሉእ እዚ ዓዲ ኣምሓራ ምዃኑ ኢና ንፈልጥ። ኣርማጭሆ ጸገዴ ወነንቱ ኣምሓሩ እዮም። ወረዳ ቃፍታ ስለ ዝኾነ እዚኦም ናይ ኣምሓራይ መሬት። እዚ ትግራይ ሰሪቑ ሰራሪቑ ህዝቢ ስፊርሉ ዘሎ ሕጂ ብሰፈራ ብገለ መለገለ መሬት ሰሪቕካ ኣይኮነን ድህብተም። ነቲ ዝተዋሃበካ መሬት እንተለምሊምካዮ ግን ትህብትም ትኽእል ኢኻ። ግን ትግራዋይ ርእሱ ቁማልን ትዃንን እምበር ምዕባለ ኣየማዕብልን እዩ። ኣብ ስርቅን ምጥፍፋእን ዝምታን ስለ ዝነበረ ከዓ ነቲ ምዕባለ ኣየርከበሉን፣ ኣየርከበሉን። ስለዚ እዚ ምናልባት ኣብ መንጎና ዝተዘርጋሐ ዘሎ እዚ ሲዲ በምሓሩ ዶ ባሕርና ደልዮም ድብሉ እሞ ከዓ መሽረፈት ደሻርፉ ደለዉ ግን ነዚ ከዓ ኤርትራዊ ብደቂቅ ክትሪኦ ኣለካ። ኣምሓራ ኢድ የብሉን ኣብዚ። ኣምሓራ የለን ኣብዚ ኣብ ናይ ባሕሪ የለ፣ ኣብ ናይ ምዝማት ናይ ወርቂ ብሻ የለ፣ ኣምሓራይ ከምኡ የለን። ኣምሓራይ ነቲ ዝነበሮ መሪር መግዛእቲ ብወያነን ብህዝቢ ትግራይን ዝተዘምቶ ንዕኡ ንምምላስ ብረት ኣልዒሉ ክሳብ ናቶም ተቃወምቲ ምሳና ነይሮም እዮም። ኩሎም እዞም ሕጂ ተመሊሶም ዘለዉ ሓራ ንምግባር ተቃሊሶም እዮም። ዋጋ ከፊሎም እዮም ኦሮሞን መሬቶም። 700 መዓልቲ እናተቐትሉ፣ ተምሃሮ ዩኒቨርሲቲ ብክሳዶም እናተሓርዱ ዋጋ ከፊሎም እዮም ኦሮሞ። ዋጋ ከፊሎም እዮም ከምሓሩ ከማን። ኣይተቐትሉን እዮም ኣምሓሩ። ብሽም መንነት ኣምሓራይ ኣይተቐጥቀጡን ድዮም? ኣይመኾኑን ድዮም? ጀኖሳይድ ኮ ተፈፂሞም እዩ ብስርዓት ትግራይ። ንልእላውነቶም ንናፅነቶም ተቓሊሶም ምስቲ ዝጥዕሞም መንግስቲ። ስለዚ እቲ መንግስቲ ኤርትራ ሓፍ ኣቢሉ ኣብ ደደቢት፣ ካብ ደደቢት ኣብ በልዮ ኣብፂሕዎም። ሕጂ ከዓ ንመደደቢት መሊሱሎም ኣሎ። ሕጂ ኣምሓሩ ዓዶም የፅርዩ። ዓዶም ከዓ ሃብታም እዩ። ምሽ ከምዚ ስኢልካ ናይ ትግራይ ከይመስለኩም። ለምለም እዩ፣ ሓጋይን ከረምትን ማይ ዝሃርምዎ። ብሩኻት እዮም፣ መሬቶም ከዓ ብሩኽ እዩ። ትግራይ ረጊፅዎ ደኣ ገለ እንቂፅዎ ኣሎ እምበር፣ ትግራዋይ ዝሓደሮ ቆፅሊ እንዳነቐፀ እዩ ድኸይድ እምበር፣ ንሳቶም ከምኦም ከይመስለኩም ለዋሃት ህዝቢ እምበር ጨካናት ህዝቢ ኣይኮኑን። ናይ ስርዓት ገዲፍና ንዛረብ፣ ናይ መንግስቲ ገዲፍና ንዛረብ። ንሕና ሓዳጋት ኢና፣ ንዝበደለና ብሕጂ ክብድለና ዝደሊ ህዝቢ ከዓ ንፈልጥ ኢና። ከደቅሰና ዘይክእል፣ ሰላም ክበና ዘይክእል፣ ሰላም ደብል ዓይኒ ደይብሉ እንተደሊኹም፣ እዚ ናይ ትግርኛ ሰሜን ተዛራቢ ድልዎ፣ እባ ናይ ደቡብ ተዛራቢ ድልዎ፣ እዚ ናይ ስርዓት ትግራይን ናይ ህዝቢ ትግራይን ህዝቢ ኤርትራ ኣተንሽን ክትገብር ኣለካ። ኣዚኻ ኣብኡ ደቂቕ ምስትውዓል ክህልወካ ኣሎ። ብጥንቃቐ ምንባር። በድሎም ግን ኣይኮንኩን ዝብል ዘለኹ ኣነ። ንኸይብድሉኻ ግን ድልው ኩን። ንኸይብለጹልካ፣ ንኸይዕምጹኻ፣ ንታሪኽ ሸይጦም ዓማጺጾም ዓማጺጾም ኣብ ካልእ ነገር ከየእትዉኻ። ኣብዚ ዩቱብ እንተትርእዩ ክንደይ መስሓቕ እዩ ዘሎ። ወዲ ትግርኛ፣ ወዲ ክልተ ትግርኛ፣ በዓል ዘርኣይ ደረሲ ወዲ ክልተ ትግርኛ ኢሉ እዩ ዝገልጾ ኣብቲ ታሪኽ ናይ ተጋሩ። ንበዓል ሓየሎም ኣርኣያ ወዲ ክልተ ትግርኛ ኢሉ እዩ ዝገልጾ። ብምንም ተኣምር ኤርትራዊት ኣደ ዝወለደቶ ኤርትራዊት ኣደ እዩ። እሱ ንዕኦም ተጋዲሉ፣ እቲኦም ናትና ዝተጋደሉ ከዓ ንስለ ጸለምቲ ኣፍሪቃ ዝተጋደሉ ኣቦታትና ወይ ከዓ ዝተቆንጸሉ ኣቦታትና በዓል ራስ ወልደሚካኤል ናትና ኣቦታት እዮም። በዓል ዘርኣይ ደረስ ኣቦታትና እዮም። ናይ ትግራይ ኣይኮነን ግን ኣብቲ ጎቦኦም ናቶም ግን ከምኡ ኣሎ። ትግራይ እቲ ሰራቂ ምዃኑ ሓንቲ ጎቦ እምባላ ናይ ኣምሓራ እዩ። 9 ዓመት ኣብ ትግራይ ከም ትርከብ ገይሮምሲ ኣብ ሻድሻይ ክፍሊ መፅሓፍ ሓቲሞማ። 9 ዓመት ዝተምሃሩ ተምሃሮ ክንደይ ኢልኩም? ክንደይ ኢልኩም? ዳርጋ 50 ሚልዮን ይኾኑ ተማሂሮምና ብጌጋ ጥራይ። ሓሶት ጥራይ ናይ ትግራይ ሓሶት። መፅሓፎም ሓሶት፣ ታሪኾም ሓሶት፣ ስርሖም ሓሶት፣ ስርቂ፣ ምጥፍፋእ፣ ቅትለት፣ ዝምታ። እዚ ናይ ትግራይ ታሪኽ እዩ። ስለዚ ታሪኽና ክደግሙኻ ሕጂ ኣሕዋት ኢና ናይ ትግርኛ ተዛረብቲ ዶ፣ ኣሕዋት ኢና ከምዚ ኢና ዶ፣ ክልተ ትግርኛ፣ ኖ። ዓዲ እንግሊዝ ክንደይ ኣለዋ እንግሊዝ ምስኣ ትዛረባ። ኣይርላንድ እንግሊዝ እያ ትዛረብ፣ እንግሊዛውያን ግን ኣይኮኑን። ጀርመን ምስ ኣውስትርያ ኣወዳድርዎ። ቋንቋኦም ጀርመን እዩ። ኣውስትርያ ካልእ ሃገር እያ፣ ጀርመን ከዓ ካልእ ሃገር እያ። ደቡብ ስዊዘርላንድ ጣልያን ንዛረብ፣ ምስ ጣልያን ስለ ዝዳወቡ፣ እታ ሃገር ግን ስዊዘርላንድ እያ። ሰሜን ስዊዘርላንድ ምስ ፈረንሳ ትዳወብ ተኮይና ፈረንሳ ቋንቋ ዛረቡ፣ ግን እታ ሃገር ስዊዘርላንድ እያ። ምስ ጀርመን ዝዛወቡ ኣለዉ፣ ምስ ጀርመን ጀርመን ዛረቡ፣ ግን ኣይኮኑን። ከመይ ጌርካ ሕጂ ከምዚ ጌርና ክንሪኦ ኣለና። እዘን ዓረብ ዝዛረባ ሃገራት ራእይወን ኩለን። ዓረብ ስቴት ራእይወን። ኩለን ዓረብ ቋንቋ እየን ዝዛረባ። ነናተን ግን ኣለወን ግዝኣት። ብቋንቋ ኣይሕወስን እዩ ሃገር። ብቋንቋ ኣይሕወስን እዩ። ስለዚ ናባና ስለ ዝዳወቡ ቋንቋ ናትና ክዛረቡ ይኽእሉ እዮም። ከምዚ ናይ ስዊዘርላንድ ብፈረንሳ ዘለዉ ብፈረንሳ ቋንቋ ዝዛረቡ፣ ብጀርመን ዘለዉ ጀርመን፣ ብጣልያን ዘለዉ ጣልያን ዝዛረቡ። ግን እታ ሃገር ግን ጀርመናውያን ኣይኮኑን፣ ፈረንሳውያን ኣይኮኑን፣ ስዊዘርላንዳውያን እዮም። ኣውስትርያ ልክዕ ከምኡ። ጀርመናዊት ሃገር ኣይኮነን፣ ኣውስትራልያዊት ሃገር እያ። ናይ ገዛእ ርእሳ ሃገር ዘለዋ። ቋንቋ ግን ጀርመን። ብኸምዚ ህዝቢ ኤርትራ ክትርድኦ ኣለካ። ቋንቋ ተዛሪቦም ኣሕዋትና እዮም ንዝብል፣ እዚ ጠምዚዞም ጠማዚዞም ናበይ እዮም ክእትዉና ደልዮም? ናብቲ ኣብ ኦሮሞ ሓዊ ዝኣጎድዎ ኣብ ህዝቢ ኤርትራ ክኣጉድዎ፣ ኣብ ኣምሓራ ሓዊ ዝኣጎድዎ ኣብ ህዝቢ ኤርትራ ሓዊ ክኣጉድዎ። እዚ ኸኣ እቲ ቀዳማይ ስትራተጂ ሒዞሞ ዘለዉ እዩ። ስለዚ ብትግርኛ ተዛረብቲ ኢልካ ደይኮንካ፣ ንሕና ኩሉ ግዜ ፈታዊና ክንፈቱ ጸላኢና ክንጸልእ ባህሪ ስለ ዝኾነ፣ ነቲ ታሪኽ ግን ከም ዘለዎ ክነቐምጦ ኣለና። ሶም ኣብ ታሪኽ ምስራቕ እዮም ዝነብሩ፣ ኣብ ገንዘብ ምስራቕ እዮም ዝነብሩ፣ ታሪኽ ምጥምዛዝ እዮም ዝፈትዉ። እቲ ዝገርመኩም እዚ ወፍሪ ስግረዶብ ዝበሃል እንድሕር መጽሓፍ ኣንቢብኩም፣ ዕድሚኦም ሙሉእ ኣብ ኢትዮጵያ ተጋዲሎም፣ ትግራይ ተጋዲሎም፣ ንትግራይ ኢሎም ዝመጹ መካናይዝ ናትና እዮም። ክሳብታ ቦሌ መዓስከር ናትና፣ መዓስከር ደዶ ዝሓዝናዮም ናትና ጋርድ እዮም ነይሮም ንመለስ። እዚኦም እዮም ነዚ ድኻ ሓደ ክሕደት ኣብኦም እዩ። ኩሉ ግዜ ትግራዋይ ዝውንኖ ነገር እንተሎ ክሕደት፣ ጥልመት፣ ሓሶት፣ ስርቂ፣ ዝምታ፣ ዘይንስኻ ምምሳል፣ ዘይገበሮ ታሪኽ ከዓ ሰሪሐ ብል። ታሪኽ ናይ ትግራይ ንፈልጦ ኢና፣ ታሪኽና ከዓ ንፈልጦ ኢና። ብታሪኽና ንኾርዕ፣ ብታሪኽ ናቶም ግን ወላ ሓንቲ የብሎም። ዋላ እንኳ እንታ ምምስራት ህዝባዊ ወያነ ሓርነት ትግራይ ትበሃል ክትምስረት ከላ ብሽፍትነት ተጀሚራ፣ ደሓር ምስቲ መስርሕ ናይ ፖለቲካ ዝነበረ ባይታ ንምርካብ ድዩ እዛ ዝረኣናያ ምስ ትግራይ ዝነበረ ሓራ ንምግባር፣ ምክንያቱ ንፀላይ እግሪ እግሩ ከድካ ምጭፍጫፍ ስለ ዝነበረ ተጋሩ ፈቲናዮም ንምሶም ኣይከድና ንኸውን ወይ ክንሕግዞም ደሊና ንኸውን። እዚ ነቲ ፖለቲካ ዝጀመሩ ንዖም ይምልከት። ነዚ ኩሉ ታሪኽ ዝሰርሓናሉ፣ ነዚ ኩሉ ሓራ ዝገበርና ትግሬ ቅማላም ተባሂሉ ብ800 ብ1000 ዝልምኑ ዝነበሩ ተጋሩ ሓራ ዝገበረ ግን ህዝብን መንግስትን ኤርትራ ብንብረቱ፣ ብገንዘቡ፣ ብጉልበቱ እዚ ዝገበረ ይከሓድ እዩ። ግን ክሕደት ናቶም ስርቂ ገንዘብና ተሰሪቑ፣ ኣዲስ ኣበባ ዝነበረ ህዝብና ተሰሪቑ፣ ተቐጥቂጡ፣ ተጨፍጭፉ፣ ተቐቲሉ፣ ተረሽኑ፣ ስጋብ ኣብ ኤርትራ መፂኦም ኩሉ ንብረትና ወሲዶም፣ ኣብ ሳሕል መፂኦም ተማሂሮም፣ ዕጥቅን ስንቅን ዓጢቖም። ነዚ ግን እንታይ ገብሩ? ካብ ወያነ እንታይ ትፅበ? ክሕደትን ጥልመትን ስንቆም እዩ፣ ምባህር መለለዩ ባህሪ እዩ። ትግራዋይ ካብ ክሰርሕ ክሕሱ እዩ ዝሕሾ፣ ክልምን እዩ ዝቐሎ፣ ተንኮል ተቐትኒት እዩ ዝኸይድ። እዚ ኩሉ እዚ ሕጂ ኣሕዋት ኢና ዝብልኩም ኣሕዋት ኣበይ ነርና ግን? ክሳብ 2000 ኣሕዋት ዘይነበርና ሕጂ ሓድሽ ኣሕዋት ተፈጢሮም። እዚ ግን ኩሉ ግዜ እንታይ እዩ? ምብላዕኻ ዝለመደ ንዓኻ ክርኢ ስለ ዘንባሃቑ ጥራይ። ምብላዕና ስለ ዝለመዱ ከም ነፋሒቶ ሕብሮም እናቐየሩ፣ ሕብሮም እናቐየሩ፣ ሕብሮም እናቐየሩ ንሕና ንዓና ሰላም ክቡና ኢልኩም ከይትሓስቡ፣ ከይትጸልእዎም ግን ናተይ እዩ እዚ ግን። ንምንታይ? ምኽንያቱ ኩሉ ግዜ ኣብ ግዜ ሰላም ሰብ ድቅስ ይሓንጎል። ኣነ ነዞም ውሕውሕ ዝብሉ ኣይትጽልእዎም ዝብለኩም፣ ከልቢ ውሕ ንክብል ኢኻ ተጥርዮ። ምኽንያቱ ጸላኢ ይመጽእ ኣሎ እዩ ክነግረካ። እዚኦም ውሕውሕ ዝብሉ ከዓ ጸላእትና ምዃኖም ስለ ንፈልጥ ካብ ጸላእኻ ከዓ ብዙሕ ነገር ኢኻ ትመሃር። ሳላ ጸላእትናስ ብዙሕ ተማሂርና ዝብል መንግስትና ሓቁ እዩ። በሊሕ እንድሕር ኮይኑ ሰብ ካብ ጸላእቱ እዩ ዝመሃር። ነዚ ኩሉ ንሳቶም ዝፍሕስዎ ዘለዉ ምህዞታት ቢልዮናት ዶላራት ዋላ ሰልዕሉ ክንመሃረሉ ግን ክንክእል ኣለና። እንታይ ይመስሉ ጸላእትና? ሰላም ተረኺቡ ኢልካ ስኢልካ ሆ ሆ ሆ ሆ ኢልካ ኣይኮንካን። ቀያሕ መዓኮራ ጓል ትግራዋይ ትረኺብካ ንትግራይ ክትከይድ፣ ሓደ ጎበዝ ገንዘብ ዘለዎ ትግራዋይ ረኺብካ ንትግራይ ምኻድ ኣይኮነን። ክብርኻ ዓቅብ፣ ታሪክካ ዓቅብ። መን ምዃኖም ከዓ ንዖም ፍለጥ። ቀተልትኻን ሓረድትኻን ደኣ እምበር ፈተውትኻ ዝበሃል ትግራዋይ የብልካን ዘመድ። ሓው ዝበሃል እውን ብደቡብ የብልካን። ጎረቤት ግን ኣለውና። ስለዚ ነቶም ደኽብሩና ነኽብሮም፣ ብሰላምን ፍቕርን ክነብሩ ዝደልዩ ነብሩ። ሰላምን ፍቕርን ኣይደልን ኢልካ ንፈልጣ እኒ መታ ኢድ ህዝባዊ ግንባር። ኣምሓራይ ተመፀ ኣብ ሰሜን ተርፍ፣ ወዲ ሽዋ ተመፀ ኣብ ኣተርፍ፣ ወዲ ተንቤን ተመፀ ኣብ ኣተርፍ። ስጋዕ ሕጂ መቃብር ሰማእታቶም ደይፈልጡ፣ ስጋዕ ሕጂ ስዋእቶም ደይነግሩ። ከም ልመተ ሕሰብዎም ድብሉ እኮ እዮም ብዛዕባ ሰብ። እግሪ መኸን እኮ መለስን ኣበይ ፀሃየን ኣበይ ስብሓትን እዮም ፈሪሞምሉ ተበገስ ኢሎም እትዮም። ኣይናትናን ግን ኢሎም ኣሉ ኢሎም። ሕጂ እንታይ እዩ? ክሕደትን ጥልመትን ኣብ ህዝቦም እንከላይ። ካብቲ ኣምሓራይ ኢልዎ ዘሎ ታሪክ ሪኢኹሞ ኣጀማምራ፣ ንሳቶም እዮም ኣበጊሶሞ። ክሕደት ግን ኖ ናትና ኣይኮነን ኢሎም። ናትኩም እዩ እንተበለዎም ጋዜጠኛታት ብጨነኦም ኣላሊኹሞም ኢሎም። ኣይናትናን እዩ። ኩናት ኣይጀመርና። መለስ በዓል ተዛረበ። ባዕሎም እዮም ግን ኣበጊሶሞ ነቲ ኩናት። ምኽንያቱ ብኣታ ዝቐረበት ነስመራ በቲካ ምእታው እያ። በዚ ናይ ባድመ ምዃን ኣብዎም እዩ። ብባፅዕ ኸ እንደገና ብዓሰም ከዓ ተጀሚሩ። ኣፅዋርና መርመረልና ኮይኑ ሽዑ። ኣይኮነን ድዩ እዚ? ኣፅዋርና ዳ እንታይ ኣለና መዴ ካብኦም ሕዲግና ኢና ንቐትል እምበር ኣፅዋር ዶ ንገዝእ ኢና? ኣይነይቲ ሃገር ኣላ ንኤርትራ ኣፅዋር ዝሸጠት? ኣፅዋርና ትብዓትና፣ ኣፅዋርና ሓድነትና፣ ኣፅዋርና ስምረትና፣ ኣፅዋርና ዕላማና እዩ። ኣፅዋርና ፅንዓትና እዩ ንሕና ኩሉ ግዜ። ወላ ካብቶም ናይ ራሻ ኣፅዋር ታንክታት እንተለናና ታንክታት ብገንዘብ ተገዝአ ታንኪ የለን ኣብ ኤርትራ። ብደም ግን ተገዚአ እያ። That's why ህዝባዊ ግንባር ክንድዚኣ እንድሕር ኣጥፊእኻ ትሕተተላ ኢኻ። ብገንዘብ ስለ ዘይተገዝአት። ሓንቲ ከላሽን ናትካ ዓኪሳ ደርቢኻ ናይ ጸላኢ ጌርካ ተተኹስ ውዕልካ ሓዳሽ ተምጺኻ ትሕተተላ ኢኻ ድሕሪ ኲናት። ኩሉ እዚ ተጋዳላይ ይፈልጣ እዩ እዚኣ። ኩሉ ተጋዳላይ ይፈልጣ እዩ እዚኣ። ምኽንያቱ ብገንዘብ ኣይኮነትን ተገዚኣ፣ ብደም እያ ተገዚኣ። ታንክታትና ብደም፣ ነፈርትና ብደም፣ መድፈዓጂ ብደም፣ ከላሽን ብደም፣ ኩሉ ብደም እዩ ተገዚኡ። ደም ብደሙ ግን ክቡር ደም፣ ወርቃዊ ደም ኢና ከፊልና። ነዚ ወርቃዊ ደም ዝተኸፍለሉ ግን ዕድለኛታት ኢና ኤርትራውያን። ንዘለኣለም እልል እናበልና ክንነብር ይግባኣና። ስለምንታይ? መሪሕነትና ምቁር ዝኾነ መሪሕነት ኣለና። ጅግና ዝኾነ መሪሕነት ኣለና። በሊሕ ዝኾነ መሪሕነት ኣለና። ኣነ ስቕ ኢለ ኣይኮንኩን ተጋደልቲ ህዝባዊ ግንባር ሃዋርያ ዝብሎም። ኣነ መበገሲ ኣለኒ። ናይ ውልቀይ ኣነ ባዕለይ የውፅኤሎም ተጋደልቲ ህዝባዊ ግንባር ሃዋርያ ንዓይ። ምኽንያቱ ሃዋርያ ዘብሎም ኣሎ። ኣብ ጽንኩር ኩነታት ተጋዳላይ ነቶም ንኣሽቱስ ክበልዕ ኢሉ ኢዱ ሃሰስ ዝብል ፈሊጡ፣ ነቶም ንኣሽቱ እኮ ገዲፍሎም ዝኸይድ ኣይበልዕን እዩ። ግን እግዚኣብሔር ኣምላኽ ስለ ዝድግፎ እዩ፣ ረቢ ስለ ዝድግፎ እዩ። እሞ ኸዓ ንሞት ይቀዳደም። ሃዋርያ እዩ እዚ። ንብጻይካ ከም ነብስኻ ኣፍቅሮ፣ ካብ ነብሱ ንላዕሊ ህዝባዊ ግንባር ኣፍቅሮ ንብጻዩ። ንሞት እንድሕር በጃ ድሓልፈለይ ኢለ ኮይኑ ምፍቃር ዘይኮነስ ምፍቃር ሓሊፍዎ። ብሓንሳእ ንምዳእ ይብል እንድሕር ከም ነብሱ ክሪኦ ኮይኑ ኣነ እየ ክሓልፈልካ እዩ ግን ድብል። ነዚ ድፈልጥ ህዝባዊ ግንባር ግን ኣለና። ኣብ ልዕሌና፣ ኣብ ልዕሌና ኣብዛ ኤሪትራ እዘን ናይ ወያነ ናይ ገለ ኢና ንርኢ ሰብ ናይ ሶቭየት ሕብረት ኣብ ዓለም ሙሉእ እቲ ኣሎ ዝበሃል ንኤርትራ ንምጥፋእ ካብ 1945 ክሳብ ሕጂ ደቂሶም ዘይፈልጡ ሓያላን ሃገራን ኣለዉ። ክሳብ እዛ ሕጂ ዕለት ብዝተፈላለየ ምኽንያት ከም በዓል ማርቲን ፕላውት ራእይዎ። ማርቲን ፕላውት ካብቶም ሓሰውቲ ንህዝቢ ኤርትራ እናመሓቕካ ኣብቲ ናይ ዝሑል ኲናት ዝመሓቐ ንመንእሰያትና ደጥፍእ ሓደ ካብኦም እዩ። ብደገ እዩ ድምወል። ዓለማት ኣለዋ ልዕሊ ወያነ፣ ልዕሊ ወያነ ዝስርዓ። ንዐን ግን ኣብራኸን ሓምሸሸን። ቀዳድ ክዳን ክዳኖም ኣቦታትና፣ ሓንጎሎም ጻዕዳ ኩሉ ግዜ፣ ልቦም ጻዕዳ ኩሉ ግዜ። ንሰማእታቶም ስለ ዘይጠለሙ ከዓ ዕድለኛታት ኢና። ስለዚ ሰማእታትና ተሰዊኦም፣ እወ፣ ዝኸበሩ ሰማእታት ከፊልና፣ እወ። ኣብ ኤርትራ እንኳን ማዕድን ካምፓኒ ክንድሕር መጽያ ብዘይ ናይ ኤርትራዊ ፍርቂ ኣይትሰርሕን፣ ኣይፍቀዳን ብሕጊ ህዝባዊ ግንባር። ድሕር ሰሚዕኹም ምኾንኩም ኣቶ ኣለም እዚ ኢልዎም ከም ሕጊ ኤርትራ ንዝኾነ ናይ ደገ ኣምጽእ ኣቢልካ ፋብሪካ ኣይትባን ኢኻ። ክሳራ ይምጻእ ሃብቲ ይምጻእ ኣብኡ ኣለና ንሕና እዮም። ሚኒዋለ ናትና እዮም። ሰራሕተኛታት ናትና እዮም። ግን ምሁራን እዮም። እዚ ኢልዎም መሬትካ ኣሕሊፍካ ምሃብ ኣይኮነን ዶ ስድሪ መሬት ዋላ ዕማኾም ሓመድ ብዘይ ኣፍልጦ ናይ ኤርትራዊ ዝኾነ ጻዕዳ ኣየሽካዕልን። ከምዘን ናይ ኣፍሪቃ ንሪኤን ዘለና ሉል ኣልማዝ ናተን እናተወስደ ደይፈልጦ ህዝበን ብጥሜት እናተላሓሰ ከሎ እዚ እቲ ውድብ ድበሃል። ካብ ኣቦኻን ኣዴኻን ንላዕሊ ትኣምነሉ መንፈስ ናይ ሃዋርያ ዘለዎ ውድብ ኣለና። ጽኑዕ፣ ጅግና፣ ተባዕ፣ ብሓያላት ዘይንብርከኽ፣ ዘይርዕድ፣ ምእንቲ ትካቦ ምጽወታ ዘይሰግድ። ስለዚ ንሕና ክንሕበን ኣለና። ውድብና ውድብ ህዝባዊ ግንባር ናትና ምዃኑ ዕድለኛታት ኢና። ወያነ ስቕ ኢሉ ፈሪሱ መስለኩም? ብጸሊም ኮኸብ ከም ናይ ሃይለ መንግስቱ ሃይለማርያም እኳ እዩ ዑዕ ክብል ጸኒሑ። ብጸሊም ኮኸብ ምስ ሓያላት፣ ምስ ኩለን ዘን ሓያላት ዝበሃላ ሃገራት። ካብ ቦሌ ብኸመይ ወሪዱ? ካብ ቦሌ ንምንታይ ኣዝሊቑ? ህድማ ንቕድሚት እንታይ እዩ ገይሩ? ገይሚ ዘቕበር እንታይ እዩ ትርጉሙ? እዚኦም ዝኾኑ ኣቦታትና ከምዚ ከማይ ትሕጎሱ ተኾንኩም ኣነ ዕድለኛ እየ። ኣነ ኤርትራዊ ዝብል መንነት ምህላወይ። እዞም ጀጋኑ ኣቦታተይ ምዃኖም፣ እዘን ጀጋኑ ኣዴታተይ ምዃኖም ኣነ ሕጉስ እየ ኩሉ ግዜ። ኣነ ኤርትራዊ እየ ድብል ምስ ጻዕዳ ዋላ ብቋንቋ እየ ድዛረብ እንድሕር ሓሪቐ። ኪዳ ተነፋጥ ከማኻ ኣይኮንኩን ኣታ ኣነ ኤርትራዊ እየ እናበልኩ እየ ድኸይድ ዋላ ደይፈልጥዎ ነቲ ቋንቋ እንድሕር ሓሪቐ። ምኽንያቱ ድሕብን ታሪኽ ኣለኒ። ድሕቡኑ ስድራ ቤት ኣለውኒ። ሕቡን ክትከውን ከኣ ኩሉ ግዜ ንሓበንካ ግን ክትዕቅቦ ኣለካ። ምስ ሓደ ደይጠቅም ለዋስብ ሕቖ ሮማንያ ገለ ኢልካ ጻዕዳ ብዛዕባ ምስጢር ሃገር ዘሎን ዘየለን ምልፍላፍ ኣይኮነን። ደው ክትብል ኣለካ ንመንነትካ፣ ሕቡን ክትከውን ኣለካ። ኣነ ኤርትራዊ እየ በል። ነብስኻ ግን በዚ ደገ ደይኮነስ ኣብቲ ውሽጢ ደምካ ኣብቲ ልብኻ ኤርትራ ክትጸንሕ ኣለዎ። ስለዚ ሰማእታትና ዕድለኛታት፣ ስድራ ቤታትና ዕድለኛታት እዮም። ዝወደቑሉ ነጊሮም፣ ዝተሰውእሉ ዕለትን ሰዓትን ነጊሮም፣ ዝሰንኮሉሉ ስንኩላቶም ኣርዮም መጺኦም፣ በትሪ ሒዞም ከይዶም መድፍዓጂ ታንኪ ሒዞም መጺኦም፣ ኣብ ጸልማት ዝነበረ ስድራ ቤቶም ራህዋ ናጽነት ኣምጺኦም፣ ነታ ናጽነት ከይትድፈርካ ዕድመ ንእስነቶም ከኣ ክልተ ግዜ ስጋዕ ሕጂ ይጋደሉ ኣለዉ ዕድሚኦም ምሉእ። ተሰዊኡ እምበር ሓሊፍሉ ዶ ሰሚዕኹም ትፈልጡ ኢኹም ተጋዳላይ ህዝባዊ ግንባር? ኣብ ማስ ሜድያ ተሰዊኡ ጥራይ ኢና ንሰምዕ። ከምኣ ኢሉ ብቐዳድ ስሪኡ ተሰዊኡ። 30 ዓመት ተጋዲሉ ተሰዊኡ፣ 40 ዓመት ተጋዲሉ ተሰዊኡ። ንመን? ንህዝቡ ንሃገሩን። ከምዚ ኢሎም ዘምጽዋ ሃገር ግን ንሕና ብሸለል መለል ከይንሪኦ፣ ዋዛ ማዛ ከይትሪእዎ ሓደራኹም። ንሕና ክንነብር ንዓና ጥራይ ከይጥዕመና እዩ። ንወዲ መጻኢ ወለዶ ክንርኢ ኣለና። ክንደይ ከም ዝተኸፍላ እዛ ሃገር እዚኣ። ምኽፋላ ጥራሕ ዘይኮነ ግን ነቲ ዝተኸፍለ ትርጉም ዝገበሩ ኣቦታትና። ስጋዕ ሕጂ ጸጉሮም ሸይቡ ቀጥቀጥ እንዳበሉ ከድሎ ኣቦታትና። ኣተሓሳስብኦም ተሪእኻ ግን ካብ ሓጺን ዝተርር እዩ። ደይርዕዱ፣ ደይማሳኸኑ፣ ጠሚና፣ ዓሪቕና። እዚኦም ኩሎም እኮ ሃገሮም ዝሸጡ እኮ ብገንዘብ እዮም። ስለዚ ነዚ ክንዕቅቦ ግን ናይ ነፍሲ ወከፍ ለይትን ቀትርን ስንቅናን ዕጥቅናን ሃገራዊ ጥምረትና፣ ሃገራዊ ሓድነትና ክኸውን ኣለዎ። ሕጂ ንሕና ክንከደሉ ንኽእል ሕድሕድ ምክብባር፣ ሕድሕድ ምርድዳእ፣ ዘሎ ጉድለታት እናኣረምና ንቕድሚት ምምራሽ፣ ሓደ እግርና ኣብዚ፣ ሓደ እግርና ካብታ ስፍራ ጀጋኑ። ሓወይ ሓብተይ፣ ዝተጸገሙ ስድራ ቤትና ናይ ስንኩላትና፣ ናይ ሰማእታትና እጃምና ክነበርክት ኣለና። ተሓመቐ ሓደ ቆልዓ ክንዕቢ ኣለና ብዓመት፣ ክልተ ቆልዓ ክንዕቢ ኣለና ብዓመት፣ ተነፊዕና ከዓ ሰለስተ እንዳገበርና፣ ኣርባዕተ እንዳገበርና፣ ከምኡ እንዳገበርና ክንከይድ ኣለና። መን ከማና ክንብል፣ መን ከማና ደብል ታሪክ ኣለና። ኣብ ኣተዓቃቅባ ከዓ ከምኡ። እዚ ናይ ትግራዋይ ትግርኛ ተዛራቢ ሰሜን ገለ መለ፣ እዚ እሞ ኣውስትራልያን ጀርመን ሓደ ጌርኩም ውሰድዎ። ከምኡ ዝበሃል ግን የለን። ትግራዋይ ካብ ኩሉ ኤርትራዊ ዝለዋወበካ ካልእ ኩሉ ብዘየገድስ ተመን ክሳዱ ከይቆረፅካ ኣብ ጅባኻ ኣይትእትወን ኢኻን። ትግራዋይ ብህይወቱ ከሎ ክገድፈካ ንፅቡቅ ኢልካ ትሓስብ ተለኻ ዓሻ ጥራይ ኢኻ። ኣይትጠንቁፎም ኣብ ዓዶም፣ ካብኦም ግን ፅቡቅ ከይትፅበ፣ ካብኦም ብልፅግናን ዕቤትን ከይትፅበ፣ ካብኦም ወላ ሓንቲ ነገር ትፅበዮ ነገር ዘሎ ተንኮል፣ ስርቂ፣ ሓሶት፣ ጥልመት እዩ። እዚ ናይ ትግራይ እዩ። ካብ 1950 ኣትሒዙ ዝጀመረ፣ ካብዚ ኣቦና ክብሎ ዝፀንሐ ስጋዕ እዚ ሕጂ ዕለት ዘሎ ማለት እዩ። ስለዚ እዚ ናቶም ስራሕ እሞ ኣብ ከምዚ ጥንቁቓት ክንከውን ኣለና። መምዝ ዝነፈሰ ንፋስ ኣይንፈስን እዩን፣ መምዝ ዝጎየየ ከዓ ስእልካ ውሕድ በለ ከልብኻ እምኒ ይድርበን እዩን። ግን ታሪኽና ስለ ዝኾነ ግን ነቲ ታሪኽና ክንዕቅቦ እንድሕር ኮይና ኩሉ ግዜ እንታይ ክንገብር ኣለና? ወነንቱ ክንከውን ይግብኣና። ወነንቱ እንተዘይኮይና ኩሉ ግዜ እቲ ሽግር ክመፅእ እዩ። ሽግር ከዓ ክመፀና ኣይንደልን ኢና። ስለዚ እንታይ ክብለኩም ዝደሊ፣ ኣነ ኩሉ ግዜ ምናልባት ከም ታሪኽ ሰብ ታሪኽ ኢና፣ ወነንቲ ታሪኽ ኢና። ብሃይማኖትና፣ ብባህልና፣ ብኣፈጣጥራና ከማና የለን። ኣብ ማእኸልና ኣትዮም ኣብዚ ሶሻል ሚድያ ሕጂ ትሪኢኹም ገለ ነጋዶ ኣለዉ። ነጋዶ፣ ደቂ ሃገር ነጋዶ ኣብ ዩቱብ ዝሸጡ፣ ድምፂ ህዝቢ ዝሸጡ፣ ታሪክ ህዝቢ ዝሸጡ፣ ስእሊ ናይ ጀጋኑ ዝሸጡ፣ ደቂ ኤረ ወለላ እንዳበሉ ንህዝቢ እንዳመዝመዙ ኣብ ከለ ዘይተደልየ ሓሸውየ ንህዝቢ ናይ ረብሐኦም ክገብሩ ዝውዕሉ። ኣብ ፍቅሪ ተመፂኻ የለን። ገሊኦም ኣጋእዝያን፣ ገሊኦም ገና ተጋጊና ኢና እሞ ንሕና ከምዚ ተቃወምቲ ነርና፣ ሓሰውትን መደናገርትን ገና ንመንግስቲ ዘይፈልጥዎ ስጋዕ ሕጂ። ስቕ ኢልካ ኣብዚ ሶሻል ሚድያ 70% ጓሓፍ እዩ። ጥንቃቐ ኣድልየና። መን እቲ እሙን ኤርትራዊ፣ መን እቲ ሓቀኛ ኤርትራዊ፣ ካብ ነብስና ክንብገስ ኣለና። ሓቀኛታት ተጣበቕቲ ኸ ንኹሉ ዝተረኣየካ ሕማቕ ነገር ዋላ ንሄኖግ ኣንጠልጥሎ። ሶሻል ሚድያ ካልእ እንታይ ደስራሕ ኣለዎ ዳ? ብፈንጂ እኮ ምድርባይ የለን ኣብዚ። ብቃላት እዩ፣ ናይ ቃላት እዩ ሶሻል ሚድያ። ሄኖግ እዝን እዝን ጉድለት ኣለካ፣ ደው በል። ኣሽካዕላል ኣይትፃወት ብህዝብና። ከምዝን ከምዝን ትገብር ኣለካ፣ ደው በል። እዚ ክህሉ ኣለዎ። እዚ እንተዘይኮይኑ ከዓ ነዚ ህዝቢ እዚ ምእንቲ መጎጎ ትሕለፍ ኣንጭዋ ሰብ ከይፀልኣኒ ኢልካ ኣእዳውካ ኣጣሚርካ እሞ እንታይ ደኣ ክትገብር ከፊትካ ሶሻል ሚድያ? እሞ እንታይ ክትገብሩ ደኣ ትሳተፉ ኣለኹም? ኮፍ ኢልኩም ትሓድሩ። እዚ ኩሉ ተካል ውዒልኩም ተካል ትሓድሩ ደኣ እንታይ ገደሰኩም? ንመሰልና ክንጣበቕ ደይኮነ መስዋእቲ ክንከፍለሉ እውን ግባአና። ንህላው ኢና። ከይብለኒ ከይፀልኣኒ ዋላ እምኒ ደይግህፅ። እንታይ ገብረካ? እንታይ ገብረልካ? ሓቂ ፍቶ። ሓቅን ቅንዕና እንድሕር ፈቲኻ ኩሉ ግዜ ትነብር ኢኻ። ሓቅ ኣብ ህዝብና ከዓ ክብረት ክህልወና ኣሎ። ህዝቢ ኤርትራ ክኸብር ዘለዎ እዩ። ህዝቢ ኤርትራ ኣብ ርእስኻ ክትገብሮ ዘለካ ህዝቢ እዩ። ከም ህዝቢ ኤርትራ ሓያልን ፅኑዕን የለን። ከም ህዝቢ ኤርትራ ኣብ ዓለም ኣነ ዝሕበነሉ ህዝቢ የለን። ህዝብና ካብ ወርቂ፣ ካብ ሉል፣ ካብ ኣልማዝ ዝሕረ ህዝቢ ኣለና። ብህዝብና ከዓ ኣሽካዕላል የለን። ሓደ ሓደ ህዝብኻ ከምዚ ጓሓፍ ኢዶ፣ ህዝቢ ከምዚ ኢዶ፣ ኖ። ኣብቲ ተጓሓፍካ ዘለኻ ክትጓሓፍ ኣለካ። መን እዩ ጓሓፍ? እዚ ህዝቢ እዚ ከምዚ፣ ኖ። ህዝቢ ኤርትራ ብየማን ተኩሱ ብብሬን ብፀጋም ደብሪ እዩ። ኣብ ውሽጥን ኣብ ደገን ህዝቢ ኤርትራ ጸላም ዓይንና እዩ። ንህዝብና ኣብ ርእስና ክንሰቕሎ ደኣ እምበር ብህዝብና ምውርዛይ ምፅራፍ ኢድካን እግርኻን ኣፍካን ምዕታም ጥራይ ትቐሊል። ንህዝቢ ኤርትራ ዝፀርፍ ኤርትራዊ ኣይኮነን። ሓላይ ህዝቢ ኤርትራ እውን ኣይኮነን። ኣደ 10 10 ድኸፈለት፣ ኣደ 1 1 ድኸፈለት፣ ኣብዚ እውን ማህፀና ዓሽጋ ስሚንቶ ፈሓፊሓ ንውድባት ደው ዝበለት ኣደ ኤርትራዊት ኣይትፅረፍን እያ። ዓቕሚ ኣለካ ኣገልግል ዓቕምኻ፣ ዓቕሚ ይብልካን ኢድካን እግርኻን ገዛኻ ዕፆ። ብህዝብና ኣሽካዕላል ዝፃወት ሰብ ኢዳውኩም ኣጣሚርኩም ትም ኣይትበሉ። ህዝቢ ኤርትራ ኣይፅረፍን እዩ። ህዝቢ ኤርትራ ትሰግደሉ እምበር ኣይትነግደሉን ኢኻ። ትሰግደሉ ኢኻ ግን ህዝቢ ኤርትራ ግቡእ ስለ ዝኾነ። ስለዚ ኣብቲ ንቕሓትና ወይ ዓቕምና እጃምና ክነበርክት ከለና ሃገራዊ ንቕሓት ህዝቢ ኤርትራ ክኸብር ዘለዎ ህዝቢ፣ ህዝቢ ኤርትራ ክስገደሉ እምበር ክንገደሉ ዘይብሉ ህዝቢ። እዛ ጫፍ እየ፣ እዛ ጫፍ እየ ኣነ ኣብ ቅድሚኹም። ትምክሕቲ ኢለ ዘይኮን ከምኡ እየ ድኣምን ኣነ። እዛ ጫፍ እየ ኣነ ንዓኹም ንህዝበይ። ንዓኹም ሒዘ ግን ዓይነይ ሙሉእ እዩ፣ ልበይ ሙሉእ እዩ፣ ሕልናይ ዕጉብ እዩ፣ ሃብታም እዩ። ስለምንታይ? ንዓይ ህዝበይ ርሖይ ትንፋሰይ፣ ርሖይ ትንፋሰይ እንድሕር ኮይኑ ከዓ እዚ ህዝቢ መን ምዃኑ ከዓ ክፈልጦ ኣለና። ለዋህ ፈቃር ጅግና ተባዕ ኣብ ውሽጥን ኣብ ደገን ድምክት ብየማን ተኩሱ ብፀጋም ደብሪ ንፀላእቱ ድሕምሽሽ ንፀላእቱ ደርዕድ ህዝቢ ኣበይ ከም ዘለኻ ዘይትፈልጥ ንህዝብኻ ኣበይ ከም ዘለኻ ክትፈልጦ ዓቕሚ ይብልካን። ኣበይ ከም ዘለና ክንፈልጥ ኣለና። እቶም ንዛረብ ንፅሕፍ ባይታ ዘለኻዮ ቅድም ፍለጥ። ዘለኻዮ ባይታ እንድሕር ዘይትፈልጥ ክብሪ ናይ ህዝብኻን ባይታ ህዝብኻን ዝፈልጥ ሰብ ዓቕሚ ደሎ የለን ብምንም ተኣምር። እዚ ህዝቢ እዚ ዝሽቅጠሉን ዝውግደሉን ዋላ እቲ ስእልታት ትሽቅጥሉ ደይ ናትኩም ኣስማት ነቲ ናይ ቪድዮታት ከይተረፈ ትሽቅጥሉ ሸቀጥቲ እምበር ኣኽበርቲ ህዝቢ ኤርትራን ዓቀብቲ ታሪክ ህዝቢ ኤርትራን ኣይኮንኩም። ኣሎ ብሰነድ ዝሓዝናዮ። እታ ቪድዮ ናትካ ተኮይና ናትካ ብስምካ ተደሊኻ ደራፊ ኩን ተደሊኻ ገጣሚ ኩን ዓዲ ሃገር ዝፀዓሩላ ለይቲ ክትሸጣ ትውዕል ስም ናትካ ትፅሕፈላ ሽምካ ክትዓቢ ሽም ናቶም ትድምስስ። ኤርትራዊ ቀቲልካ ኤርትራዊ ክትከውን ኣይድለን እዩ። ሽም ኤርትራዊ ጥፊእካ ካልእ ሽም ናትካ ክተምፅእ ኣይግባእን እዩ። ህዝቢ ኤርትራ ኣብ ከምዚ ኩሉ ግዜ መስተውዓልቲ ክንከውን እዩ ዝግባአና። ውልቃዊ ስምዒት ተጠቒሙ ንህዝቢ ኤርትራ ኣብ ዝኾነ ናቱ ታሪክ ይኹን ሰነድ ናቱ ይኹን ቅርሲ ናቱ ይኹን ማንም ኤርትራዊ ከፍጥጥ ብመልሓሱ ክዛረብ ዓቕሚ ዘሎ ኤርትራዊ የለን። ናይ ብሓቂ ኤርትራዊ ተኮይኑ ከዓ ውላድ ህዝቢ ኤርትራ እንድሕር ኮይኑ ቅድም ንህዝቢ ኤርትራ ክሰግደሉ ኣለዎ። ሓላፊ ኹን ታራ ንህዝቢ ኤርትራ ቅድም ክትሰግደሉ ኣለካ። እዚ ህዝቢ እዚ ኣብ ፅንኩር ኩነታት ዘይፀዓት፣ ኣብ ፅንኩር ኩነታት በሊሕ፣ ንፀላኢ ኣብ ውሽጥን ደገን ደስግድ፣ ኣብዚ ተበጊስና ካይና ህዝቢ ኤርትራ የስግድ እምበር ኣይሰግድን እዩ ንብል። ስለዚ ንህዝበይ ኣነ ክሰግደሉ ደኣ እምበር ክነግደሉ ኣይፍቀደንን እዩ። ክነግደሉ እንተተረኺበ ከዓ ብክሳደይ ክቁረፅ ኣለኒ። ንህዝቢ ኤርትራ ብመልሓሰይ ክዝልፎ እንተተረኺበ መልሓሰይ ክቁረፅ ኣለኒ። ጥዑም መልሓስ እናተዛረብካ ብውሽጢ ልብኻ እውን ንህዝቢ ኤርትራ እንድሕር ትነግደሉ ኣለኻ፣ ስም ናትካ ኣብ ናይ ተጋዳላይ ስእሊ ምፅሓፍ፣ ስም ናትካ ኣብ ቪድዮ ምፅሓፍ፣ እዚ ኤርትራውነት ኣይኮነን። ስምካ ክትዕቢ፣ ስም ህዝብኻ ክተጥፍእ፣ ስነ ጥበባውያን ከዓ ክተጥፍእ፣ ንስኻ ስነ ጥበባዊ ክትከውን ብዓዲ ሃገር ዝሰዓሩልካ፣ ሽምካ ብናትካ፣ ገጣሚ ኹን፣ ስነ ጥበባዊ፣ መዳሪ ኹን፣ ጸሓፊ ብናትካ። ኣብ ዘይናትካ ዩቲዩብ ኣምፂኻ፣ ሓንቲ ደርፊ ኣምፂኻ፣ ሽም ናትካ ምልጣፍ፣ ሓንቲ ዩቲዩብ ዘረባ ኣምፂኻ፣ ንዓ ኣብ ዕዳጋ ኣውፂኻ ምሻጥ፣ ወይ ተፈላጥነት ናትካ ሽም፣ እዚ ይኮነን ኤርትራዊ። ክትሰግደሉ ዝግባኣካ ህዝቢ ኣይትሽቅጠሉን ኢኻን ኣይትነግደሉን ኢኻን። ስለዚ ነቶም ኣብ ከምኡ ተዋፊርኩም ዘለኹም መእረምታ ክኾነኩም፣ ብዙሕ ግዜ እየ ዝዛረብ፣ ግን ሕጂ እውን መእረምታ ክኾነኩም ልቢ ግበሩ። ዩቲዩብ ናትካ ተለካ ሽም ግበረላ፣ ኣብ ናይ ማትካ ዩቲዩብ ኣይትፅሓፍ። ንህዝብኻ እውን ደየድሊ ቃላት ኣይትዘርግሕ። ሓደ ይኹን ብንፅል ብድርብ ህዝቢ ኤርትራ ድስገደሉ እምበር ድንገደሉን ድፅረፈሉን ኣብነት የለን እሞ፣ ኩላህና ክብሪ ተኸባቢራ፣ ብፍላይ ብፍላይ ነዚ ርሖይ፣ ትንፋሰይ፣ ዓይነይ፣ ኩሉ እንትናይ ዝኾነ ህዝቢ ኤርትራ ክሳብ ዘለኹ ብህይወት ዝጥንቅፈለይ ሰብ ኣይፈቱን እየ። ኣነ ይፈቱን እየ ብውልቀይ፣ ዓቕመይ ከዓ እሱ እዩ። ንህዝበይ ክሕንጥጥ፣ ንህዝበይ ክሽቅጥ፣ ንህዝበይ ከደናግር ዝረኣኽዎ ሰብ ሓላፊ ኣይብል፣ ኮነሬል ኣይብል፣ ቀሺ ኣይብል፣ ሽኽ ኣይብል፣ በታ ዓቕመይ ዘላትኒ እንተኽኢለ ዓይነ የንቁሮ፣ እንተዘይክኢለ ከዓ ኣብ ቅድሚ ህዝቢ ኣውሪደ ከም ቆርበት እግትሮ። እዚ ናተይ እዩ። ክጅምር ከለኹ ዕላማ ኣለኒ፣ ክፍፅም ከለኹ ከዓ ብኸምኡ እየ ስጋዕ ደለኹ። በታ ዓቕሚ ዘላትኒ ንህዝበይ በዚኣ ክህረመሉ እምበር በዚኣ ክህረመሉ ሓሊመ ኣይፈልጥን እየን። ስለዚ ኣብ ከምኡ ገለገለ ኣብ ነድሪ ኣይትእትውና፣ ንህዝቢ ኤርትራ ንስገደሉ እምበር ኣይንሸቅጠሉ ሓደራኹም እናበልኩ በዚኣ ክዛዝም እየ ናይ ሎሚ። ፅን ኢልኩም ዝሰማዕኹምኒ ኣዝየ ደመስግነኩም፣ ሕጂ እውን ኣዝየ ደኽብረኩም። ክብርን ምስጋናን ዝግብኦም ካባይን ካባኹምን ከዓ እቶም ንዓይን ንዓኹምን ኢሎም ዝሓለፉ ጀጋኑ ሰማዕታትና እዮም። ክብርን ሞጎስን ንሰማዕታትና ክንብል ከለና ግን ከም ደርፊ ስቕ ኢልካ ሕልፍ ድብል ኣይኮነን፣ ክሕየኽ ኣለዎ። ሰማዕታት ክኸብሩን ክምጎሱን እንተኮይኖም ሰማዕታት እንታይ ከም ዘለዉ፣ ንምንታይ ከም ዝሓለፉ፣ ናቶም ከ ዘርኢ ኣለዉ ዶ ክንፈልጥ ግባአና እዩ። ደቂ ሰማዕታት ክነኽብር ኣለና፣ ስድራ ሰማዕታት ክነኽብር ኣለና። ኣብ 20 ሰነ ጥራይ ሽምዓ ምውላዕ ኣይኮነን ሰማዕታትካ ምኽባር። እሱ ዝኽሪ መፅባዓታትካ ትሕድሰሉ እዩ እምበር ንዕኡ ይኮንካን ጥራይ ዘኪርካያ ትነብር። ዝገደፎም ስድራ ቤት ኣለዎ፣ ኣብ ስድራ ቤት ምእላይካ ነፍሲ ወከፍ ኤርትራዊ እጃሙ ከበርክት ኣለዎ። ዋላ ንወርሒ 5 ቅርሺ ትኹን እጃሙ ከበርክት ኣለዎ። እሱ እቲ ክብርን ሞገስን ንሰማእታትና ንብል። ብፍላይ ኣብ ዲያስፖራ ዘለና እዚ ዕጥቅናን ስንቅናን ክኸውን ኣለዎ። ስንኩላትና ምንኣስ ሰማእታትና እንታይ ማለት እዩ ትርጉም? ደርፊ ይኮንን። ዓይኒ ዝነበሮም ዓይኒ ዘይብሎም፣ እዝኒ ዝነበሮም እዝኒ ዘይብሎም፣ እዛ ዝዛረበላ ዘለኹ ልሳን ዝነበረቶም ልሳን ዘይብሎም፣ ኢድ ዝነበሮም ኢድ ዘይነበሮም ኣለዉ። እዚኦም እንታይ ምንኣሶም እዮም። ክበልዑ ድእውዩ፣ ክሰትዩ ድእውዩ። እዚኦም ካብቶም ኣብ ጉድጓድ ዘለዉ ፈሊና ንሪኦም። እዚኦም እውን ይወልዱ ይዝምዱ ወይ ስድራ ቤት ህልዎም ይኾኑ። ኣብ ናይዚኦም ምእላይ ከዓ ንሕና ክብርን ሞሳን ሓበንን ዝሰማዓዮም ክንብል እንድሕር ኮይንና ንዕኦም ሓበን ዘሰምዕ ከዓ ደው ክንብል ኣለና። እቲ ሓቀኛ ህይወት እዚ እዩ። ስለዚ ኩሉ ናትና ኣብ መፈጸምታ ክንዛረበሉ ከለና ክብርን ሞገስን ንሰማእታትና፣ ስንኩላትና እውን ምንኣስ ሰማእታትና ስለ ዝኾኑ ክብርን ሞሳን ሓበንን ንሰማዓዮም ግን ብተግባር ክኸውን ኣለዎ። እቲ ድብጻሕ በጺሕናዮ ክንብል ከለና ዋጋ ተኸፊልዎ እዩ። መንግስትና እዚ ጨጉሪ ዶ ሪኢኹሞ? ከምዚ ናተይ ጸለሎ ዝመስል ዝነበረ ጻዕዳ ተቐይሩ፣ እቲ ጻዕዳ ጠፊኡ። ካብ ጫፍ ናብ ጫፍ ዝጎይ ዝነበረ ኣብራኽ ምርኩስ ሓቲቱ። ካብ ጫፍ ናብ ጫፍ ከም ንስሪ ዝጥምት ነበረ ዓይኒ ዳቪስ ተሓቲቱ ሓገዝ። ከምዚ ዝገበረ መሪሕነት ኣቦ እንተሎ፣ ኣቦኻ ብውልቂ ዘዕበየካ እውን ከምኡ ኣገይረ ይሓልን ህዝብን ሃገርን። ኣቦ ስድራ ንበሎ ህዝባዊ ግንባር። ጠርናፊ ስድራ ንበሎ። ንዝሰርቁን ዝሕስዉን ኣብራኾም ዝሕምሽሽ፣ ንዝፍክሩን ንዝህድዱን ከኣ ኣብቲ ዘለዎ ዘይኮነስ ኣብ ገዝኦም ከይዱ ንጓሓፍ ዝጉሕፍ፣ እዚ እዩ መንግስቲ ዝበሃል። ስለዚ ክብርን ምስጋናን ከኣ ነቲ ዘይጸዓድ መንግስትን ህዝብን ኤርትራ ይኹኖ እናበልኩ፣ መጨረሻ ሓንቲ ሙዚቃ ገይረ ክፋነወኩም እየ። እታ ሙዚቃ ከኣ ሓቢረ ከስምዓኩም እየ። እንታይ እያ ትብል? ክትሰምዕዋ ኢኹም። ኣነ እንድሕር ኢለኩም መቸም ናተይ ትፈትዋ ኢኹም። መዛዘሚ ስለ ዝኾነ ኣብ ናይ ካልእ ፕሮግራምና ስጋዕ ንራኸብ። ሰሰናዩ። ሕጂ ግን በዛ ጥዕምቲ ሙዚቃ ገይረ ክፋነወኩም እየ። ምስዛ ርእስትና ትኸይድ ሙዚቃ ኣዳልየልኩም ኣለኹ። ሕራይ። ባቸው ካሁን በኋላ ኖ፣ ንሳ ኣይኮነትን። ወዲ ቆንዳፍ። ኦኬ። ከምዚ ትማል ዝገልጾ ዝነበረ ዝብጻይና፣ ወቲ መንእሰይ ከኣ ከይዳ ኣሎ ገለ። ኣብዚኣ ነይሩ ኣምባሳደር ክስቶ ከይዱ ብሉኻ፣ ኣብዚኣ ነይሩ መንእሰይ ከይዱ ብሉኻ፣ ኣብዚኣ ነይሩ ሓደ መምህር በዚኣ ገይሩ ከይዱ ብሉኻ፣ ኣብዚኣ ነይሩ ሓደ ሓኪም ከይዱ ብሉኻ። እንታይ ደኣ? እንድሕር ዓቕምን ክእለትን ዘይብሉ ኮይኑ፣ ጸቕጢ ክጻወር ዘይክእል ኮይኑ፣ እኸይድ እምበር፣ እንታይ ክገብር ደኣ? እንታይ ይገብር? ጸቕጢ ዘይክእል ተኾይኑ፣ እኸይድ ብኡ ገይሩ ኸይድ። እቲ ጸቕጢ ዝኽእል እሞ ሓያል ዝኾነ ገመድ፣ ሓያል ዝኾነ ሰንሰለት ዝገብር ከኣ ኮፍ ይብል። ምስ ከደ ኸ ክልተ ሰለስተ መዓልቲ ምስ ገበረ፣ ክልተ ሰለስተ ወርሒ ምስ ገበረ ኸ ዝንብል ሓስብ። ካናዳ ምስ ኣተወ፣ ምስ ረኣያ እንተ ማካይን ንግሆ ምሸትን ሓንሳእ ኣስሒበንኦ ክኾና ክእላ። ካልኣይ መዓልቲ፣ ሳልሳይ መዓልቲ፣ ዕድመ ኸኣ እንዳኸደ እዩ ዝኸይድ። ዓድኻ ርሒቑ፣ እንዳርሓቐ፣ እንዳርሓቐ ኸይድ፣ ናብራ እውን ኣይኮነን። ሽዑ ክኸይድ ከሎ ኸ፣ ብኸመይ ገይሩ ደኣ እሞ ጸቕጢ ዘይክእል እንድሕር ኮይኑ ኣይጻወሮን እዩ። እዚ ትርእይዎ ዘለኹም ሰንሰለት ድዩ ሓጺን ድዩ? ሓያል ኮይኑ ጠጠው ክብል እንድሕር ኮይኑ፣ እቶም ጽኑዓት ጥራሕ እዮም። እንግሊዝ እንታይ እዮም ዝብልኹም? እቲ መንገዲ እንዳሓየለ እንድሕር ከይዱ፣ መን እዮም ዝኸድዎ? መንገዲ እንዳሓየለ እንድሕር ከይዱ፣ ጸሓይ በርቲዕዎ፣ ማይ ስኢንካሉ፣ እ? መንገዲ እንዳሓየለ እንድሕር ከይዱ፣ እቶም ሓያላት ጥራሕ ከኣ እዮም ዝኸድዎ። መንገዲ እንዳሓየለ እንድሕር ከይዱ፣ ተዓጺፎም ዝድቅሱ ኣለዉ። ኩላትና መዓስ ሓደ ኮይኑ ዓቕምና፣ ኩላትና መዓስ ሓደ ኮይኑ መረዳእታና፣ ኩላትና መዓስ ሓደ ኮይኑ ድሌትና። ኣብ መወዳእታ ተጸቒጡ፣ ተጸቒጡ ጽቡል። ኣብ ሻድሻይ ወራር ከቢድ ጸገም ነይሩ። ኣውቲስታ ከይድ ማኪና ሒዙ ስንቂ ከምጽእ ካብ ፖርት ሱዳን፣ ማኪና በዚኣ ጸጊዕዋ ከይድ። ኣበይ ከይዱ እታ እዚ ባሻይ ኣባይ፣ ባሻይ ኣባይ ከይዱ። ማኪና ትመጽእ ኣበይ ከይዱ? ዋ በርሀ ከይዱ። በርሀ? እሞ በዓል በርሀ እንዲዮም ዝኣቶም፣ በዓል ወዲ ፍላንሳ እንዲዮም። እዚኦም ከይዶም፣ እዚኦም ከይዶም። እንታይ እቲ ጸገም? ሻድሻይ ወራርሲ ልሕስ ደብላ ነዛ ሃገር እዩ ዝመስሎ። ብእዋኑ ከሎ ምኻድ ይሕሸና እምበርስ ኣይወግሕን እዩ። ከይዳ ኮላ ክንደይ ማካይን እየን ኣብ ፖርት ሱዳን ጠጠው ኢለን ብዙሓት። ኣብዚ ኸኣ ሰብ ዋጋ ኣሎ። መን ከይዱ ከምጸኒ? እቶም ኣይታንቲ። እቶም ኣይታንቲ ዓገግ እንዳበሉ ምጽዎም። ሻድሻይ ወራር ውዳእ። ደሓርከ? ከመይ ጌርካ ኢኻ ነቲ ሰውራ ክትሪኡ ጌርካ ክትጠፍእ እንተዘይኮይኑ? መን ተረፈ? እቲ ዝሓየለ ኣውቲስታ። ኣብ መንፍዓት ነቶም ቀዳሞት ኣውቲስታ ቅድሞም ኣይቅድሞምን ናቶም ኣይታንቲ ነይሩ። ተማሂሩ ግን ካብኦም ዝበለጸ ሰብ ኮይኑ ነዛ ሃገር ከኣ ናጽነት ኣምጺኡ። ከምዚኣ እያ ሰውራ። ጉዕዞ እንዳ ሓየለ እንድሕር ከይዱ እቶም ሓያላት ጥራሕ እዮም ዝኸድዎ። እቲ ሓያል ዘይኮነ ጥራሕ መመኽነይታ ይግበር እዩ ዝብል ሰውራ። መመኽነይታ ጥራሕ ይግበር። ኣይክእልን እየ ኣነ ምባል ዓቢ ነገር እዩ። መመኽነይታ ናይ ፖለቲካ ክትገብር፣ ከምዚ እንተኾነ፣ ከምዚ እንተተፈጥረ፣ ከምዚ እንተትመጽእ፣ ከምዚ እንተትግበር፣ እዚ መመኽነይታ እዩ። ዘይትኽእላ እንተኾይንካ፣ ኦይ፣ ንሕናስ ዓቕሚ የብልናን ኣይንኽእላን ኢና። ኣፍካ ከኣ ትእክብ። ኣፍካ ከፊትካ ከኣ ትእክብ። ኣብ ካናዳ ጸኒሕካስ፣ ኣብ ካናዳ ኮይንካ ስቕ ኢልካ ኣብታ ዝሃቡኻ ገዛ ትቕመጥ። እተን ዝሃቡኻ እኽሊ ትበልዕ። ትመሃር ተደሊኻ ተመሃር። ወጠምጠም ናይ ፖለቲካ። ካብኡ ከኣ ተመሊስካ ከኣ ኣዲስ ኣበባ መጺኡ ክስቶ ከኣ ትሰምዕ። ኣዲስ ኣበባ መጺኡ ከኣ ከምዚ ገይሩ፣ ከምዚ ኮይኑ። እዚ እዩ ዘየድሊ። እምበር እዚ ብቐይሕ ተሓንጺጹ ዘሎ ጠጠው ክብል እንድሕር ኮይኑ፣ ሓይሉ ጠጠው ክብል እንድሕር ኮይኑ፣ እቶም ሓያላት ጥራሕ እዮም ጠጠው ዘብልዎ። ክንደይ ክኾኑ እዮም እቶም ሓያላት? ዝኾኑ ይኹኑ። ከምቲ ደጋጊምና ተዛረብናሉ፣ 15,000 ተጋዳላይ ናይ ተጋድሎ ሓርነት ኤርትራ ሱዳን ኣትዩ። 15,000። እንታይ እሞ ክኸውን ደኣ፣ እኸይድ እምበር። ድሕሪ እቲ ፖለቲካ ከምኡ ኮይኑ እኸይድ። እቶም ንፉዓት 50 ተመጹኻ፣ 100 ተመጹኻ እኹል። እቶም 50 ድዮም 100፣ ምስዞም ኣብዚኣ ዘለዉ 15,000 ተሓዊሶም፣ 100,000 ቀቲሎም፣ 50,000 ቀቲሎም፣ 40,000 ቀቲሎም ከኣ ትሰምዕ። ከምዚ እዩ ሰውራ። ምሕያል ክበሃል ከሎ ኩሉ ሳዕ ኣብ ምንታይ ኢኹም ተእትዉ? ኣብዚ ጥራሕ እትዎ። ኩሉ ዝጠቅም ዘይጠቅም ጸፍጺፋ ሰውራ ዓቢ ነገር ክትገብር ትኽእል እያ፣ ሃገር ዓቢ ነገር ክትገብር ትኽእል እያ፣ ኣይትገብርን። ኩሉ ዝጠቅም ዘይጠቅም ጸፍጺፍካ ኣይግበርን እዩ። ተኻእልካ ሞራል ትቦ፣ ተኻእልካ ትስሕቦ፣ ትጎቶ። እንድሕር ዘይክእል ኮይኑ ኸ? እንድሕር ዘይክእል ኮይኑ ብዙሕ ኣይትሕመዮ። እሱ ኸ፣ እቲ ዘይክእል ከ? እቲ ዘይክእል ከኣ ብዙሕ ምኽንያት ኣይግበር። ኣይክእላን እየ ጥራሕ በል። ፖለቲካ ይወስኽ፣ ቁጠባ ይወስኽ፣ ካልእ ፍልስፍና ይወስኽ። ኣነ ኣይክእልን እየ። ድሕር ኣነ እዛ ዓዲ እዚኣ ገዲፈያ፣ ጽሕፍ ኣቢለ ወረቐት፣ ኦይ፣ ኣነስ እኪለ። ናብራ ጽቡቕ ከምቲ ናይ ቀደም ኣይርከብን እዩ፣ ግን ከይደ ኣለኹ። እዚኣ ትኣኽለኒ። እንታይ ዝኸውን ፖለቲካ እዩ? ደሓር ከምዚ ምስ ገበረ ፕረሲደንት፣ ከምዚ ምስ ገበሩ ከዓ እንዳኸሶ፣ ከምዚ ምስ ገበሩ፣ ሰስርሖም ይሰርሑ ኣለዉ። እስኻ ስራሕካ ትሰርሕ፣ ትኽእላ ተኾይንካ ስርሓያ። ደይ ትኽእላ ተኾይንካ፣ ንዓኣ ገዲፍካ፣ ተማሳጊንካ ኸዓ ኸይድ፣ ተማሳጊንካ። ጽቡቕ ኢና ሰሪሕና፣ የቐንየልና፣ ግን ዓቕሚ ኣይሃበናን፣ ክእለት ኣይሃበናን፣ ንኸይድ ኣለና። እዚኣ ጥራሕ።